እምነት ፍስሃየ ናምበር 1፣ መረብ ኣስጎዶም ናምበር 2፣ ሜሪ ይስሐቅ ናምበር 3፣ ረዳእ ብርሃነ ናምበር 4፣ ቢንያም ዳኒ ናምበር 5፣ ኤፍሬም ሰሎሞን ናምበር 7፣ ሳሚ ክብሮም ናምበር 8፣ ኣቶ ብርሃን ካሕሳይ ናምበር 9፣ ወይኒ ኣስራት ናምበር 10። ወጋሕ FSM፣ በረኸት ተስፋጽዮን፣ ኣብርሃ ተስፋጽዮን፣ ምስግና ገብረ ኣምላኽ፣ ሰኑ በርሄ፣ ወዲ ከንቲባ፣ ሙሴ ተመልሶ፣ ምሕረት ወልዱ፣ መርከብ ኣስጎዶም፣ ሳሚ ዕርዲ ጀጋኑ፣ ጽንዓት ኤፍሬም፣ ቶማስ። Anyway, all of ኩላኹም ብምሉእኹም መደብና መደብ ደቂ ሓደ ልቢ። Welcome, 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 welcome. ኩልኹም ብሓፈሻ። ሃይለ ኤፍኤም ራድዮ። ኦኬ። ብሓፈሻ ብምሉእኹም ናቕፋ ረዘነ፣ ሸዊት ኣብ ምስ መላሽ፣ እሙን ዓብደልቃድር፣ ሃብቶም ወዲ ኤሪ፣ መለስ ወልደ ሚካኤል፣ ኑር ሓሰን፣ ኤልሳ ወልደ ኣብ፣ ኣፍሮ፣ ኣልማዝ በየነ፣ ኤደን ኢንድሪያስ፣ መልኣከ ዕቑባዝጊ፣ ንኺድ ጥራይ፣ ዕርዲ ጀጋኑ። ኩላኹም share and invite። ዕዱም ኣለና ሎሚ፣ ዕዱምና ወዲ ጣባ ብሰፊሑ ካልኣይ ክፋልን ናይ መወዳእታን። እዚ ብቐትማሊ ዝነበረ ወሓልቲ መሲለን መንቆርቲ ዝጥቀማሉ ምዕራባውያን ፍልስፍና ንዝብል እዩ። ኣብ ኣህጉር ኣፍሪቃ ኤልሳ ወልደኣብ፣ ኣፍሮ፣ ተስፉ ስባህቱ። መፀኩም ኮብራ፣ ትካሎ ጎመራ፣ በሊሕ ጭመራ፣ ዋርሳይ ጎመራ። ማዕረ፣ ሓቅነት ምስ ሰዓረ። ማለሊት፣ ማለሊት፣ ማለሊት። ካብ ሓርማዝ ዝገዝፍ ዳይናዞር ተመጸ፣ ዳይናዞር ተመጸ። ኣቶ ጌታ ህዝቢ ጽሩብ ዝረገጸ፣ ዋልታ ሓድነትና ዘይስበር ዘይትሰደ፣ ዘይስበር ዘይትሰደ። ኣሎ ቃለ ዋርሳይ እምባ ዝፈለሰ እሳተ ጎመራ ካብ እኽራን ዝወፀ፣ ካብ እኽራን ዝወፀ። ጎመራ። ብናይ ትርፊ ሰበብ ናይ ትካቦ እንጀራ ምጽዋት እናበልዐት ኣንዚዓ ፋራ ሰማይ ንኽትሕልፍ ዝመጣጠር ጭፍራ ካብ ጉዕዞ ወጻኢ ኣብ ዋሁ ዕንደራ። እዚኣ ናይ ሓርበኛ ኣቦና በሃር ወናም በረኸት መንግስተኣብ ኣብ ሓንጎሎም ዝዝክርዋ መራሕቲ ኢትዮጵያ ኣለዉ። ኣብ ዕለት 8 ወርሒ 9 ዝነበረ፣ ብፍላይ ጀነራል ሳሞራ ትዝክራ ዶ? ስርሒትካ ስርሒት ኣናጹ፣ ስነ ሓሳብካ ስነ ሓሳብ ኣናጹ። ዝሰርሕዎ ኩሉ። ስለዚ ይዝክርዋ ስለ ዝኾኑ እዚኣ ስጋዕ ወያነ ፋሕፋሕ ኢሎም ንሱዳን ስጋዕ ድባታተኑ ኣይትተርፍን እያ ማለት እየ። ሕጂ መቸም ከምቲ ትፈልጥዎ መደብና መደብ ደቂ ሓደ ልቢ ከምቲ ልሙድ ኩሉ ግዜ ንጥቀመሉ። መጀመርያ ከመይ ውዒልኩም፣ ከመይ ቀኒኹም ንገሊኹም፣ ከመይ ኣምሲኹም ከኣ ንገሊኹም፣ ከመይ ሓዲርኩም ከኣ ንገሊኹም። ኣነ ሓደ ነገር ኣሎ ዝፈልጦ፣ ሰላም ዝዘርእ ህዝቢ ሰላም ከም ዝረክብ ተጠራጢረ ኣይፈልጥን። ስለዚ ሰላም ዝዘርእ ህዝቢ እንኳ ኣብ ዓለም ተሎ ከኣ እዚ ሓያል ህዝቢ ኣብዚ ቅድመይ ዘሎ እሱ ስለ ዝኾነ ሰላም ከም ትብሉኒ ኣይጠራጠርን፣ ብሓያል ፈጣሪ ማለት እዩ። ሕራይ እምበኣር ሎም ምሸት መደብና መደብ ደቂ ሓደ ልቢ ስፍሕ ዝበለ ሓያል ትንተና ምኩር ፖለቲከኛ ወዲ ጣባ ከምቲ ድበልናዮ መቐጸልታ ካልኣይ ክፋል ኳሓልትና መሲለን መንቆርቲ ዝበሃል ኣሎ። ምዕራባውያን ኳሓልቲ መሲለን መንቆርቲ ኣብ ኣህጉር ኣፍሪቃ ዝጥቀመሉ ሜላታት እንታይ ይመስል? እቲ ሜላታት ናብኡ ክኣትዋ ከላ ኩሉ ግዜ እናንኳሓላ እየን ዝኣትዋ። ኣብኡ ምስ ኣተዋ ግን ኩሉ ግዜ ምንቋር ስለ ዝኾነ ስርሐን፣ እቲ ዝጥቀመሉ ሜላታት ግን እንታይ ንዝብል ኣብ ቀዳማይ ክፋል ተናኺፍናዮ ስለ ዝነበርና፣ ሎሚ ግን ዕድምና ብሰፊሑ ንኹሉ ከብርሃልና ኣብ መስመር ክርከብ እዩ። ስለዚ ዕዱምና እንተለኻ ምልክት ግበረልና፣ እንተዘይኮነ ሓንሳብ ብሓደ ሙዚቃ ገይረ ከጽንሓኩም እየ። ዕዱምና ስጋዕ ዝመጽእ ሸር ኤንድ ኢንቫይት ከኣ በልዎ፣ ኩላህና መታን ክንምሃር፣ ግዜ ከኣ መታን ክንቁጥብ። ስለዚ እቲ ኣገዳሲ ዝኾነ ሎሚ ምሸት ሓደ ነገር ከኣ ቅድሚኡ እንታይ ክብል እየ ደሊ መስለኩም? ኣብ ከምዚ ዓይነት ኣስተምህሮ ዝወሃበሉ ግዜን ሰዓትን ጭርቃንን ጸወታን ስቶፕ ጽሕፈት ኮሜንት፣ ጸርፊ ከኣ ብፍላይ። ሓደ ዘይረብሕ ሃመማ ኣትዩ ንሃመማ 3000 ሙሉእኩም ትጽሕፍሉ፣ መሊስኩም ክረዲት ትውስኽሉ ኣለኹም ወይ ትውስኽሉ ኣለኹም። ኣብ ከምዚ ኣስተምህሮ ጭርቃን ደው ይበል፣ ብጽሞና ንከታተል። ሓንጎል ኩሉ ግዜ እንታይ ክገብር ኣለዎ? እንድሕር ኣቲና ኣብቲ መደብ ስራሕ ተለና ኣብ ስራሕ እዩ። እቶም ኣቲና ዘለና ግን ኩሉ ግዜ እቲ ኮሜንት ንሓደ ዝረብሕ ዘይረብሕ ሃመማ ጸሪፉ ኢልኩም ወይ ጸሪፋ ኢልኩም ደድሕሪኡ ትጸርፉ ኣብዚ ኮሜንት ኣነ ይሪኦ ድሓር። ሳንሱር ስለ ዝገብሮ መደበይ ምስ ወዳእኹ ኣነ ይሓዝን እየ ሓደ ሓደ ግዜ። ሓደ ዘይጠቅም ሃመማ ብምሉእኹም ኮሜንት ትጸርፍዎ ትጽሕፍዎ መሊስኩም ክረዲት ትውስኽሉ ኣለኹም። ባዕለይ ከንጥሮ እየ መደብ ምስ ወዳእኹ ዳግማይ ኣይምለስን እየ። ብፍላይ ኣብ መግለጺ ከለኹ ኸዓ ደይሪኦ ደይኮንኩ ይወድእ እሞ ምስ ወዳእኹ ከርክቦ እየ። ምኽንያቱ ኣብ ከበባ ኢኻ ትእትዎ። ሕጂ ካብ ኩሉ ኣብ ከምዚ ዓይነት ኣስተምህሮ ጭርቃን ግደፉ፣ ሕክያ ግደፉ። ክንመሃር እንድሕር ሜድያ ተኸፊትልና ኣሎ፣ ትምህርትና ኸዓ ንጠቐመሉ። ስለዚ እቲ ጭርቃን ድሕሪ መወዳእታ ኩሉ ግዜ ኣለና ናይ መርዓን ደርዓን ዝበሃል መደብና መደብ ደቂ ሓደ ልቢ ናይ ጭርቃን ሰሓቕን ግዜ ተረኺብና ኩሉ ግዜ ኣብኡ ንጫረቕ። እቲ ካልእ ግን ኣብ ኣስተምህሮ እንድሕር ኣሎ ሰብ ወይ ኣስተምህሮ እንድሕር ዝገብር ኣሎ ሓደ ሰብ፣ እቲ ጭርቃን ኣብ ገገዛ፣ እቲ ዕላል ኣብ ገገዛ። ደሓር እቲ ኮሜንት ምስ ሓደ ሰብ ብምሉእኹም ሃገራውያን ንሓደ ሰብ ትቋራቐስዎ። እንታይ ኢልኩሞ? ግደፍዎ እንዶ። ንክረዲት እኮ ኢኹም ትህብዎ ዘለኹም። ሃመማ እንታይ ገብር ድዩ ዝዝዝዝ ኢሉ? ዋላ ሓንቲ ገብሮ እኮ የብሉ። ኩላ እዛ ኣብዚ መፅያ ሓደ ክልተ ትፃረፍ እንድሕር ሪእኹማ ማሕበር ለማኖ እዩ። ኤርትራዊ ዝፃረፍ የለን። ኣይንፈልጦ ኢና ፀርፊ ከማን እንታይ ምዃኑ። ስለዚ ደድሕሪ ሃመማ ምኻድ ንህቢ ክሳራ እዩ። ንህቢ እንታይ ክገብር ኣሎ? ክወፍር ኣሎ ንዕምባባ፣ ዕምባባ ኣርዩ ከዓ መዓር ከፍሪ ኣለዎ እምበር ደድሕሪ ሃመማ ንፃረፍ ገለመለ ከበር ኣይንግበረሉ። ንጓል ፅረፍ፣ ንወዲ ፅረፍ፣ ፀርፊ ድቕደድ ነይሩ ክዳን ተትኾነ ክንደይ ቅድሚኦም ኣቦታትና ፅረፍ ኣሎ፣ ስጋዕ ሕጂ ፅረፍ ኣሎ። እቶም ኣብቲ መደብ ዘለና ከዓ ቀደም ተቐዲዱ ምስ ተቐደደ። ክንደይ ግዜ ዘይፀረፍ? ንሕና ተፀሪፍና፣ ስድራና ተፀሪፍና፣ ዓድና ተፀሪፉ። እንታይ ከ ይግበሩ? ሃገራውያን ፀሪፎም፣ ደይ ሃገራዊ ፀሪፉ። ደምፅዎ ለውጢ ግን የለን። ለውጢ ደምፅዎ ነገር ኣብዚኣ ጥራይ ከምዛ ናይ ሃመማ ትንክፍ ደብል ሰብ ክህሉ የብሉ። ግደፍዎ እዚ ናይ ኮሜንት ገለ መለ ገለ ብዙሕ ኣይትሸገሩ። ሰብ ጥራይ በዚ ክብለካ የብሉ። በዚ ፀርፊ ፀሪፎምና እንታይ ደሎ ሰነፍ ሰብሲ ሕኑቕ እንተቕሪብካዮ እኮ ዓፍራ ይደምፅ ወዲ እያ። ስለዚ እቶም ዝፃረፉ ሕኑቓት ስለ ዝኾኑ ብዙሕ ከበር ኣይትግበርሎም። ድሓር ኣብቲ ኣስተምህሮ ኩሉ ግዜ ከዓ እንታይ ክንገብር ኣለና? ብፅሞና ክንከታተል ኣለና። ጭርቃን ዋዛ ኣለና። መደብና መደብ ደቂ ሓደ ልቢ በርከ ጥራይ ዋዛ ዘይኮነ ኩሉ ግዜ ድሕሪ መደብና ኣለና። መርዓ ዝበሃል ኣለና። ተኣታትየን ሓድሽ መደብ መርዓ ኣለና፣ ሕፀ ኣለና፣ ዋዛ ምስ ቁም ነገር ኣለና። ስለዚ እዚ ኩሉ ግዜ ንምንታይ እዩ? ኩሉ ግዜ እቲ ዝተምሃረ ድሓር ድሕሪ ትምህርቲ ዋላ ተዝክርዎ እንድሕር ኮንኩም ብፍላይ ወታደራት ዝነበርና ኣብ ፖለቲካ ሓንሳ ሓንሳ ጭርውርው ስለ ዝብለካ ርእስኻ ትምህርቲ፣ ሕክያ ትበሃል ኣላ። ትፈልጥዋ ኢኹም ሕክያ። ሕክያ እስኪ ንዓስኪ ክስቶ ውፃእ፣ ንዓስኪ ሕክዮም፣ ንዓ ክስቶ እንዳበልካ ኣብ መንጎ እንዳተዛነኻ ስለ ዝኾነ ኩሉ ግዜ ሕጂ ክንጥቀመሉ ዘለና ስለ ዝኾነ መደብና መደብ ደቂ ሓደ ልቢ ሓደ ኒው ካሪክለም ሕግታት ኣፅዲቓ ኣላ። ኣብ ከምዚ ጭርቃን ዝበሃል ፀወታ ዝበሃል ከም መርዓ ድብል ፕሮግራማት ኣታትያ ስለ ዘላ ብዙሓት ሕፁያት ኣለዉ። ሕጂ በዓል ሰላም ኣለዋ፣ ገለ ኣለዋ፣ ኣብዚ ገለ መለ ኣመርዕወና ኢለን ሪጋ ድሕዛ ወርሒ ድገበራ ምርዓ ግን ሰላም ስቲፍ ብኣሞይ ተሓፅያ ነይራ ግን ተፋቲሓ። ስለዚ ሕጂ ናብ መድረክ ክመልሰኩም እየ። ብዝኾነ፣ ክቡር ወዲ ጣባ ምልክት ግበረለይ ወይ ሃይ ክብለካ እየ። ስጋብ እሱ ድብለኩም ከምዚ ድብለኩም ግን ሙዚቃ ከጋብዘኩም እየ ማለት እዩ። ስለዚ ኦኬ ኦኬ፣ ኣይ ወዲ ጠቢ ኣለኻ ዶ? ኦኬ። ራይ ስጋዕ ዕዱምና ድመፅእ፣ ኣብቲ መድረኽ ሙዚቃ ከጋብዘኩም እየ ማለት እዩ። ሕራይ። ስጋብ ዝመፀና ዕዱምና። ኣይ ወጣባ እንተለኻ ሃይበለና። ሶሪ። ራይ። ሕጂ እውን ዕድምና ሓንሳብ ይድረር ኣሎ፣ ይድረር ኣሎ። ድሕሪ ድራር ምስ ኣትኹ፣ 10 ሚኒት፣ 10 ሚኒት። 10 ሚኒት ተጸበዩ ንብል ኣሎ። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ወይ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉ ዘይንበር። ክዳን ከዲንካልና ንሃገር፣ ክዳን ከዲንካልና ንሃገር። ወ፣ ወ፣ ክዳን ከዲንካልና ንሃገር። ሽርክነት፣ ሽርሒ ጉርሒ፣ ራእየ በለ፣ እንተኾይኑ መፍትሒ። በየን ከም ዝጉየ ሽርክነት፣ ሽርሒ ጉርሒ፣ ጉራታሲ፣ ኣየበለ፣ ኮይኑ መፍትሒ፣ ጀባብ። መሬትካ ዘኽብር ወሳዋ፣ ታምረዛ ካስለሚዋ። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ወይ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ረኣዮ በለ፣ እንተኾይኑ መፍትሒ። ኲናት ኣየፍርሖን መምህር ኲናት። ስሑል ብቐደሙ ኣብ ቀዳሞት። ሰላም ጠሚቱ ኣዛሚዱ። እምበር እንተ ፍሉጥ ዓዶ ተሓዚኦም ተቢሉ፣ ተሓዚኦም ተቢሉ። ገምገም ዓሊት ናይ ዛላምበሳ። ተረት ባድመ ሰፈር ዋርሳ። ኮልኮል ባዳ ትደም ጾረና። ኣይተስፎም ይቆደሩ ጌና። ኩሎም ወ ሽርክነት፣ ሽርሒ ጉርሒ፣ ረኣዮ በለ፣ ኮይኑ መፍትሒ። እንድዮም ረሲዖም ሽና። ካንድዮም ዘሪኡ ጥፍርኻ፣ ካንድዮም ረሲዖም ሽራራኻ። ኣየ በልኩሞ ይፈትዋ፣ ይበልኩሞ ይፈትዋ። ሕራይ፣ ካብዛ ወናም ተጋዳላይ ወዲ ትኹልሲ እንታይ 80 መጽሓፍ ካብ ምንባብ ኣብዚ ኣለኹ ኢሉ። ያኢ ሓይሊ ህዝባዊ ግንባር ክተዳኽም፣ ንሃገረ ኤርትራ ክትገዝእ፣ ያኢ እባ እዚኦም ስጀንትራ እዮም፣ ቁም ነገር ዘይብሎም። ኣውየት! ሕጂ ደኣ እሞ ሓይሽ ኣቕሽሽቲ ናይ ኣፍሪቃ ኣኪብካ፣ ጠንቋሎን ሓመይትን ናይ ደብሪኹም፣ ናይ ደብረ ቢዘን ኣራሪኹም፣ ያኣይ ሕጂ ነስመራ ሕብስቲ ምቑራስ ተረኺብለይሲ፣ ክንደይ ጨጓር ዳንጋ እናተኸፍለ ተለሚንኩም ሕራይ ዘይበልኩምሲ፣ ሕጂ 8 ኪሎ ዘሎ ኣቕሽቲ ሰዲድኩም ሰላም ኢና ንደሊ እኒኤና ብስሩ፣ ምስ ሻዕብያ ከይተዓረቅካማ ኣይኾንን። ምስ ኣዴኻን ምስ ኣቦኻን ተባኢስካ ደኣ እንታይ ኣሎ ድዩ? መን ድዩ ኣዴኹም? መን ድዩ ኣቦኹም? መን ድዩ መምህርኩም? መን ድዩ ኣዕብያትኩም? ወላ ብስነ ምግባር። ሕዚ ግን ብስሩ ኣይኾነን። ላይ ማሕበር ለማኖ ጭርሖማ ለትግራይ ለይጠቐመ፣ ለኣምሓራ ለይጠቐመ፣ ለኦሮሞ ለይጠቐመ። ስጋው ጾት የልብለኩም ብስሩማ። ሕዝማ ብስሩ ንደደቢት እንተይኮነን ብስሩማ ላይ ደደቢት እኳ ብስሩ ኸዓ ምስ ኣምሓሩ እንድያ ትዳወቅ። ዋይ ዋይ፣ ግዛዕ እኳ የለይ። ስለዚ ካብዚኣ ብዙሕ ኢና ንምሃር። ምናልባት እዚኣ ኣዝዩ ተዘክሮታት ዘለዋ ሓያል ዝኾነት ደርፊ እያ። እዞም ንሪኦም ዘለና ስጋዕ ብጻይና ድመጽእ ኢና። እዞም ንሪኦም ዘለና ናይ ጎረቤትና ሰብ ኩሉ ግዜ ኣማኒኡ ዝጠልም ጠላም እንታይ ኮይኑ ዝጠለም እዩ ኩሉ ግዜ። ሓይሊ ኣሜሪካ ዝጠቅም ነይሩ ተትኸውን ዓሸሽ ኮይኑ እምበር ንመንግስቱ ሃይለማርያም ምጠቐሞ። ሓይሊ ሶቭየት ሕብረት ዝጠቅም ነይሩ ተትኸውን ነቲ ቅድሚኡ ዝነበረ ወይ ድሕሪኡ ዝነበረ ሃይለ ስላሴ ዶ ገለ መለ ምጠቐሞም ነይሩ። እቲ ጸገም ግን ትዃን ዘፍረየ ሓንጎል እንታይ ኣሎ ናይ መራሕቲ ትግራይ? ኣነ እቲ ዝገርመኒ ኣብ ዓለም ዝሕዝነኒ እየ ዝብለኩም። ኩሉ ግዜ ኣብ ኣኼባታቶም ንሳተፍ ኢና። ስቕ ኢለ ንይምሰል ኣይኮንኩን። ኣብቲ ኣኼባ ናቶም እንተትርኢ ኣይኮነን ሰብ ኣእዱግ ክመርሑ ዶ ይክእሉ እዮም እኮ። እቲ ዝሕዝነካ ኣብዚ 21 ክፍለ ዘመን ህዝቢ ኢትዮጵያስ ከመይ እንተልካያስ ከምዚ ኣህባይ ናይ ፍሸይ ምራራ ይመሃራ። ምኽንያቱ ኣብ ማኪና ዘሎ ተኸፊቱ ዝጸንሐን እየን ዝበልዓ እምበር ጥንቁቓት እየን፣ ቬትሮ ገለመለ ይሰብራን እየን ተሪኢኹመን። ካብኣቶም ዝዓሸዉ ንእዱግ እምበር ንህዝቢ ክመርሕ ዘይክእል ኣርእስቲ እዩ ዘሎ። እዚ ኩሉ ኣኼባ ተገይሩ ኣብ ትግራይ ኣዲስ ኣበባ ይኹን ዋላ ኣብ ገለ ኣብ ገለ ኩሉ ሻዕ ምሶም ኣለና። ኣነ እቲ ዝሕዝነኒ ግን ሓደ መዓልቲ ብሰፊሑ ከምጻልኩም እየ። እዘን ኣዴታት ኢትዮጵያሲ እሰን ድየን ደይሰብሲ ሰባት ደይወልዳ ኮይነን ኢኻ ትብል? እሰን ድየን ደይሰብሲ ሰባት እየን ዘይወልዳ? ምኽንያቱ ሓደ ኣቦ ሓረስታይ እንኳን ኣመሓድራ ናይ ደቁን ናይ ገዝኡን ኩነታት ናይ ግራቱን ከማን ይፈልጥ እዩ። ኩነታት እንስሳ ናቱ ይፈልጥ እዩ። መዓስ እየን ዝነቕላ ለይቲ ይፈልጥ፣ ዋና እንስሳ ተኾይኑ። ግራቱ መዓስ እዩ ድድኳዕ ይፈልጥ እዩ። መዓስ እዩ ድንቀል ይፈልጥ እዩ። ሓደ ሓረስታይ እየ ዝብለኩም። ምኽንያቱ ንቤቱ ኩሉ ግዜ ኣለኹልኪ ድብላ። ምኽንያቱ ብኹሉ ነገር፣ ብሓጋይ ንግራቱ ድሃ ይፈልጥ፣ ብኸረምቲ፣ ብገለ፣ ብገለ፣ ዋላ እቲ ሓረስታይ ዝበሃል። ክሳብ ኣብ ቤቶም ዝመጽእ እዚ ኩሉ ሕማምን እዚ ኩሉ ሽግርን ኩሉ ግዜ መራሕቲ ኢትዮጵያ እንተሪእኹሞም ጥራይ ኣብ ምንታይ እዮም ዝጓዩ? ኣብ ዶላር ምስራቕ እዮም። ኩሉ ናይ ኣቦታቶም እዩ። ናይ ኣቦታቶም እዩ። እዚ ካብ ኣቦታቶም ዝወረስዎ እዮም። ንህዝቢ ክሓልየ ዝብል መራሒ ናይ ትግራይ ኣይርኤና። ህዝቢ ትግራይ እኮ ኣብ ዓለም ክሳብ ሕጂ እኳ እዩ፣ ክሳብ ሕጂ ሳምና ምሕጸብ እኳ እዩ ዘይፈልጥ ህዝቢ ትግራይ። ክሳብ ሕጂ እኳ እዩ ጽሩይ ማይ ዘይሰቲ እኮ ህዝቢ ትግራይ። ክሳብ ሕጂ እኳ እዩ ህዝቢ ትግራይ ኣብ እንዳ ጓሓፍ ኣርዩ ዝበልዕ። ክሳብ ሕጂ እኳ እዩ ህዝቢ ትግራይ ሕክምና ዝበሃል ዘይፈልጥ። ክሳብ ሕጂ እኳ እዩ ህዝቢ ትግራይ ቤት ትምህርቲ ዝበሃል ዘይፈልጥ። ብጅካ እቲ ሓደ ሓደ ኣብ ከባቢ ከተማ ዘሎ ኢኹም ትርእዩ ንስኹም። ሕጂ ሓደ ክልተ ርኢና ተማሂርና ገለ መለ ብልኹም። ኣያ ዘለዎ እዩ። ኣብ ህዝቢ ትግራይ ሕኸኸኒ ክሓከካ ሓደ ኣመሓዳሪ ቢልዮናት ዶላራት ኣብ ወርሒ ዝሰርቕ ሓደ ኣመሓዳሪ። ሕጂ ነንሕዲኦም እንታይ እዮም ከምዚ ናይ ዝብኢ በቲ ስርቂ እዮም ዝተሓላለዉ። በቲ ስርቂ እዮም ዝተሓላለዉ። ኩሉ ግዜ እንተሪእኹሞም ዕዱምና ስጋዕ ድመፅእ ይዕለኩም እየ ዘለኹ ዝዕላል እዩ። ዕዱም ስጋዕ ድመፅእ ሃይ ስጋዕ ድብለና። ሕጂ ኩሉ ግዜ ኣብ ስርቂ ስለ ዝተኣማመኑ እንታይ ይገብሩ መስለኩም? እቲ ዝሰረቆ እቲ፣ እቲ ዝሰረቆ እቲ ሕኸኸኒ ክሓከካ እዩ። ኣብ 21 ክፍለ ዘመን እቲ ዝደንቆረ መርሒ ጭፍራ ኣብ ስለያዊ መርበብ ኣጥፊእዎ ዘሎ ንኢትዮጵያ 20 ዓመት መመሓደራ ኣብ ስለያዊ መርበብ ኣጥፊእዎ ዘሎ ንስለያዊ መርበብ ኢሉ ዝወፅእ ቢልዮናት ዶላራት እዩ። ኣብ ገገዝኦም ግን ከሸሹ ገይሮም ኣቐሚጦሞ፣ ብደገ ኸ ኣቐሚጦሞ እዮም ንዑ ድመስሎም። እቲ ዝገርመኩም ምስ ጀነራል ሳሞራ ብፅቡቕ ኢና ንፋለጥ። ኣነ ንሶም በዚኣ ኢና ግን ንፋለጥ። ኣነ ፈልጦ እየ ግን ንሱ ይፈልጠኒ። መሪሕነት ወያነ ግን ናይ ሓደ ጉጅለ ኣህባይ እዩ። ናይ ሓደ ጉጅለ ኣህባይ። ዝብኢ ኣብ በረኻታት ዳዕበኹም ዘለኹም ዝብኢ ተመራሪሑ ኣይከይድኒ ብፍጥረቱ። ኣይተኣማመን። ዝብኢ ማዕኮሩ ይኣምን እዩ ዝበሃል። ከም ብሂል እንድሕር ሪኢኹሞም ብቐትሪ ይኹን ብለይቲ ኣዛብእ ተሪኢኹም ብዕስለ ከምዚ እዮም ዝኸዱ። ምኽንያቱ ኣይተኣማመን እዩ ዝብኢ ዝበሃል። ዝብኢ ማዕኮሩ ይኣምን እዩ። ብድሕሪኡ ዝብኢ እናኸደ ተመራሪሕኻ ምኻድ የለን ኣብ ዝብኢ። ዋላ እታ መገዲ ትፅበብ ተመራሪሑ ይከይድኒ ዝብኢ። ኩሉ ግዜ እሳቶም እንታይ እዮም ዝገብሩ እንተሪኢኹሞም ኣብቲ መሪሕነት ናቶም እኩባት ኣህባይ እዮም። እዚ ኣበይ ፀሃየ ሓደ መዓልትስ ንእሽተይ ሰበይቲ ተመርዓዋ ኣብቲ መርዓ ውዒልና ነርና ምስኡ። ንእሽተይ ቆልዓ ብጀካ እታ 12 ዝወለደላ። 7 ሚልዮን ናይ ሓንቲ ፋብሪካ ሽኮር እዮም ሰሪቖም ምስ ሰበይቱ፣ ምስዛ ንእሽተይ ተኣሲራ ደላ፣ ኣብ ትሕቲ ቀይዲ ኣላ እሳ። ኣብ ኣኼባ ኣብቲ ቤት ፍርዲ ከይዱሲ መጋድልተይ ኢኹም፣ ዝተገብረ ተገይሩ እዩ፣ ግን ስተሩኒ ኢልዎም እዩ ንኣሜሪካ ከይዱ። እንተዘይሎም ከዓ ኩሉ እሶም ዝገበርዎ ከዓ ፋለጥ እዮም። ፋለጥ እዮም። እንተዘይሎም። ሕጂ ተኣኼቦም እዩ። ሕጂ እንተሪኢኹሞ እቲ ጭፍራ ወያነ ዝበሃል ብመሪሕነት ንህዝቢ ኢትዮጵያ ከመሓድር ስትረፍ ንሓንቲ ጉጅለ ዓድዋ ወይ ሽረ ከመሓድር ዝኽእል ብቕዓት ዝበሃል ነገር የለን። እዚ ዓመት እዚ ደይኮነስ ካብ መሰረቱ ብውክልና ስልጣን ኣሜሪካ ግበሩ ኣይትግበሩ፣ ግበሩ ኣይትግበሩ ክሳብ ሕጂ ብኸምኡ እዮም ክኸዱ ጸኒሖም። ሕጂ ኩሉ ስኑድ እዩ። ካብኦም ዝረቁ እውን ኣለዎም ምስኦም። በዓል ኣባ ፀሃየ ዝተዛረበ፣ እዚ ባ ስዩም መስፍን ዝተዛረበ ተሪኢኹሞ፣ ኩሉ እዚ ገንዘብ ሃብቲ ናይ ኦሮሞን ኣምሓራን ንትግራይ ኢና ኣግዒዝናዮ እዩ ድብል። ሕጂ ሕሰቦ፣ ብኣምሓርኛ ይዛረብ ዘሎ ስኑድ እዩ፣ ሒዞም ኣለዉ። እቶም ኣምሓሩ እውን እዱግ ኣይኮኑን፣ ሰባት እዮም። ዋላ እዱግ ደኣ በልዎ እምበር ሰብ እዮም። እዱግ ነይሮም ተትኾኑ ንትግራይ ክንደይ ዓመት እዮም ገዚኦሞም ኣምሓሩ? ክንደይ ዓመት እዮም ገዚኦሞም? መዋእሎም። ትግራዋይ ካብ ዝፍጠር ኣብ ዓለም ሓንቲ ግዜ ጥራይ መብራህቲ ርእዩ። እዛ ሕጂ ንሪኣ ዘለና ሳላ ህዝባዊ ግንባር ካብ ዝፍጠር ማለት እዩ። እዛ ሳላ ህዝባዊ ግንባር ዝረኸብዋ ናጽነት እውን ኣይከኣልዋን። እዚ ብመሪሕነት ህዝባዊ ግንባር እዚ ናጽነት እዚ መጽዩ፣ ዋላ ኣብቲ ውሽጢ ኣቲኹም እንተሪኢኹሞ፣ እቶም ሓያላት ቅዲ ዝበሃሉ ናቶም ከማን ኩሉ ኦሪጂን ናቶም ናይ ኤርትራ መበቆል ዘለዎም እዮም። ሓደ ኣብነት ከምጻልኩም እየ። ሓየሎም ኣርኣያ፣ ጀነራል ሓየሎም ኣርኣያ ሕጂ ምስ ሞተ እዩ መዓርግ ተዋሂቡ፣ ትፈልጥዎ ዘለኩም መጀመርያ ቅድም። ምስ ሞተ እያ ወያነ መዓርግ ትህብ። ከምዚ ናይ ጣልያን ሓደ ግዜ ሲ ኣብዚ ባሕሪ ላምፐዱዛ ዝጠሓሉ 300 400 ናሽናሊቲ ሂባቶ። ነቶም ዝሞቱ ኤርትራውያን ይኹኑ ጸለምቲ ኣፍሪቃውያን መታን ክቕበሩ ሲ ናሽናሊቲ ክወሃቡ ኣለዎም ናይ ጣልያን ተባሂሉ። ሕጂ እቲ ድራማቲክ ናይ ዓለም ኳሓልቲ መሲለን መንቆርቲ ንእግሪ መገድና ስጋዕ ድመጸና ኣብ ዓለም ዘይግበር ነገር ከም ዘየለ ክዕለኩም። ሕጂ ንዝሞተስ ናሽናሊቲ ትህብ፣ ንብህይወቱ ከሎ ናሽናሊቲ ሃበኒ ኢልካ ዘይሃብካያስ ንዝሞተ። ዋይ? ዝሞተ ኦሮሞ ዴድ። ዝሞተ ከመይ ኢልካ ናሽናሊቲ ትቦ? እዚ ግን ሲስተም ዝበሃል ኣሎ። እዚ እቲ ሲስተም ናቶም ሕጂ እንታይ ይገብሩ መስለካ? ይገብሩ ንሓይሎም ኣርኣያ ክቐትሎ ከሎ መለስ ይቐትልዎ። ብሓደ ኤሪትራዊ ጀበርቲ ወዲ ያሲን ድዩ ያሲን ዝበሃል እዩ። ብኸምኡ ቅንፀል ከም ዘለዎ፣ ምክንያቱ እሱ ከምዛ ትፈልጥዎ ምስ በለ ካብታ በ ኢሉ ዝጀመራ ሓድሽ እዩ ኦሪጂናል ሽሙ ንሱ። ሓዱሽ ኣርኣያ እዩ ዝበሃል። ኣብ ሸረተሪ ዝበሃል ዓዲ ተወሊዱ ዝዓበየ ኤርትራዊ፣ ኦሪጂን በቡን በዲኡን ኤርትራዊ። እዚ ሓዱሽ ኣርኣያ ከምቲ ኩሉ ሻዕ ርሱን ሃገራዊ ዋላ ኢትዮጵያ እውን ኣብ ኤርትራ ዝተሰለፈ ብሽም ትግርኛ ኣሎ የለን ማለት ኣይኮነን። ዋላ ይውሓዱ ደኣ እምበር ሓደ ክልተ ኣለዉ። እሱ ከዓ ምስቲ ርሱን ዝነበረ ሃገራዊ ስምዒት ፀቕጢ ነይሩ ናይ ደርጊ ትግሬ ቅማላም ተባሂልካ ምጭፍጫፍ ስለ ዝነበረ ሓድሽ ምስቶም ንሜዳ ዝወፁ ካብ ሽረተርኢ እሱ ከዓ ንሜዳ ወፀልኩም። ሓዱሽ ኣርኣያ ብተፈጥሮ ትግራዋይ ዝበሃል ካብታ ኣዲኡ ደደቀሰቶ ውፅእ ኢሉ ናይ 100 ሜትሮ ከይዱ ክሸይን ኣይክእልን እዩ ለይቲ። ኦሪጂናል ታሪክ እየ ዝነግረኩም ዘለኹ ናይ ትግራይ። ከምኡ እዩ ናቶም። ኣብታ ድሕሪ ገዛ ምሕራእ ምሻን ኖርማል እዩ ንዖም። ተፈጥሮም መን ሓሪእዎ ንግሆ ገለመለ ኣይግድሽን። ወላ እቲ ፖላሶ ናይ ኣዲስ ኣበባ ድሕሪኡ እዮም ዝሓርዱ። ናይ ኣዲስ ኣበባ ፖላሶ ገለመለ ወረ ተለኩም ሰማይ ጠቀስ ፖላሶ ድሕሪኡ ግን ሓርዱ ኣሎ። ድሕሪኡ ከዓ ጓሓፍ ኣሎ። ሕጂ እቲ ኣፈጣጥራ ናቶም ከምዚ ጉጅለ ኢሎም ምስ ጀመርዎ እዚ ዝብለኩም ዘለኹ ሓድሽ እታ ዝወለደት ኤርትራዊት ኣደ ንቕድሚት ጥራይ እያ ምርኳዕ። ኣብ ሓፂር ግዜ እዩ መዓርግ ተዋሂቡ። ሓየሎም ኢሎሞ። ኦሪጂን ሽሙ ሓድሽ እዩ። ሓየሎም ኣርኣያ። ሓየሎም እዩ እንዳበለ ግረፈሉ ስጋ ሕጂ። ሓየሎም ናይ መን እዩ እንተኢልካ ኢትዮጵያ ስለ ዝኾነ ንዓና ኣይግድሰና። እንተ ግን በቲ መንነት ኢና ንዛረብ ወይ በቲ ታሪክ ኣፈጣጥራ ኢና ንዛረብ እምበር ንወያነ ኢሉ ተሰዊኡ ንወያነ ኢሉ ተቓሊሱ ንዑ እዩ ዝምልከት። ከምቶም ቀደምቲ በዓል ጀነራል ኣማን ዓንዶም ካልኦት እውን ሓደ ሓደ ኣይሰኣኑን ይኾኑ ኣለዉ ብዙሓት። እቲ ኣፈጣጥራ እቲ ናይ ኤርትራውን እቲ ፍልልይ ናይ ትግራይ ናይ ኣምሓራን ግን ካብ ብመሰረቱ እቲ ኣፈጣጥራ ምሳና ክወዳደር ዝኽእል ዓቕምን ብቕዓትን የብሎምን፣ ዋላ በቲ ሜንታሊቲ ማለት እዩ። ሕጂ እዚ ሓየሎም ኣርኣያ ከምቲ ናቶም ብጋርዲ ኣይሕሎን እዩ ኢትዮጵያ ምስ ኣተወ። ንህዝቢ ኢትዮጵያ ኣነ ደመይ ከፊለሉ መፅየ እምበሪ እንታይ ገብር እየ ኣነ ጋርዲ ወዲ ጋርዲ። ኣብ ኣኼባ ተረኣኻ መለስ ከዓ ከምዚኣ ገይረ ሓንቲ መዓልቲ ተኩስ ይፈልጥን እዩ። ረጊፅካ ምውፃእ ይጅምር። እዚ ሕማም ናይ በዓል ገብረ ኣስራት ናይ ገለ ቅድሚኡ ክመፅእ ምዃኑ እቲ ትንተና ናይዘን ምዕራባውያን እውን ተኣታትዩ ስለ ዝነበረ ክስርሐና ኣይከኣልን ተባሂሉ ክቕንፀል ኣለዎ ድብል ትእዛዝ ብመለስ እዩ። መለስ ይቕንፂልዎ። ኢድ ሸናሒት ፀናሒት ግን ሪኢኹማ ዶ? ብግስ ምስ በለ ንዑ ከዓ ብኸመይ ባዕሉ ረኽባ፣ በዓል ፈልጣ ማለት እዩ። ሕጂ እዚ ፀፊሕ ርእሲ ዝረኣኹሞ ብገንዘብ ተኣቕቲሎሞ፣ ግን እንድሕር ሪኢኹሞ ነዚ ትግራይ ድብል ትግርኛ ዝዛረብ ዘሎ ዕድሚኡ ሙሉእ ተቓሊሱ ናፅነት ዘምፅኣሎም ሓርበኛ ኤርትራዊ። ሓየሎም ዝብል መዓርግ እምበር ስሙ ኣይኮነን። ቀንዲ ሽሙ ሓድሽ ኣርኣያ እዩ ዝበሃል። ኦሪጂን እንዳቦኡ እንዳዲኡ ኤሪትራዊ። እዚ ሰብ እዚ ክምስገን ይግብኦ። እወ፣ እቲ ምጥላም ግን ኣይተርፍን እዩ። ማይ ዝሓቆነን ትግራዋይ ዝኣመነን ሓንቲ እየን። ሕቑን ውዒልካያ ኣለኻ ኣይተውፅእ፣ ጠስሚ ተውፅእ፣ ትግራዋይ ኣሚንካ ውዒልካ ሓዲርካ ካብ መጨረሻ ምምንጣል ኣላ። እቲ ምንታይ ኣፈጣጥሮኦም ደቂ ማይ ጠላሚት ይብል ነበረ ሓኔታ ፀጋይ ሓቦና። ደቂ ማይ ጠላሚት እዩ ድብሎም። ከምኡ እዩ ድብል፣ ፈልጦም ስለ ዝነበረ። ሕጂ ኣብዚ ኣካይዳ ናቶም ከምዚ እንዳኾነ ምስ ከደ፣ ከምታ ዝረኣኹማ መቸም ትብል፣ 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 ትብል። እቲ ቤተ መዘከር ናቶም እንድሕር ኣቲኹም ኩሉ ኣሳእል ናይ ሓርበኛታት ናይ ሳሕል ጨጓር ዳንጋ ይመልእ እዩ። ጎደናታት ናቶም ሕጂ ብስም ጀጋኑ ኤርትራውያን ይፅዋዕ። ሓይሊ ዘርኣይ ደረስ፣ እ? ሓይሊ ሓያሎም ኣርኣያ፣ ጎደና ዘርኣይ ደረስ፣ ደረስ ንደረስና እምበር ደረሶም ኣይኮነን። ኦሪጂን መንነት ንወያነ ባንዴራ ኢሉ እውን ንሱ ኣብ ሮማ ኣይኮነን መስዋእቲ ከፊሉ፣ ንፀለምቲ ኢሉ። ስቲል ስጋዕ ሕጂ ግን ንሳቶም ብኡ ሓይልታት ኣለዋ ዝፅዋዓ ብዘርኣይ ደረስ። ዘርኣይ ደረስ ግን ናይ መን እያ? ጓል ተንቤን ድያ ወሊዳቶ? ወዲ ዓድዋ፣ ሽረ፣ መቐለ የለን። ያንከ ቅንጣብ የብሉን ኣብኡ። እዚኦም ዝብለኩም ዘለኹም ኣማን ዓንዶም እውን እንድሕር ሪኢኹሞ፣ እዚ ጠንቋሊ ኩርኩር ኣምሪሑ ድኸይድ ነበረ ጠንቋሊ ሃዲሙ ምስ ከደ፣ ኣማን ዓንዶም ነዞም ሶማል ዝበሃል ኣማን ዓንዶም እዩ ስዒርዎ። ሓየት ተባሂሉ ተጸዊዑ። ሓየት ናቶም ግን እታ ዝደለይዋ ስልጣን ካብ እንግሊዝ ምስ ተመልሰ፣ ኣማን ዓንዶም ብኸመይ ከም ተቐንጸለ ኸኣ ኣብቲ ታሪኽ ኣለኩም ማለት እዩ። ስለዚ ኩሉ ግዜ እቲ ንሕና ንገብሮ፣ እቲ ንሕና ንሰርሖ እሳቶም ኣይፈልጥዎን ማለት ኣይኮነን። ኣበርክቶ ናይ ኤርትራዊ ኣዝዩ ረዚን ምዃኑ ፈልጡ እዮም። እሶም ይፈልጡ፣ ቅድሚኦም ዝነበሩ ገዛእቲ ናይ ኢትዮጵያ ይፈልጡ እዮም። እቲ ጸገም እንታይ እዩ እንተኢልና ሕጂ ኩሉ ግዜ ድሕሪ ባይታ ኣሎ ብድሕሪት ሓይሊ ናይዘን ምዕራባውያን ማለት እዩ። ሓይሊ ምዕራባውያን ንሕና ኣጽዋር ኣለና ዘይተኣደነ ንብላ። ኮምፒውተራላይዝ ኣሎ፣ ጀነራላት ኣለዉ፣ ሓንጸጽቲ ናይ ሳተላይት ኣለና ዓቕሚ፣ ዓቕሚ ህዝቢ ኸኣ ኣለኩም። እወ ኣለዎም 90 ሚልዮን። ኣብ ሰለስተ ወራር 120 150 ሽሕ ክትከፍል እንከለኻ ንልቢ ዘለዎ ከም ዝቆጽለ ሃመማ ምርጋፍ ማለት እዩ። ክንድኡ ቀሪብካ ኸ መጽእ ዶ ብድሕሪኡ ኸ ኣይመጽእን እዩ። እቲ ንሳቶም ግን በቲ ንሳቶም ዝሓንጸጽዎ ከምቲ ዝረኣይዎም እቶም መራሕትና ዝብልዎ ኣብዚኣ ውግእ እዚ 50 ሽሕ ክንከፍል ኢና፣ ኣብዛ ውግእ እዚ 20 ሽሕ ክንከፍል ኢና፣ ንዖም ከ ሓደ 50 ሽሕ ክንከፍለሎም ኢና። ሽዑ እዩ ተወዲኦም ኣለዉ። በዚኣ ቆሪጽና ንስመራ፣ በዚኣ ቆሪጽና ብኸረን ጌርና ኸኣ ንስመራ፣ በዚኣ ኸኣ ቁርጽ ኣቢልና ንዓሰብ። እቲ ስትራተጂ ናይ ማሕበር ለማኖ እዩ እዚ ሕጂ። እንድሕር ሓደ ኣምሓራይ ሰሚዕኹሞ ኢሳት ኣምጺኣቶ ዝነበረ 10 ሽሕ ሒዝና ሓደ ግዜ ኣብ ኲናት ኣቲና ኢሉስ ሽሕ ሒዝና ተመሊስና ኢሉ። ይኾኑ ዶ ኣይኮኑን? 1000፣ 1500 ይኾኑ። ኣበይ ኣጥፊእኹሞም እንተሎምሲ ናይ ሻዕብያ ነገር ኣይርዳእካን እዩ። ኣብ ዝጸንሑኻ ውድኡኻ፣ ኣብ ትጸንሑኻ ውድኡኻ ከምኡ እንዳገበሩስ ዘየለና ገይሮምና ኢሉ። እቲ ብድሕሪት ዘሎ ግን ኣይዘች እዩ ዝበሃል። እቶ ግባ። ሕጂ ኣእምሮ እዩ፣ ሕጂ እቲ ቀንዲ ኣእምሮ እዩ። እቲ ሓይሊ ህዝቢ ዘይኮነ እቲ ኣእምሮ ናቶም። እቲ ብቕዓት ከኣ የለን። ዋላ እቲ ብቕዓት ከኣ ኩሉ ግዜ ነዞም ንሕና ንምክሓሎም ዘለና ናትና ሓለፍቲ ድምኩሕሎም ኣብኡ ኣብቲ ውሽጢ ሓላፍነት የለን። እዚኦም በዓል ፀሃየ ዶ በዓል ኣባይ ፀሃየ ኣብ ስርቂ ጥራይ እዮም፣ ኣብ ሓሶትን ኣብ ጥልመትን ጥራይ እምበር ካልእ ቁም ነገር የብሎም። ኮፍ ኢሎም ድወግኡ፣ ወጊኦም ድመርሑ፣ ኲናት ደዋግኡ ትወልድ ኣደ ትግራወይቲ የለን። እዚ ንይምሰል ኢለ ኣይኮንኩን ዝዛረብ፣ ግን ኣብቲ ሕጊ ኣብቲ ናቶም ታሪኽ ዋላ ውሽጢ ኣቲኻ እንተሪኢኻዮ ፋልሶ እዮም። እሶም እከይ ጥራይ እዮም ድምህዙ። ብእከይ ይምህዙ። ክንድዚ ኣምሓራ ተሞቱ እንታይ ግድሸና፣ ክንድዚ ኦሮሞ ተሞቱ እንታይ ግድሸና፣ ክንድዚ ሰራዊት ነሰልፍ። ኣብ ቀዳማይ ወራር ተሪኢኹም ብምሉእ ትግራዋይ ነይሩ። ኣገልግሎት እዮም እዚኦም ዋርሳይ ተባሂሉ ኛም ኛም ክንብሎም ኢና። ስለዚ በቃ ከምዚኣ ጌርና ክንብሕታ። ሰማይ ዝሃገርኩም ሲ ሃመማ ንንህቢ ከመይ ገይሩ እዩ ክስዕሮ? ከምዛ ወዲ ትኹል ክብላ ዝጸንሐ እኮ እዩ ሃመማ። ምኽንያቱ መንግስቲ ኤርትራ ኩሉ ሻዕ ዕጉስ እዩ ከም ኣንበሳ። ንኹናት ኣይቅደምን እዩ፣ ንኹናት ፈልጦ እዩ። ብኹናት ፈሪሑ ግን ኣይፈልጥን እዩ። ምኽንያቱ መምህር ኩናት እዩ። ስለዚ ሕጂ እቶም ተምሃሮ ክመፁ ከለዉ ሲ እቲ መምህር እንታይ እዩ ክብል ኩሉ ግዜ ኣዳልዩሎም ይፀንሕ፣ ሕቶታት ኣዳልዩ ይፀንሕ፣ ከመይ ገይሮም ከም ድምልስዎ ከዓ ንዖም እዩ ድምልከት፣ ቅድም ክምህሮም ኣለዎ። ምሂሩ ዝሰደዶም ክመፁ ከለዉ ሲ እቲ መምህር እንታይ ሒዞ ከም ዝፀንሕ ፍሉጥ ነገር እዩ። ሕጂ እዚ ኩሉ ላዕልን ታሕትን፣ ላዕልን ታሕትን፣ ላዕልን ታሕትን፣ ላዕልን ታሕትን፣ ላዕልን ታሕትን ትብል ዘላ እዛ ኤሪትራዊት ኣደይ ኣብዚ ቅድመይ ደላ፣ እዚ ኤሪትራዊ ኣቦይ ኣብዚ ቅድመይ ደሎ ድወለዶ ውላድ ኣይኮነን ዶ ናይ 6 ወርሒ ኮርስ ታዕሊም ኣብ ሳዋ ወሲድካዮ፣ 6 መዓልቲ ከማን ከይተዓለሙ እዮም ኣቦታትና ነዚ ዓርሞሸሽ ስዒሮም። 6 ወርሒ ናይ ኣንካ ኣይተምሃሩ ዶ፣ 6 መዓልቲ ከይተምሃሩ። ካበይ ኣምፅኦ ተመክሮ እንድሕር ኢልካ፣ ኤርትራዊ እታ ተመክሮ ናቱ ሓንትን ፅፍፍትን እያ። ንሓውኻ ምሰል። እዚኣን እዚኣን ኣላ፣ እዚኣን እዚኣን ክትገብር ኢኻ ተባሂልካ ንዑ ዝፅጉሞ ነገር የለን። እቲ ትብዓት ኣሎ፣ እቲ ብልሒ ኣሎ፣ እቲ ተመክሮ ኸዓ ናይ ኣያታቱ ኸዓ ኣብ ጎኑ ዘሎ፣ ብየማኑ ዘሎ፣ ብድሕሪቱ ዘሎ እንዳልካ ከምዛ ዝረኣኹማ ኸዓ እተን ወራራት ፈሺለን። ብድሕሪኡ ዝሓሶታት ከዓ መፅኡ፣ ኤርትራ ክትእገድ ኣለዋ፣ ክነዳኽማ ኣለና ተባሂሉ። ዘይተገብረ ነገር የለን። እንደገና ናይ ካምፓኒታት ክኣትዋ ከለዋ ክንደይ ላዕልን ታሕትን ነይሩ። ስቲል ናፃ ጉልበት ተባሂለን ተኸሲሰን ናይ ካምፓኒ ናይ በዓል ሆላንዲ ገለ ደ ተባሂሉ ክንደይ ነገር ተገይሩ። ኣበይ ይሽየጥ ኣሎ ወርቅኹም? እንደገና ብስዑዲ ዓረብ ዶ እንታይ ዶ ኣፅዋር ይኣቲ ኣሎ። ስለዚ ሕጂ እንታይ ዝጠፈሸ ሸቃጣይ ናይ ቀደም መዛግብቲ ጥራይ ድግንጽል። ሃሰስ እንተበሉ ኣራእሶም ርእሶም ደይኮነ ጸኒሑ፣ ናይ ኣሜሪካ ኮይኑ ጸኒሑ። ኣሜሪካ ከዓ ደይዋጻ ኣይትገብርን እያ፣ ትርእያ። እዚ እሞ ኣይዋጻናን እዩ። እዚ ክንድዚ ሂብናኩም፣ ክንድዚ ሂብናኩም፣ ክንድዚ ሂብናኩም፣ ወላ ንሕና እውን ክንሰርቀኩም ኣይከኣልናን። ሕጂ መስረቂ ከልኦም ቦታ ከሊኦምና። ኦሮሞ በዚ፣ ኣምሓራ በዚ፣ ከመይ ጌርና ክንሰርቕ? ስለዚ ሕጂ እንታይ ንግበር ንዝብል፣ ሕጂ ነዚ ናይ ለንቀን 4 መዓልቲ ዝነበረ ኣኼባ፣ እቲ ናይ መወዳእታ ፍልስፍና ማሕበር ለማኖ እንታይ ኢሉ? ኣቕሽሽቲ ጌርና ንለምኖ። ኣብዚ ኢትዮጵያ ዘለዉ ተቃወምቲ ክነውፅኦም። ተቃወምቲ ከለውና ድዮም ንሕና እቶም ሰብ? ናቲ ናይ ማሕበር ለማኖ ትግራይ እኮ ግርም ይብል። ተቃወምቲ ኣለውና ድዮም ኣብ ኢትዮጵያ? ሕጂ ተቃወምቲ ኣለውና ድዮ ኣለውና? ወጣባ ክመፅእ ብዝያዳ ግን ኣነ መታን ከይጋገ ሃይበለኒ ኢኻ ወጣባ ምስ ኣተኻ። ተቃወምቲ ኣለውና ድዮም የለዋ ንወጣባ ክንገድፎ ኢና። ተቃወምቲ ዝበሃል ኣነ ኤርትራ የብላን። ተቃዋሚ ከማ ዝበሃል ወሊዳ ኣይትፈልጥን። ነቶም ኣብ ኤርትራ ዘለዉ ተቃወምትኻ ክህቡና፣ ከውፅልና። ድሕሪኡ ንሕና ኸዓ ንባድመ ክንገድፋ። ንባድመ ክንገድፋ ተኾነ ግን ሽማግለታት ካብ ዓበይቲ ዓዲ። ጓል ድዮም ደፋንው ዘለዉ? ወይ ከዓ ግራት ድዮም፣ ግራት ምሻሎ፣ ግራት መሰለስ ርባዕ? ወይ ብዛዕባ ግራት ድዮም ዝዛረቡ ዘለዉ? እቲ ናይቲ ምህሙን ዝኾነ ስነ ሓሳብ ናይ ማሕበር ለማኖ ትግራይ ያኒ ንምርዳእ እዩ። ግራት እንድሕር ኮይኑ፣ ሕራይ ሽማግለ ዓድታት ኣቦታትና ኣለዉ፣ ሽማግለ ኣሎ፣ ኩሉ ሻዕ ባይቶ ዓዲ ኣሎ። ብግራት ተሰሓሒቦም እንዳ ሄኖግን እንዳ ወዲ ሰልየን ተባሂሎም ሽማግለ ሰዱ፣ ብሽማግለ ዓዲ ጭርሕ ጭርሕ ኣቢሎም ምልክት ገብርሉ። እዚ ግራት እዩ። ወይ ከዓ ናይ ገዛ እንድሕር ኮይኑ ምትር ምትር ኣቢልካ ሽማግለ ዓዲ ገለ መለ በቃ ደቅስዎ፣ ወይ ቀሺ ወይ ገለ ዓበይቲ ዓዲ ጽውዑ። እዚ ናይ ግራት፣ ናይ ጎረቤት፣ ናይ ግራት። እቲ ድንቁርና ናቶም እሶም 150,000 ሰማእታት ከፊሎምሉ። ምዉታት እዮም ድብሉ ግን እሶም ሰማእታት በዓለ ይብሉ ኣለኹ። ንሕና 20,000 ድኸፈልናሉ። ጠንቋላይ ናይ ኣፍሪቃን ጠንቋላይ ናይ ኢትዮጵያን ሸሞንተ መስቀል ገይሮም፣ ወዚ ከዓ 7 ኪሎ ቆቢዕ ገይሮም ሲ፣ ነዚ ክንደይ ጨጓር ዳንጋ ዝተኸፍሉስ ግራት ናብ ብሓጎም ወሲዶም ሲ፣ ብኣቕሽሽቲ ገይርና ንፈትኖ። ሕጂ እቲ ዝገርመኒ ነገር ማለት እዩ፣ እዚ ማዕረ ክንደይ ፈኩስ ርእሶም። ሕጂ ሕስብ መብሎ ሃገር ሙሉእ ሲ ብቐሽን ብጳጳስን ገይሮም ሲ ሕጂ ሽማግለ ክገብሩ። እሞ ክንደይ ንዕኦም ኣይንታዮምን እዮም። 150,000 መይቶም ገለ መለ ዝገለ፣ ከምቲ ድበልኩኹም እዩ፣ ኣብ ዓመት ሰለስተ ግዜ ስለ ዝወልዳ ኣዴታቶም። ንዓና ግን 20,000 ሰማእታት ኣብ ኤርትራ ምስ ኢትዮጵያ ከተወዳድሮ ከለኻ 20 ሚልዮን እዮም ንዓና። ሓደ ኤርትራዊ ክንዲ 1 ሚልዮን እንተበልካ ምግናን ኣይኮነን። ኣተሓሳስብኡ፣ ስነ ምግባሩ፣ ዝኸፍሎ ዘሎ ደም ንምንታይ ይፈልጥ፣ ዝስንክሎ ዘሎ ስንክልና ንምንታይ ይፈልጥ፣ ንምንታይ ከድሕን ኢሉ ኸይድ ይፈልጥ። ኤርትራዊ ኣብ ደይ መሬቱ ክዘምት ኢሉ ተሰዊኡ ኣይፈልጥን። ኣብ ዓለም ኣነ ንትምክሕቲ ኢለ ኣይኮንኩን ዛረብ። ኣብ ዓለም ሙሉእ ደይ መሬታ ክትጎብጥ ኢላ ዘይትኸይድ ውድብ ወይ ከዓ መንግስቲ እንተላ መንግስቲ ኤርትራ ጥራይ። ኣብ ዓለም ሙሉእ እየ ድብለኩም። ደይ ናትና መሬት ክወስድ ኢሉ መንግስቲ ናትና ዋላ ሓንቲ ብኬር ማይ ደም ክኸፍል ኣይደልን። ናትና ደይኮነ ኣይናትናን። ኣይናትናን፣ ኣይናትናን። ምናልባት ኣፀላያ ኣጥቂዕኻ ምምላስ ኩሉ ክእል፣ ግን እዚ ናትና እዩ ኢሉ ግን ደም ኣይከፍልን እዩ። ኣብ ደይ ከውን ሓሸውየ ከዓ ኩናት ኣይእውጅን እዩ። ስለዚ እዚኦም ሰማዕታት እዚኦም ዝተኸፍሉ ክንደ ኣቦ ዝሰኣነት፣ ክንደ ኣደይ ዝሰኣነት ከዓ ኣብዚ ቅድሜና ከዓ ኣለኹም። ሕጂ እዚ ኩሉ ወለ ወጣባ መፂኻ ዲኻ? ሶሪ። ወይ 10፣ ኦኬ፣ 10 ሚኒትስ፣ ሚኒት። ናይ ዓንተ ወይ ዲ ናይ ሕጂ? ወጣባ፣ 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 ወጣባ። ኣይ ንዓኻ ኢና ንፅበ ዘለና ዳ። እዚ ናተይ ሕክያ ዳ ኣትኻስ ኣምፂሎም ኸውን። ኦኬ። ኣነ ዳ ኣብዚ እንድየ ድርኢ ዘለኹ ሓለዋ። ኦኬ። ኣብዚ ትሪኦ እንዲኻ ዘለኻ ዳ ወጣባ። ሓራይ። ግርም። ሕክያ እንደ ብዝሐ ዲኹም ዶ? ሕክያ ብዝሐ። ኣይተሓዙ፣ ይተሓዙ። ደይራኹም ጸኒሐ። ሰላም፣ ሰላም። መርሓባ ወጣባ፣ ከመይ ኣምሲኻ? መርሓባ፣ መርሓባ። መጀመርያ እንኳዕ ብደሓን መጻኻ። ዕድሜና ኣኽቢርካ ኣብ ሰዓትካ ዝተረኸብካ ኣዚና ነመስግነካ። ብስመይን ብስም መደብ ደቂ ሓደ ልብን። ከመይ መጺኻ? Thank you. Okay, welcome. ኣቶ ይድንቀ ከመይ ጥርሃ ንዘረባ ተጥቅም ኣለኻ። እንታይ ደኣ ስጋዕ ስኻ ትመጽእ እንታይ ገይረ ደኣ ከጽንሖም ደሊኻ? ወይለ ክንዲ የቐንየለይ ትብልሲ ምሽካ ከኣ ትጻረፍ። ሕራይ። ኣጸናሕኩም 5 ደቂቕ ጸኒሐ መጽየ ግን ዘረባ ሒዝካ ትኸይድ ኣለካ። ኖ፣ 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 ኣይርእየክዎን ኣነ፣ ኣይረኣኹኻን ጸኒሐ። ኣነ ኣብዚ ሃይ ክትብለኒ ኣብ ቅድመ ይርእየ ኣለኹ። ሕራይ። ብዝኾነ መደብ፣ ካልኣይ መደብ ኣለኒ ኣብ ፓልቶክ፣ TLF። ሕራይ፣ እተን ዘለዋኻ፣ ሕራይ፣ እተን ዘለዋኻ ግዜ ኣነ ካብ ደኣቱ እኳ 1 ሰዓት ገይረ እንድየ። ኣጋጣሚ ግን ንስኻ ኸኣ ናይ ምሳሕ ናይ ድራር ሰበይቲ ግዲ ደንጉያ ኮይና ድንጉይ ኢልካ። ሕራይ፣ ብዝኾነ፣ መደብና ከምታ ዝረኣኻያ ናይ ብኣምሆይ ካልኣይ ክፋል እያ። እዘን ኳሓልቲ መሲለን መንቆርቲ ምዕራባውያን ዝጥቀማሉ ስልትታት ኣብ ኣህጉር ኣፍሪቃ እንታይ ይመስል ንዝብል ትንተና ስፍሕ ኣቢልካ ክትንትንልትና ኢና። ሰማዕትና እውን ዝጽበዩ ዘለዉ። እተን ዘለዋኻ ደቓይቕን እተን ዘለዋኻ ግዜን ግን ንዓና ኣወፍየልና። ህዝብና ዋላ ሕቶን ርእይቶን እውን ከይሰፍሕ መታን ኣየድልን እዩን። ብሰፊሑ ግን ግለጸልና። ናብ መድረኽ እትወካ እየ። የቐንየለይ። ኣለኻ ዲኻ? ያ፣ ሰማዕካ ኣለኹ። ሰምዓኒ ኣለኻ? ድምፂ እስኪ ግብር ኣብል። እንታይ እዩ ድምፅኻ ኩሉ ግዜ ትሕተና? ትሕት ኣሎ? ብጣዕሚ። ኦኬ። እስኪ ሕጂ ተዛረብ፣ ሕጂ ተዛረብ። ተሓተት መስለኒ። ሕራይ፣ ሕራይ፣ ደሓን ይዕረ ኣለኹ፣ ይዕረ ኣለኹ፣ በዚ ይዕረ ኣለኹ። ቀጽል። I think ኣነ እንታይ ይመስለኒ መስለካ? ሓደ ሓደ እዋን ሰባት ሲ፣ እዚ ናይ ገፊሕ ኣይታ ርእስቲ ግን፣ ሃገራት ኣፍሪቃስ ነፃ ወፂአን ናይ ባዕለን መንግስቲ መስሪተን፣ ሰራዊት ኣለወን፣ ሃገር የመሓድሩ ህዝቦም ገለመለ ትብል ኢኻ ትብል ማለት ኢልካ ፊዚካሊ ትሪኦ ነገር ኣሎ። ከምኡ ድዩ ግን ኣይኮነን፣ ብግልፂ ዝረአ ነገር እዩ ማለተይ ሲ፣ ዋላ እውን እኮ እቲ ስማዊ ዝኾነ መንግስትነት ስልጣን ገዲፍና ማለት ሲ፣ ናይ ብሓቂ ኣብ ኣፍሪቃስ ኣፍሪቃዊ መንግስቲ ኣሎ ድዩ? ሓደ ብተፈጥሮ እተን ሃገራት ኣቃውማ ሕብረተሰብ ናተን ዝተበታተነ እዩ ማለተይ፣ ዝተፈላለየ ብሄር፣ ቋንቋ፣ ሃይማኖት፣ ብድሑር ባህልታት ገለመለ ከምኡ ዝተኸፋፈለ ሕብረተሰብ እዩ። እዚ ከዓ ነቲ መግዛእቲ ኣፍ ደገ ከፊትሉ ማለተይ ሲ ነንሕድሕዱ ከይሰማማዕ ሕብረተሰብ፣ ኣብ ምጥርጣር ፖለቲካ ንኽነብር ወይ ኣብ ምጥርጣር ህይወት ንኽነብር ዕድል ከፊትሎም እዩ ነቶም ገዛእቲ ሓይልታት። ግን፣ መብዛሕትኡ ግዜ ምሁራት ዝሰማምዕሉ፣ ዋላ እዚ ናይ ኣፍሪቃ ተንተንቲ ዝሰማምዕሉ፣ ኣፍሪቃ ንኣውሮጳውያን መኣዲ እዩ። ምኽንያቱ ድሕሪ እዚ ኣብ ዓለምና ዝተኸሰተ ናይ ኢንዱስትሪ ሪቮሉሽን፣ ምዕራባውያን ንብሎም ብሓፈሻ እዞም ሕጂ ኩሉ ግዜ ንኹንኖም ማለት እየ፣ ንኣፍሪቃ ከም ስጋ ጉዚ እዮም ተማቒሎማ። ምኽንያቱ ሓደ ኣፍሪቃ ኣብ ከርሰ ምድሩ ሃብታም ዝኾነ ማዕድናዊ ሃብቲ ኣሎ፣ ናይ ሕርሻ ጸጋታት ኣሎ፣ ኣፍራይ ዝኾነ መሬት ኣሎ። ብፍላይ እዚ ኣብ ኣውሮጳን ካልእ እንተ ደኣ ርኢናዮ ኣብቲ እዋን እቲ ማለት ጸገም ስለ ዝነበሮም፣ ነዘን ሃገራት ኣፍሪቃ ተኸፋፊሎም ከም ጉዚ ተመቓቒሎም፣ እዚ እውን ብስምምዕ ማለት እዩ። ብስምምዕ፣ ንስኹም ካብዝን ናብዝን ውሰዱ፣ ንሕና እዚ ክንወስድ፣ ካብኩም ከዓ ትውሰዱ ተባሂሎም ንኣሜሪካ፣ ኣይ ሚን፣ ናይ ምዕራባውያን ነዚ ኣፍሪቃ ዝብልዋ ተጎጃጂላ እዩ። መብዛሕትኡ ሃገራት ኣፍሪቃ፣ ኣብ ትሕቲ መግዛእቲ ወዲቑ ነይሩ፣ ቅድሚ ካልኣይ ውግእ ዓለምን ቅድሚኡ ማለት እዩ። ሕጂ እዚ ሓደ እንታይ እቲ ምዕራባውያን ነቲ ንሶም ዝደልይዎ፣ ናታቶም ናሽናል ኢንተረስት ንብሎ ንሃገራዊ ረብሖም ዋላ ንኻልእ፣ ንህዝቦም ዝኸውን፣ ካብቲ ገና እቲ ሃብቱ ዘይተተንከፈ መሬት ኣፍሪቃ፣ ክምዝምዙ ስለ ዘለዎም፣ በቲ ዝተኸሰተ ኣብዚ ዓለምና ዝመፀ ናይ ኢንዱስትሪ ሪቮሉሽን ወይ ሰውራ ንብሎ እሱ ምስ መፀ ድማ ጥረ ኣቑሑት ወይ ማዕድናት ካልኦትን ሃብትታት ካብ ኣፍሪቃ ክዘምቱ እንተ ደኣ ኮይኖም፣ ንኣፍሪቃ ክወርሩ ኣለዎም። ሕጂ ብደረጃ ኣቃውማ ናይቲ ኣፍሪቃ ከም ዝዓንቶ እዩ ዝበልኮ ነንሕድሕዱ ዝተኸፋፈለ ኣብ ድንቁርና ዝነብር ሕብረተሰብ ስለ ዝነበረ ድማ ነቲ ናቶም ዕላማ ኣፍ ደገ ከፊቱ ከእንግዶም ተራእዩ ማለት እዩ። ብዙሕ ተፃብኦታት ኣይተራእየን። እኳ ደኣ ከምዚ ናይ ሰናይ ከምዚ ንሓደ ጋሻ መፂካ ሰቲ ነስኒስካ ትቕበሎ ዓይነት ከምኡ ገይሮም ነቶም ምዕራባውያን ከእንግድዎም ጸኒሖም። ክሳብ ሕጂ እቲ በሰላ ድማ ኣብ ቦትኡ ኣሎ ንሪኦ ኣለና ማለት እዩ። እቲ ዝከኣሎም ንኣፍሪቃ መዝሚዞምን ንሱ ክገብሩ ከለዉ ኣብቲ ፖለቲካዊ መስርሕ ናይ ኣፍሪቃውያን ድማ ነቲ ንዕኦም ክዘምትዎ ዝደልዩ ፀረ ሃብቲ ካብ ኣፍሪቃ ዝኾነ ይኹን ተፃብኦ ከየጋጥሞም፣ ዝኾነ ይኹን ተቃውሞ ከየጋጥሞም፣ ነቲ ኣብ ኣፍሪቃ ዝነበረ ሕብረተሰብ ክኸፋፍልዎ፣ ብዓሌት፣ ብእንዳታት፣ ብሃይማኖት፣ ብኣውራጃ፣ ብቀቢላ ገለ ብፍላይ ብሃይማኖትን ብቀቢላን ከፋፊሎም ነቲ ሕብረተሰብ ነንሕድሕዱ ከም ዝታፋነን ዝገብርዎ ነይሮም። ኣብ ብዙሕ ኣፍሪቃ ዝተኻየደ ሓደ ዓይነት ሳምፕል ማለት እዩ፣ ፍልልይ የብሉን። ምናልባት ኣብ ብዝሒ እቲ ሕብረተሰብ ክፈላለ ኸውን፣ ግን እቲ ስትራተጂ ንሱ እዩ ነይሩ። ምክንያቱ ንሓደ ሕብረተሰብ ከይነቅሕ፣ ዝተወሰነ ኣብቲ እዋን እቲ ኣብ መግዛእቲ እንዳሃለዋ ሃገራት ኣፍሪቃ ድሩት ናይ ትምህርቲ፣ ኣብ ገለገለ ስወለ ከይመሃሩ እቶም ኣፍሪቃውያን ኣብ ድንቁርና ንክነብሩ ይግበር ነይሩ። ኣብ ገለገለ ሃገራት ከም በዓል ኤርትራ ዝኣመሰላ ክሳብ ራብዓይ ክፍሊ ካብኡ ላዕሊ እቶም ደቂ ኣባት ከይሓልፉ ተኸልኪሉ ነይሩ። ኣብ ካልእ ካልእ ቦታታት ተሪኢኻም ከምኡ ተመሳሳልን ካብኡ ዝውሕድን እዩ መሰል ጸለምቲ ዝወሃብ ዝነበረ። ስለምንታይ? ጸለምቲ ነቲ ምዕራባውያን ኣብ ሃገር ኣፍሪቃ ዝገብርዎ ዝነበሩ ወራር፣ ነቂሖም፣ ፈሊጦም፣ ተማሂሮም ኣንጻር ወራር እዚ ንኸይስለፉ፣ ንመሰሎም ንኸይቃለሱ ተባሂሉ ኣብ ድንቁርና፣ ኣብ ተዓንኬል ናይ ድንቁርና ሸኾተት ንኽብሉ እሞ ከዓ ኣብ ነንሕድሕዶም እንዳተገራጨው ማለት እዩ። ብከምዚ ኣገባብ እዮም ከመሓድርዎም ጸኒሖም። እቲ ቀንዲ ሽግር፣ ኣነ መብዛሕትኡ ምሁራት ዝሰማምዑ ዋላ እዚ ንይምሰል ዲፕሎማስያዊ ቋንቋ ተጠቒሞም ዝነግሩና ገዲፍና ማለት እዩ። እቲ ባይታ ዘሎ ሓቂ እንተዳሪእና፣ ካብ ሓደ ኣዝዩ ጸልማት ዝኾነ ናይ ባርነት መግዛእቲ ናብ ሓደ ዘመናዊ ባርነት ኢና ተሰጋጊርና። ብፍላይ ድሕሪ እዚ ናይ በርሊን ኮንቨንሽን ወይ ውዕል ናይ በርሊን ምስ ተገበረ፣ እቲ ዘይተርፍ ሃገራት ኣፍሪቃ፣ ክሳዕ ብባርነት ደረጃ ይሽየጡን ይልወጡን ስለ ዝነበሩ፣ ቁሩብ እውን እቶም ሃገራት ኣፍሪቃ እንዳነቕሑ ምስ መፁ ንመሰሎም ክቃለሱ ስለ ዝጀመሩ፣ ኣብዚ ናይ በርሊን ውዕል ነፃ ንክወፁ ሃገራት ኣፍሪቃ ግን ሓደ ዘመናዊ ቅዲ ንክኽተሉ፣ እቲ ኮሎኒያሊዝም ንብሎ፣ መግዛእቲ ንብሎስ ብዘመናዊ መልክዕ ንክመፅእ፣ ስማዊ ዝኾነ ፖለቲካዊ ነፃነት ትህቦም። ድሕሪኡ፣ ኣብ ጎኖም ኮንካ ወይ ብሪሞት ኮንትሮል ጌርካ ድማ እቲ ሒዞሞ ዘለዉ ስልጣን ብኣቶም ጥራይ ክኸይድ ምግባር እዩ ተገይሩ። መብዛሕትኡ ግዜ ማለት እዩ። ኣብዚ ቀረባ ሕጂ ከም ታሪክ ተሪእና ማለት ብዙሕ ከይከድና ኣብዚ ናይ ዚምባብዌ ሽግር ተሪእና፣ ስጋዕ እዛ ሎም መዓልቲ ትማሊ፣ ሮበርት ሙጋበ ካብ ስልጣን ተኣለየሉ ማለት እዩ። እቶም ነቲ መሬት ናይ ደቀባት ወይ ናይ ዚምባብወያን ኣብ እዋን ግዜ ሮዴሽያ ትበሃለሉ ዝነበረት እዋን መሬት ደቀባት ደቂ ሮዴሽያ ወይ ዚምባብዌ ሒዞሞ ዝነበሩ እቶም ካብ ደገ ዝመፁ ብፍላይ ካብ እንግሊዝ ዝፈለሱ ጸዓዱ ኣውሮጳውያን እዮም። እዚ ድማ ከምቲ ዓንተወይ ዝበልኮ ድሕሪ እዚ ናይ ኢንዱስትሪ ሪቮሉሽን፣ ጽምኣት ናይ ዝተፈላለየ ህርፋን ስለ ዝነበረ ክግብቱ ስለ ዝነበሮም ጥረ ነገራት ካብ ኣፍሪቃ ክወስዱ ስለ ዝነበሮም ናይ መሬት ጽበት እውን ስለ ዘለዎም ብዓብዩ ማለት እየ። እዞም ዝረኣናዮም ጸዓዱ ናብዚ ሃገረ ዚምባብዌ ንብላ ሕጂ ናይ ቀደም ሮዴሽያ ትበሃል ዝነበረት መፅዮም። እቶም ደቀባት እንብሎም፣ እቶም ኦሪጂን ደቀባት ንብሎም ኣብኡ እንከለዉ፣ 100% መሬት ናይቲ መቸም ኣብ ዝኾነ ሃገር ሃብቲ እቲ ቀንዲ ናይ ቁጠባ ማሕከን ወይ ሕቆን ንብሎ እቲ ናይ መሬት እዩ። መሬት ድሒሩ ዝመፅእ እዚ ኢንዱስትሪ ካልእ ካልእ ቴክኖሎጂ ድሕሪ እዚ ቀንዲ ናይ ሓንቲ ሃገር ሃብቲ ብፍላይ ኣብ ኣፍሪቃ ኣብ ከም በዓል ኤርትራ እቲ ሃብቲ መሬት እዩ። ስለዚ እቲ ናይ መሬት ትሕዝቶ በቶም ዝገበትዎም ናይ ጸዓዱ ተታሒዙ፣ ንነዊሕ ግዜ ከምኡ ክኸይድ ጸኒሑ፣ ተጎንዮም ጸኒሖም። ናይ ሎም 38 ዓመት፣ ንነጻነቶም ክቃለሱ ከለዉ መሪሕነት ናይ ዚምባብዌ መራሒ ዝነበረ ሮበርት ሙጋበ እንታይ እዩ ነይሩ እቲ ሽግር ምርኣይ፣ ድሕሪኡ ኢኻ እንታይ መፂኡ እቲ ሽግር ምርኣይ ኣጸቢቑ እቲ ስእሊ ከርእየና ስለ ዝኽእል ማለት እዩ። ድሕሪ ናይ ዚምባብዌ ነጻነት ምምጻእ ጸዓዱ መሰሎም ሙሉእ ብሙሉእ ኣብቲ ሃገር እንከሎ ጸለምቲ ተቓሊሶም ነጻ ስለ ዝወፁ፣ ኣብቲ እዋን እቲ ቀዳማይ መራሒ ናይቲ ሃገር ኮይኑ ዚምባብዌ ፕሬዚደንት፣ ሙጋቤ ኣብ ስልጣን ምስ መፀ እንታይ እየን ክገብራ ተራእየን? በዓል እንግሊዝ ውዕል ክኣስራ እየን መፅአን። እቲ ውዕል እንታይ ዝብል? ዕጫ ናይዞም ጸዓዱስ እንታይ ይኹን ኢሎም ምስ ሓተትዎ ሓንቲ ነገር ከይትገብርዎ፣ 10 ዓመት ሃቡና፣ 10 ዓመት ብምሉኡ፣ ክንከፍል ኢና ማለት ከነሕውዮም ኢና ነቶም ጸዓዱ ገቢቶሞ ዝፀንሑ መጠን ሃብቲ ወይ መሬት ስፍሓት ገለ ንዖም ዝኸውን ባጀት ሰሊዕና ክንከፍሎም ኢና። ድሕሪኡ ኢኹም እቲ መሬት ነቶም ጸለምቲ ደቀባት ተከፋፍልዎም ተባሂሎም ብስምሚዖም ከምኡ ገይሮም። ድሕሪ 10 ዓመት ግን ኣብ ቃለን ክጸንዓ ኣይተረኣያ። ምክንያቱ፣ እቲ ዝበሃል ክፍሊት ነቶም ጸዓዱ ክኸፍላ ኣይተረኣያን። እቶም ጸዓዱ ብቐጻሊ እቲ መሬት ገቢቶሞ ከይዶም፣ እቶም ደቀባት ከዓ፣ ኣብ ትሕቲ ባርነት እንደገና ስለ ዝወደቁ ከምቲ ዝረኣናዮ፣ እቲ ናይ ዲሞክራሲ ሃዋርያ ተባሂሉ ንፉዕ ተባሂሉ ዝምጎስ ዝነበረ ብምዕራባውያን ሮበርት ሙጋቤ መሰል ናይ ደቀባት ወይ መሰል ዚምባብያውያን ስለ ጥራይ ዝሓለወ፣ ዲክታቶር ክብሉ ክሰሚዎ ርኢናዮም ማለት እዩ። ስለዚ፣ እዚ ንእሽተይ ሳምፕል እዩ፣ ግን ኣብ ሃገራት ኣፍሪቃ እቲ ነጻነት ናቶም ድሒሩ ዋላ እዚ ናይ ዚምባብዌ መራሒ፣ ኩሉ ግዜ ሓደ መራሒ ንናጽነት ተቓሊሱ ኣብ ስልጣን መፅዩ ናቱ ኣወንታውን ኣሉታውን፣ ሌጋሲ ኣለዎ። ግን፣ ብዘይቀል ዓለም እዚ መራሒ እዚ፣ ንህዝቢ ዚምባብዌ ተቓሊሱ ዋና መሬት ክገብሩ ኣኽኢሉ። ንሱ ብፆቱን እቶም ተጋደልቲ ምስ ህዝቢ ኮይኖም ማለት እዩ። ዋና መሬቱ ወደባት ደቀባት ንክኾኑ ካልኣይ ዜጋ ወይ ሳልሳይ ራብዓይ ዜጋ ዝነበሩ መሰል መሬት ናይ ምውናን ምናልባት ኣብቲ መስርሕ ጌጋታት ነይሩ ክኸውን ይኽእል፣ ቴክኒካሊ ናይ ህይወት ምጥፋእ ተኻይዱ ክኸውን ይኽእል፣ ብኢዶ ወለንካ ከም ዝወርወራ ተራእዩ። ግን እቲ ካብቲ ፅምኣት ናይ ነፃነት ናይቶም ጸለምቲ ንነዊሕ ዓመታት ዝኸደ ግፍዕታት ካብኡ ዝነቅል ስለ ዝነበረ እቲ ልዕሊ ጸዓዱ ዝተፈጸመ ግፍዒ ከም ሓደ ግፍዒ ዓብዪ ጌርካ ክትሪኦ ይትኽእል ኢኻ። ስለዚ ነዚ ከም፣ እዞም ሰባት እዚኣቶም ኣብታ ርእስኻ ምልስ ኢሉ እዚኣ ከም ሳምፕል ተሂበካ ከምኡ ዓይነት መራሒ ክመፅእ ኣብ ኣፍሪቃ ማለት ሓደ እቲ መሓውር ናይ ኣፍሪቃውያን ኩሎም እዞም ሕጂ ኣብ ሃገራት ኣፍሪቃ ዘለዉ መራሕቲ ብምልኦም፣ ብመልክዕ ናይቶም ኣብ ደገ ወይ ኣብ ምዕራብ ዘለዉ መራሕቲ ናይ ፖለቲካ ሰባት ተሳኢሎም ወይ ተቐሪፆም ዝመፁ ማለት እዩ። ሕጂ እዚ ነፃነት ሰማያዊ ነፃነት ንምግባር ሓደ ሜላ ክጥቀሙ ነይርዎም። እንታይ እቲ ሜላ? ኣገልገልቲ ዝኾንዎም ወይ ከደምቲ ዝኾንዎም ዜጋታት ካብ ኩለን ሃገራት ንኣፍሪቃ፣ ንኣብነት ቤልጅየም ዝነበረቶ፣ ጣልያን ዝነበርዎ፣ እንግሊዝ ዝነበርዎ፣ ፈረንሳይ ዝነበርዎ ኣገልገልቲ ዝብልዎም ባዕሎም ዝመሃርዎም ብናታቶም ኣእምሮኦም ብሬንዎሽ ዝገበርዎም ዜጋታት ካብቲ ሃገር፣ ናብቲ ምዕራብ ሃገር ይወስድዎም፣ ኣብኡ የሰልጥንዎም፣ ይምህርዎም፣ እቲ ዝለዓለ ትምህርቲ ደረጃ ናይዛ ዓለምና የቕስምዎም። ተመሊሶም ድማ ኣብቲ ሃገር ከም ሪቮሉሽን ገይሮም ወይ ነቲ ዘመናዊ ስልጣን ናይ መንግስቲ ከም ዝሕዙ እሞ በቲ እሶም ዝደልይዎ ሪፎርም ማለት በቲ ዘመናዊ ናይ ባርነት ሲስተም ነቲ ሃገር ከመሓድርዎ ከም ዘለዉ ውዕል ገይሮም ኣትዉ። ኣብ መንጎ እዚ ሕጂ ከምቲ ዓንተ ወይ እንታይ እየ ገይረ፣ እንታይ ኢለ ነይረ፣ ኣብ መንጎ እቶም ቀቢላታት፣ ምክንያቱ ብቃውማ ሕብረተሰብ ናይ ኣፍሪካ ኣዝዩ ተኣፋፊ፣ ተነቃፊ ዝኾነ ቃውማ ሕብረተሰብ እዩ ዘሎ። መሰሉ ብማዕረ ዘይረክብ ሕብረተሰብ እንድሕር ኮይኑ፣ ብማዕረ ሃገሩ መሰሉ ዘይሕለወሉ እንድሕር ኮይኑ፣ ኩሉ ግዜ ነንሕድሕዱ ክጠቃቃዕ ገፊሕ ዕድል ስለ ዘሎ፣ ነዚ ጸገም ናይ ኣፍሪካውያን እዚ መዝሚዞም ካብ ሓደ ዓሌት ኣምሂሮም፣ ኣሰልጢኖም ኣብ ዝለዓለ ደረጃ ዘብፅሑ እሞ ነቶም ብዙሖም ብዘየገድስ ዝተፈላለዩ ዓይነት ዘለዎ ዓሌት ወይ ዝተፈላለየ ቋንቋ፣ ዝጥቀሙ ዜጋታት ናይቲ ሃገር በዞም፣ ባዕሎም ወሲዶም ዘሰልጠንዎም ደቀባት ክንሶም ግን ነቶም ጸዓዱ ዘገልግሉ ባንዳታት ወይ ከደምቲ ብኦም ገይሮም ነቶም ካልኦት ክጭቁኑን ክረግፁን ይረአዩ ማለት እዩ። እዚ እዩ ዘሎ ሕጂ ኣብ ኣፍሪካ። እዛ ሕጂ ዝበልኳ ንሳ ኣብ ኩለን ሃገራት ኣፍሪካ ተቢና ማለት እየ። ስማዊ ዝኾነ መንግስቲ ኣንጎላ ኣሎ፣ መንግስቲ እከለ ኣሎ ብሉካ፣ ግን፣ ብምሉኦም እዚኦም ሓራ ዝኾነ ፖለቲካዊ ስልጣን የብሎምን፣ ሓራ ዝኾነ ናይ ባዕሎም ፖለቲካዊ ዕዮ የብሎምን። ብነፃነት ንህዝቦም ከገልግሉሉ ዝኽእሉ ወይ ንህዝቦም፣ እቲ ዝገርም ነገር ኣብ ኣፍሪካ ንኣብነት ኣብ ኢትዮጵያ፣ ኣብ ኤርትራ፣ ኣብ ዝበዝሓ ዳርጋ 99.9 ካብ ሚእቲ ኣብ ውሽጢ ኣፍሪካ ዘለዋ ኔሽንስ ንብለን ሃገራት፣ ኣቃውማና ከምዚ ናይ ኣውሮፓ ኣይኮነን። እቲ ሕማቕ ዕድል ክኸውን ይኽእል፣ ጽቡቕ ዕድል ክኸውን ይኽእል፣ ንግዜ ንህቦ ንጉዳይ ወይ ቀሲብና ንሪኦ ጉዳይ፣ ግን ክቃወማና ነንሕድሕድና ዝተበታተኸ ሕብረተሰብ ስለ ዝኾነ፣ ዝተበታተኸ ክብል ከለኹ፣ ብዓሌት፣ ብቋንቋ ዝተፈላለየ ንነዊሕ ግዜ እውን ክተፋነን ዝጸንሐ ሕብረተሰብ፣ ካልኣይ ከኣ ልዕሊ ኩሉ ኣብ ድንቁርና ዝነብር ሕብረተሰብ ስለ ዝነበረ፣ እዚ ከኣ ኮነ ኢልካ ዝተገብረ ስለ ዝኾነ፣ ነቲ ንዕኦም ንመግዛእቲ፣ መግዛእቲ ማለት ነቲ ሃገር ክብዝብዙ፣ ኣብቲ ኣህጉር ድላዮም ነገር ክገብሩ፣ ናይቲ ኣህጉር ርእሰ ማል ንበሎ ወይ ዕቑር ዓቕምታት ሃብትታት ብምሉእ መዝቢዞም፣ ናብ ቦትኦም ንኸግዕዙ፣ እዚ ኣቃውማ ሕብረተሰብ ናይ ኣፍሪቃ እዚ፣ ዓቢ ጋግ ወይ ዓቢ ኣፍ ደገ ከፊትሎም እዩ ንዓኣቶም። እዚ ሕጂ እቲ ሕማቕ ኣቃውማና ንብሎ ነገር። ግን ነዚ እውን፣ ኣብ ውሽጢ ሃገራት ኣፍሪቃ ዘሎ ኣቃውማ ሕብረተሰብ ከምቲ ኣብ ምዕራብ ኣውሮጳ ወይ ኣብ ካልኦት ኣውሮጳውያን ሃገራት ኣብ ኣሜሪካ ዘሎ ኣቃውማ ሕብረተሰብ ሓደ ዓይነት ስለ ዘይኮነ፣ ነዚ ኣቃውማ ሕብረተሰብ እዚ ተመጣጣኒ ዝኾነ፣ እቲ ናቱ ካልቸራል ኣሴትስ ንብሎም፣ ዓቕሚ ናይቲ ሃገር፣ ፖለቲካዊ ዓቕምታት ናይቲ ሃገር፣ ኮታ ብምሉእ እቲ ሃገር ሃገር ከብሎም ዝኽእል ዓቕምታት ብምሉእ፣ ብግቡእ ንኣንጎላ ኣንጎላዊ ዝመስል ምምሕዳር ክተኽለሉ፣ ንኢትዮጵያ ኢትዮጵያዊ ዝመስል ምምሕዳር ክተኽለሉ፣ ንኤርትራ ኤርትራዊ ዝመስል ምምሕዳር ክተኽለሉ ይከኣል እዩ። ግን ዘይተኸኣለሉ ምኽንያት እንታይ ማለት እዩ? ከምዚ ኩሉ ግዜ ንዛረቦ፣ ንክኽድም ምሉእ ግዜኡ ዝሃበ፣ ንክኽድም ኢዱ ዝሓጸበ፣ ኢዱ ተሓጺቡ ኣብ ደገ ከፊቱ ዝተቐበለ ክሳብ ዘሎ፣ እዞም ሃገራት ኣፍሪቃ እዚኣቶም ኩሉ ግዜ ኣብ ዘመናዊ ባርነት ክቕጽሉ ንርእዮም ኣለና ማለት እዩ። እዚ ኣብነት ኣብ ጎረቤትና ዘሎ ኢትዮጵያ ተሪእናዮ ማለት እዩ። ካልእ ኣብ ኩለን ኢትዮጵያ ጥራይ ዘይኮነት፣ ኣብ ኩለን እዘን ሃገራት ኣፍሪቃ ዘሎ ርኡይ ጸገም እዩ። ኣነ ኩሉ ግዜ እንታይ እየ ዝብል፣ ብውልቀይ ተጋግየ ክኸውን ይኽእል፣ ሃገራት ኣፍሪቃ ነጻ ይወጻን እየ ዝብል። ስቲል ኣብ ትሕቲ ዘመናዊ መግዛእቲ እየን ዝነብራ። ምኽንያቱ ብዝተፈላለየ መካኒዝም ተሪእናዮ። ብምሉእ ፌክ ዝኾነ ኣፍሪቃዊ ስልጣን፣ ኣፍሪቃዊ ፖለቲካዊ ስልጣን፣ ኣፍሪቃዊ ፖለቲካዊ ነጻነት ኣሎ ገለ ኢልና ንዛረቦ፣ እዚ ብምሉእ ፌክ እዩ። ብግቡእ እንተሪእናዮ፣ ነዘን ሃገራት እዚኣተን ዳይሬክትሊ፣ ኢንዳይሬክትሊ ዘመሓድርወን ከም ምዕራባውያን እዮም። እምበር ንኣብነት፣ ኣነ ኩሉ ግዜ ከም ኣብነት ዝጠቕሶ ነገር ኣሎ። ናይ ኤርትራ ጉዳይ እንተልዒልናዮ፣ እዚ ዓላዶ እዋን ሓደገኛ እዩ። ክትሓስቦ ከለኻ ናይ ኤርትራ ጉዳይ ምስ ከውሒ ምርጻም እዩ። ምኽንያቱ መራሕቲ ኤርትራ ኣብዚ ሕጂ ናይ ዓውለማ ግዜ ኣብ መበል 21 ክፍለ ዘመን ከምዚ ዓይነት በይናዊ ዝኾነ ስጉምቲ ምውሳድ፣ እዚ ብርእሰ ተኣማንነት፣ ሰልፍ ሪላያንስ እንብሎ ዓይነት ፖለቲካዊ ዕዮ ወይ መደብ ሒዝካ ምምጻእ ኣብዚ እዋን እዚ ከምዚ ናይ ሱሳይድ ዓይነት ምግባር ጌርካ ትወስዶ። ገለገለ ሰባት ከምኡ ዝብሉ ኣለዉ። ስለምንታይ እዮም ከምኡ ዝብሉ? ተጸልዮም ስለ ዝኾኑ፣ ፈትዮም እውን ኣይኮኑን። ምኽንያቱ እታ ዓለምና ጅሆ ተታሒዛ ስለ ዘላ፣ ብፍላይ እታ ኣፍሪቃ ዘላ ጅሆ ተታሒዛ ስለ ዘላ ብዓባያ፣ ኣብ ቤተ መንግስቶም ኮይኖም፣ ኣብ ኣሜሪካ ይኹን ኣብ ለንደን ኮይኖም ብሪሞት ድላዮም ስለ ዝገብሩ፣ መን ኣብ ስልጣን ይመጽእ፣ ድላዩ ይሕረድ፣ ድላዩ ይቕተል፣ ድላዩ ይጨቁን፣ ግን ነቲ ናታቶም ፖለቲካዊ ዕላማ፣ ብፍላይ ፖለቲካዊ ዕላማ ዘይኮነስ ንቁጠባዊ ህርፋኖም ዘርዊ መሪሕነት ተደኣ ኣሎ ኮይኑ፣ እታ ሃገር ብዓይኒ ዲሞክራሲ ዝርእይዎ ነገር ኣይኮነን ማለት እዩ። ስለዚ እቲ ኩሉ ግዜ ንሕና ከነናጻጽሮ ዝግባኣና፣ ሕጂ ሓድሽ ትምህርቲ ኣይኮነን እዚ፣ ገና ኤለመንተሪ ስኩል እንዳተምሃርና፣ ካብ ቀዳማይ ካልኣይ ክፍሊ ዝተምሃርናዮ ሓቅታት ስለ ዝኾነ፣ ሓድሽ ነገር ኣይኮነን። ግን ኣብዚ መድረኽ እዚ ዘለናሉ ሓደ ክንፈልጦ ዝግባኣና ሓቂ ኣሎ። ሓቂ እንታይ እዩ? ጀኒዊን ዝኾነ። ምኽንያቱ ኣነ ሓንቲ ሳምፕል ክገብር እኽእል። ሓንቲ ኣብነት ተሂበኩም ነቲ ስእሊ ናይ ኣፍሪቃ ብምሉእ ከርእየና ስለ ዝኽእል፣ ኣብ ነዊሕ ግዜ ከይከድና ወይ ነዊሕ ግዜ ከይወሰድና ብግቡእ ክንርድኦ ንኽእል ኢና። ንኣብነት ኣብ መንጎ ኢትዮጵያን ኤርትራን ዘሎ ፍልልይ፣ ምኽንያቱ እሰን ንዓና ስለ ዝቐርባና፣ በቲ ሓደ ወገን ዜጋታት ናይ ኤርትራ ኢና፣ በቲ ሓደ ወገን ከኣ ኢትዮጵያ ጎረቤትና እያ። ሕማቑን ጽቡቑን ብሓባር ስለ ዘለና፣ እዚ ናይ መግዛእቲ ዝፈጠሮ ሽግር ብግልጺ ዝረአ ነገር ማለት እዩ። ንኣብነት ኢትዮጵያ እንተሪኢና፣ ኢትዮጵያ ብጣዕሚ ዓባይ ሃገር፣ ዲፕሊ ብጣዕሚ ጽቡቕ ባህሊ ዘለዎ ሕብረተሰብ፣ ልሙዕ መሬት፣ ሃብታም መሬት፣ ኣሽንኳይ ንዕኡ ንኻልእ ክኸውን ዝኽእል መሬት ዘለዋ ሃገር ኢትዮጵያ። ኢትዮጵያ ናይ ከባቢና መሶብ እያ እንተተባሃለት ሓሶት ኣይኮነን። እዚ ሳይንሳዊ ሓቂ እዩ። ስለምንታይ ዳ እዮም ኢትዮጵያውያን ስጋዕ ሎሚ ኮለል ዝነብሩ? እንታይ እቲ ፀገም? እንታይ ኣበይ እቲ ፀገም? መሬት ኣለዎም፣ ሓሪሶም፣ ዘሪኦም፣ ኣብቂሎም ካብ ልመና ክወፁ ዘይክእልሉ ስለምንታይ እዮም? ኩሉ ግዜ ኣብዚ ዓለም ኣብ ዝኾነ ፖስተራት ናይ UNDP ወይ ናይ ዩናይትድ ኔሽን ወይ ናይ ኣሜሪካ ተራድኦ ድርጅት ስእልታት ተሪኢኻ ናይ ኢትዮጵያ ስእሊ ኣሎ ኩሉ ግዜ። ኢትዮጵያ ብድርቂ ተወቂዓ፣ ኢትዮጵያ ድኽነት 15 ሚልዮን ህዝቢ ከምዚ ኮይኑ፣ ከምዚ ኮይኑ ትሰምዕ። ንምንታይ? እዚ ሕጂ ምኽንያት ኣለዎ፣ ስቕ ኢሉ ዝመፅእ ኣይኮነን። ገለገለ ሰባት ናይቲ ዜጋታት ናይ ምስራሕ ገለ ዝብሎ ነገር ኣሎ። እዚኦም ኩሎም ትርፊ ቃላት እዮም። ብሓቂ ግን እቲ ናይ መግዛእቲ መሓውር ዝፈፀሞ ግህሰት ናይዘን ሃገራት እዩ። ስቲል እተን ሃገራት ኣብ ዘመናዊ ባርነት ኣሎ። ንኣብነት ከምቲ ንፈልጦ ምዕራባውያን ወይ ኣሜሪካን ንብላ ሃገር እዛ ኣፍሪኮም ዝበሃል ሲስተም ኣለዎም። ኣፍሪኮም ማለት ሃገራት ኣፍሪካ ኣብ ኣርባዕተ ከፊልካ ብናታቶም ኮማንድ ፖስት ኣብ ሰሜን ኣፍሪካ ዘለዉ ብግብፂ፣ ኣብ ምብራቅ ኣፍሪካ ዘለዉ እውን ውዕሉ ዘይተፈትሐ ሽግር ኣሎ። እዚ ናይ ኬንያን ናይ ኢትዮጵያን መን ሓይሉ ወፀ ምክንያቱ የጠራጥሮም ስለ ዝኾነ ምዕራባውያን ብፍላይ እዞም ኣሜሪካ ኣብዚ ምብራቅ ኣፍሪካ ኬንያን ኢትዮጵያን ኣለዋ። እዚአን እውን ንምርጫ እዮም ኣቐሚጦመን ማለት እዩ። ኢትዮጵያ እንተ ደኣ ሰስቴን ኮይና ትቕፅል ኮይና ከም ሃገር ከም ሓያል ኮይና ትቕፅል እንተኮይና ንኢትዮጵያ ክመርፁ፣ ኢትዮጵያ እንተ ደኣ ትፈርስ ወይ ኣብ ሽግር ትወድቕ እንተኮይና ከዓ ንኬንያ ኣብዚ ናይ ምብራቅ ኣፍሪካ ኮማንድ ፖስት ከምፅዋ፣ ከምኡ ብደቡብ ኣፍሪካ ባዕላ እዛ ዓባይ ሳውዝ ኣፍሪካ ትበሃል ሃገር ኣላ። ብምዕራብ ኣፍሪካ ከዓኒ እዛ ናይጄርያ ንብላ ሃገር ኣለዋ። እዚአን ሕጂ ኣሜሪካውያን ንኣህጉር ኣፍሪካ ኣብ ኣርባዕተ ከፊሎም ኣለዉ። ኣብ ኣርባዕተ በቶም ኣርባዕተ ናይ ብኣሜሪካ ሽመት ዝተዋሃቦም ወይ ሓላፍነት ዝተዋሃቦም ብኣርባዕተ ኮማንድ ፖስት እያ ትመሓደር እዛ ኣፍሪካ ትበሃል ሃገር ማለት እዩ። ስለዚ ካብዚ ኮማንድ ፖስት እዚ ክትወፃ ኣይክእላን እየን። ንፀጥተን ብዝምልከት፣ ፖለቲካዊ ስልጣነን ወይ መሰለን ብዝምልከት፣ ቁጠባዊ ኩነታተን ብዝምልከት እዚ ብኣሜሪካውያን ንሃገረ ኣፍሪካ ምናልባት ኣብቲ ውሽጡ ብዙሕ ነገር እዮም ዝዛረቡ። እዚ ናይ ግብረ ሽበራውያን ንምቁፅፃር ገለ ዝበሃል ግን እዚ ሓሶት እዩ። እዚ ኣፍሪኮም ዝበሃል ወይ ሃገራት ኣፍሪካ ኣብ ኣርባዕተ ሸሽንካ ንከመሓደራ ዝብል ሜላ ዝወፀሉ ድሕሪ ካልኣይ ውግእ ዓለም እዩ። ምክንያቱ ኣብቲ ግዜ እቲ ግብረ ሽበራ ኣይነበረን። ሓቂ ንሱ እዩ ማለት እዩ። ግብረ ሽበራ ዘይነበረሉ እዋን ሃገር ኣፍሪካ ኣብ ኣርባዕተ ከፋፊልካ ከተመሓድራ ምፍታን ስለምንታይ? ምክንያቱ ኣይነበረን። ስለዚ እዚ ዝመፅእ ዘሎ ምክንያታት ሕጂ ንግብረ ሽበራ ኩሉ ግዜ ከም መመኽነይታ ጌርካ ተምፅኦ ነገር እንተዘይኮይኑ ሓቂ ንሱ ይኮነን። ስለዚ ሃገራት ኣፍሪካ ብኣርባዕተ ኮማንድ ፖስት ብኣሜሪካ እየን ዝምርሓ ማለት እዩ። ፀጥተን፣ ቁጠበአን፣ ፖለቲከአን፣ ምሕደረአን ኮታ ብምሉኡ ማለት እዩ። መን ኣብ ስልጣን ንክንደይ ግዜ ይፀንሕ፣ ድሕሪኡ ከመን ንዕኡ ዝቕይር ሓይሊ ይመፅእ ኸ፣ እዚ ኩሉ ግዜ ዝስርሓሉ ነገር እዩ ኣሜሪካ። ሕጂ ዘይኮነ ብማእት ዓመታት ደረጃ ማለት እዩ። ቅድሚ ነፃ ምውፀአን ድሕሪ ነፃ ምውፀአን ብሪሞት ኮንትሮል ዝኸዳ ሃገራት። እዚ ኣብ ኣፍሪቃ ዘሎ ሽግር ብዓብዩ ኮይኑ፣ ብፍላይ ኣብዚ ናይ ኢትዮጵያ ከም ኣብነት ተጠቂምና፣ ኢትዮጵያ ድኻ ሃገር ኣይኮነትን፣ ብጣዕሚ ሃብታም ሃገር እያ። ስለምንታይ ደኣ ትደኪ? ምክንያቱ ዋላ እቶም ምዕራባውያን ነዘን ኣፍሪቃ ሃገራት ክህብትማ ኣይደልይዎን እዮም። ዝተወሰነ ሊሚት ኣሎ። እቲ GDP ናቶም ነፍሲ ወከፍ ኣፍሪቃዊ ዋላ ኣብ ሃገራት ኣፍሪቃ ዝርከብ GDP ካብ 200 ዶላር ወይ 300 ዶላር ንኸይዓቢ ወሲኖም እዮም። ካብኡ ንላዕሊ እንድሕር ከይዱ ኣብቶም መሳርሕቶም ዘይኮንኩ ዝብል ዘለኹ ኣብቶም ዜጋታት እየ ዝብል ዘለኹ፣ እቶም ብሓፋሽ ደረጃ ዝግለፁ ኣህዛብ ማለት እዩ፣ ብGDP ክዛረብ ከለኹ። ስለዚ እዚ 200-300 ዶላር GDP ነፍሲ ወከፍ ኣፍሪቃዊ በብሃገሩ ክረኽቦ ዝኽእል ዓቕሙ ማለት እዩ። ኣብ ከምዚ ዓይነት ተደኣ ሰሊዖም ኣቐሚጦም ኮይኖም ኣፍሪቃዊ ወሲሉ በሊዑ ክሓድር እንተዘይኮይኑ ካልእ ናይ ቁጠባ መሓውር ኣጥርዩ ወይ ሃብቲሙ ኣብዚ ናይ ከባቢኡ ፖለቲካውን ቁጠባውን ዲፕሎማስያውን ፅልዋታት ክገብር ስለ ዝኽእል እዚ ንኸይገብር ዋላ እውን እቲ ኣፍሪቃዊ ዓቕሚ ኣብ ዝተወሰነ ቦታ ካልእ ምሁራት ናይ ኣፍሪቃ መዝሚዝካ ካብቲ ሃገር ምውፃእ ዝበሃል ነገር ኣሎ። እዘን ሃገራት ኣፍሪቃ ዘምህርኦም ዜጋታት መዓት እዮም። ኣብ ጋና፣ ኣብ ኢትዮጵያ፣ ኣብ ኤርትራ፣ ዝተፈላለየ ቦታታት። ንዓና እኳ ረኻኺቦምልና ትማሊ መንግስቲ ኤርትራ ካብተን ዘይብሉ ኣምሂሩ ደቡብ ኣፍሪቃ ናብ ገሎም ዘምሃሮም ዜጋታት ኤርትራውያን ከኽድዕዎም ተራእዩ እዩ ማለት እዩ። ስለዚ ምስዚ ኩሉ ሃገር ኣፍሪቃ ብቴክኖሎጂ ማዕረኦም ከይትመፅእ፣ ብፍላይ ፍልጠት ማዕረኦም ከይትመፅእ እኳ ደኣ ኣብኡ ዝተምሃሩ ዜጋታት ናይ ኣፍሪካ፣ እቲ GDP ዓንቶ ይገልፀልኩም እዩ። ሓደ ንኣብነት BA ዲግሪ ዘለዎ ኣፍሪካዊ ዝኽፈሎ ኣብ ኣፍሪካ እንተሪእና እቲ ድኽነት ስለ ዘሎ፣ እቲ ዓቕሚ ስለ ዘሎ፣ ምናልባት ካብተን 200 300 ዶላር ዘይበዝሕ ንወርሒ ክወሃቦ ስለ ዝኽእል፣ ብመጠን ናይዚ ሸርፊ ድማ ኣብቲ ሃገሩ ከናብሮ ስለ ዘይክእል፣ እቲ ሒዝዎ ዘሎ ዓቕሚ ናይ ትምህርቲ እውን ዝለዓለ ብምዃኑ፣ ካልእ ዝሓሸ መነባብሮን ዝሓሸ ብጣዕሚ ፋንታሲ ዘለዎ ነገር፣ ፅቡቅ ነገር ክረክብ ስለ ዘለዎ፣ በቲ ሰብ ዝህብዎ ናይ ገንዘብ ሓለፋታትን ትርፍታትን ከዓ ብኡ ተገዚኡ ኣብ ሃገራቶም ከገልግሉ እኒዎም። ሎሚ ኢትዮጵያውያን ዶክተራት፣ ኢትዮጵያውያን ሳይንቲስት፣ ኢትዮጵያውያን ፕሮፌሰራት፣ ኢትዮጵያውያን ናይ ሕጊ ክኢላታት፣ ኢትዮጵያውያን ናይ ንግዲ ክኢላታት ኣብዚ ኣሜሪካ እንተሪኢኹሞም ኣብ ዝተፈላለየ ዩኒቨርሲታት ናይ ኣሜሪካ ኣብ ዝተፈላለየ ኣዝዮም ብጣዕሚ ስትራቴጂክ ዝኾኑ ቦታታት ናይ ኣሜሪካ ይሰርሑ ንሪኦም ኣለና። ብጣዕሚ ፕሮፌሰራት ብሕክምና ንበሎ፣ ብናይ ቁጠባ ንበሎ፣ ብዝተፈላለየ ተማሂሮም ዝሰልጠኑ ኢትዮጵያውያን ኣብ ኣሜሪካ ተበቲኖም ንሪኦም ኣለና። ሕጂ ብኢዳዞም ንኣሜሪካውያን የገልግሉ ኣለዉ ማለት እዮም። ኣብቲ ምዕባለ ኣሜሪካ ከዓኒ ዓቢ እጃምን ተራን ኣለዎም። ሓደ ካብኦም እዚ በዓል ዶክተር ቅጣው ገለ ዝበሃሉ ዝነበሩ፣ እዚ ናይ ናሳ ሳይንቲስት ዝነበረ ብሂወት ዘየለ ሕጂ ከም ኣብነት ክጥቀስ ይከኣል ማለት እዩ። ስለዚ ኣነ መብዛሕትኡ እቲ ኣዌርነስ ኣብ ቦትኡ ኣሎ። ስለምንታይ እዩ መፂኡ? እዘን ሃገራት ኣፍሪቃ፣ I mean፣ እዘን ሃገራት ኣውሮጳ ንሪአን ዘለና፣ ኣነ ሓደ ግዜ እዚ ምስ መጻኹ ኣብዚ ዓዲ ሲ ናይ ቋንቋ ትምህርቲ ክመሃር ምስ ጀመርኩ፣ እታ መምህረይ ብዛዕባ ስደትን ገለን ትዛረብ ነይራ። ኖ፣ ኣነ ተሰዲደ ይመፀኹም፣ ክልምን ኣይመፀኹም ኢለ እያ። እንታይ ደኣ ክትገብር መፂኻ ኢላ ኮርያ፣ ከምዚ ምሻለካ ናይ ትምክሕቲ ነገር ገለ ተሰሚዕዋ። ኖ፣ ኖ፣ ኣነ ሕጉገይ እየ ክወስድ መፅየ፣ ከምዚ ናይ ደቂ ኣስመራ ቋንቋ ንብሎ ሕጉገይ፣ ገንዘበይ እየ ክወስድ መፅየ። ምክንያቱ ኣብ ካልኣይ ውግእ ዓለምን ቅድሚኡን ኣብ ኣፍሪቃ መፂኹም ብዘመድኩም ሃብቲ ስለ ዘሎ ገንዘብናን ንብረትናን ዘሚትኩም ኢኹም መፂኹም። ስለዚ እተን ዝወሰድኩመን ኣብዚ ክንካፈለን። ኣነ ሕጂ ብኸምኡ እየ ዝሪኦ። እዚ ኩሉ መንእሰይ መፂኡ ንብሎ እዚ ዋላ ካብ ጋና፣ ካብ ኣፍሪቃ፣ ካብ ሱዳን፣ ካብ ኢትዮጵያ ዝስደድ ዘሎ መንእሰይ፣ እቲ ኣብ ግዜ መግዛእቲ ካብ ሃገራት ኣፍሪቃ ዝመዝመዝዎ ሃብቲ ተመሊሱ ገንዘቡ ወሲዱ ከማን ክትብሎ ይትኽእል ኢኻ ማለት እዩ፣ እንተ ደኣ ዝህቡ ኮይኑ። ስለዚ ጀነራሊ እቲ ኣዌርነስ ኣብ ቦትኡ ኣሎ። ግን እቲ ዝዓበየ መፍትሒ ናይዚስ እንታይ እዩ? ሕጂ ኣነ ብዙሕ ግዜ ኣብቲ ኮምፕሌን ኣይኮንኩን ክዛረብ ዝደሊ። ሃገራት ኣፍሪካ ኣብ ዘመናዊ ባርነት ኣለዋ፣ በዚ ንሰማማዕ ኢና ኩልና። እዞም ኣሽንኳይ ኣነ እዞም ኣብ ሃገራት ኣፍሪካ ዘለዉ መራሕቲ እዚ ብግቡእ ይፈልጥዎ እዮም። ክሳዕ ዝተወሰነ ግዜ ስልጣን ይፀንሑ፣ ህዝቦም ይጨፍጭፉ፣ ነቲ ሓደ ዓሌት የጥፍዎ፣ ነቲ ሓደ ዓሌት ይርሽንዎ፣ ቅጥቅጥዎ። እዘን ምዕራባውያን ሃገራት ናይ ዲሞክራሲ፣ ናይ ሰብኣዊ መሰል ዝዛረባ ጸማም እዝኒ እየን ዝባሉ፣ ምክንያቱ ንዕኦም ግሪን ላይት ኣርእይዎም ድላዮም ስለ ዝገብሩ እቲ ዓዲ ካብኡ ተበጊሶም ወታደራዊ መጥቃዕቲ ክገብሩ ይኽእሉ፣ ቁጠባ ናይቲ ዓዲ ከም ድላዮም ዝግብዝዎ፣ ኣብ ኮንጎ ንሪኦ ዘለና ጸገም እዩ ማለት። ስለዚ ግሪን ላይት እሞ ጨፍላቂ፣ ቀታሊ፣ ሓራዲ ክንሱ ኣብ ስልጣን ይጸንሕ። ኣብ መጨረሻ ግን ምስቲ ኣተሓሳስባ ሕብረተሰብ ናይቲ ሃገር ኣብ ምርጻም ደረጃ ምስ በጽሑ ግን ነቲ ሰብ እዚ ከም በናና ወይ ነቲ ስርዓት ከምዚ በናና በሊዕኻ ቅላጡ ዝድርብዮም፣ ከምኡ እቲ ቅላጥ ደርብዮም ካልእ ዘገልግሎም ባርያ ወይ ከዓ ከዳሚ ከዓ ክመርፁ ኢኻ ትሪኦም። ብኸምኡ ኣገባብ እዮም ክኸዱ ጸኒሖም። ሕጂ እቲ ሓቂ እዚ እንድሕር ተደኣ ኮይኑ፣ ኣብ ኣፍሪቃ ዘሎ ፖለቲካዊ ነጻነት የለን እንተ ደኣ ንብል ኣለና፣ እንታይ ደኣ እዩ ትምህርቲ? ሕጂ ገለ ገለ ምናልባት ቁሩብ እዞም ወያነን ወየንትን ቁሩብ ኣብኡ ይሰማምዑን እዮም። ምክንያቱ እታ ናጽነት፣ ነጻነት ዝብልዋ ወየንቲ ስለ ዘይሰማምዑላ፣ እቲ እንኮ መፍትሒ እዚ ህዝባዊ ግንባር ሒዝዎ ዝመጸ፣ ካብ ሰውራ ኤርትራ ጀሚሩ ሒዙ ዝመጸ ሰልፍ ሪላያንስ ዝበሃል፣ ነፍስኻ ባዕልኻ ምኽኣል፣ ፖለቲካዊ ነጻነት፣ ኣብ ዝኾነ ይኹን ጉዳይ ሃገር ናይ ዝኾነ ይኹን ሓይሊ ኢድ ዘይምእታው ዝብል ፕሪንስፕል፣ እዚ እቲ ቀንዲ መፍትሒ። ኣብዚ እቲ ርእስቲ ዓቢ እዩ ሄኖክ፣ ከቢድ እዩ ከዓ። ኣብዚ እዋን ንገለገለ ዋላ በዓል ዶክተር በረኸት ኣብ ሃብተ ስላሴ ከይተረፉ ኣብዚ ጉዳይ እዚ ዘይከኣል ነገር እዩ ኢሎም እዮም። ምክንያቱ እቲ መበል 21 ክፍለ ዘመን በፂሕናሉ ዘለና ቴክኖሎጂ፣ ሓይሊ ናይ ዓለም፣ ንዓለም ዶሚኔት ክገብራሉ ዝኽእላ 100 ካብ 100 ልዕሊ ስለ ዝኾነ፣ እዚ መንግስቲ እዚ ሒዝዎ ወይ እዚ ውድብ እዚ ሒዝዎ ዝመፀ ፕሪንስፕል ንኤርትራ ሃስየ ፍሕት ኣየብላን፣ ትርጉም ዘለዎ ነገር ኣይኮነን። ስለዚ በቲ ናይ ዓለም ቋንቋ ክንዛረብ ኣለና። ከምዚ ኢሎም ቁሩብ ምሻለካ እዚ ሓደ ምናልባት እቲ ስሪኦም ዘፍትሖም ዘሎ ምክንያት ክልተ ነገር እዩ። ብተፈጥሮ ፈራህ ሰብ ኣሎ፣ ካልእ ዘይረኣዮ ማለት እዩ። ግን ከም በዓል ንሶም ምሁራት ድማ ኣብ ዝተፈላለዩ ስትራቴጂክ ዝኾኑ ናይ ዓለምና ፖለቲካን ናይ ሕጊ ጉዳያትን ፓርቲሲፔት ዝገብሩ ሰባት ክትርኢ ከለካ ከምዚ ዓይነት ኣብ መበል 21 ክፍለ ዘመን መሰል ደቂ ኣዳም ይከበር እንዳተባሃለ ኣፍኣዊ እሞ ፈቲና ጸሊእና ዘን ምዕራባውያን ገዛእትና እየን ኢልና ንቀበለን ዝዓይነቱ ፍልስፍና ሒዝካ ምምፃእ ብጣዕሚ ዝገርም ነገር እዩ። ማለት ካብ ሓደ ምሁር ዘይትፅበዮ ነገር። ግን ከም ሰብ ክትሓስብ ከለካ ነፃነት ዘይደሊ ሰብ የለን። ካብ ባርነት ወፂኡ ካብ ዝደልያ ነገር ባዕሉ ክገብር ሰባት ክመፁልካ የብሎም። ኣብ ኤርትራ ዘሎ ህዝብን ኣብ ለንደን ዘሎ ህዝብን ሓደ ኣይኮነን። ኣብ ትግራይ ወይ ኣብ ኢትዮጵያ ዘሎ ህዝብን ኣብ ፈረንሳይ ዘሎ ህዝብን ሓደ ኣይኮነን። እቶም ኣብ ኢትዮጵያ ዘለዉ ህዝብታት ብኢትዮጵያዊ ኣቃውማ ሕብረተሰብ ክመሓደሩ ዝኽእሉ ናይ ምሕደራ ሜላ ክፈጥሩ ክኽእሉ ኣለዎም። እቶም ኣብ ኤርትራ ዘለዉ ሕብረተሰብ ከዓኒ ብኤርትራዊ ስነ ምግባርን ኤርትራዊ ፍልስፍናን ኤርትራዊ ማሕበረሰባዊ ኣቃውማ መሰረት ዝገበረ ናይ ስርዓተ መንግስቲ ክትከል ክኽእል ኣለዎ። እዚ እንድሕር ጌርና እቲ ኣፍሪቃውነት ንብሎ ንኣፍሪቃ፣ ኤርትራ፣ ብዛዕባ ኤርትራ ክንዛረብ እንተኮይንና ኣብ ሃገር ኣፍሪቃ ስለ ዘላ ንኩሉ ዝውክል እዩ ኤርትራ። ስለዚ ከምኡ እንተ ደኣ ጌርና ኣትሊስት እቲ ሕብረተሰብ ብኸመይ ኣገባብ ኢና ማኔጅ ክንገብሮ ንኽእል፣ ከነመሓድሮ? ሕብረተሰብ ሲ ሓደ ህዝቢ እንተ ደኣ መንግስቲ ዘይብሉ ወይ ሕጊ እንተ ደኣ ዘይብሉ ናብ ሽፍትነት እዩ ዝቕየር። እቲ ህዝቢ ባዕሉ ሕግን ስርዓት እንተ ዘይብሉ ናብ ሽፍትነት እዩ ዝቕየር። ምክንያቱ እቲ ዝሓየለ ነቲ ዓቕመ ደካማ እንዳመንጠለ እዩ ዝነብር፣ እቲ ዓቕመ ደካማ ከዓ ኩሉ ግዜ ተወፂዑ እዩ ዝነብር ማለት እዩ። ከምኡ ከዓ እዩ ነይሩ እዚ ናይ ፍልመደ ስደት ግዜ፣ እዚ ናይ ቀደም ህይወት ናይ ደቂ ሰባት መነባብሮ ማለት እዩ። ስለዚ ከምዚ ዓይነት ኩነታት ዘለዎ ሕብረተሰብ እንተ ደኣ ኮይኑ ዝተፈላለየ ቋንቋን ሓልዮትን ዝዛረብ፣ እቲ ሓደ በቲ ሓደ ክተኣማመን እንተ ደኣ ዘይክኢሉ ንኩሉ ከተዓርቕ ዝኽእል ሓሳብ ኢኻ ተምፅእ። ንኩሉ ዘተዓርቕ ማለት እንታይ ማለት እዩ? ሕጂ ቀንዲ ኣብ ዓለምና ዘዛርብ እቲ ቁጠባ እዩ። እዚ ፖለቲካ ነቲ ቁጠባ መሰረት ገይሩ እዩ ዝዛረብ። ሕጂ ፖለቲካ ንዛረብ ኣለና እንተ ደኣ ኮይና ብዛዕባ ቁጠባ፣ ብቁጠባ ብክልተ እግሩ ደው ዘይብል ሃገር እንተ ደኣ ኮይኑ እቲ እሱ ዝቆጠቦ፣ I mean፣ ዝወነኖ ቁጠባ ድማ ብግቡእ ነቲ ሕብረተሰብ ዘየመቃርሕ እንድሕር ኮይኑ ኣብቲ ሕብረተሰብ እቲ ፀገም ኣሎ ማለት እዩ። ምክንያቱ ይጓነ ኣሎ። እቲ ሓደ ሕብረተሰብ ፅቡቅ ክረክብ ከሎ፣ ምክንያቱ መራሕቲ ብስልጣን ስለ ዘለዉ ደቁ፣ እቲ ሓደ ሕብረተሰብ ከዓ ወይ ዓሌት ተጎኒ እንተ ደኣ፣ ምክንያቱ ደቁ ብስልጣን ስለ ዘየለዉ፣ ኩሉ ግዜ ሃብቶምን መሬቶምን እንዳተመዝመዘ ንውሑዳት ሰብ ጸጋ ወይ ኣብ ስልጣን ዘለዉ ሹመኛታት ዓሌቶምን ደቆምን እንተ ደኣ ዘገልግል ኮይኑ፣ ኩሉ ግዜ እቲ ጽልኢ መሰረት እንዳሰደደ እዩ። ስለዚ እዚ ጽልኢ እዚ ኣብ ኣፍሪቃ ዘሎ ነንሕድካ ምትፍናን ሕጂ ዝመጸ ኣይኮነን። ንነዊሕ ዓመታት ክኸይድ ይጸንሕ። ግን ሶሉሽን ኣለዎ። እንታይ እቲ ሶሉሽን? እንታይ እቲ ሶሉሽን? ሶሉሽን ማለት ብቑዕ ዝኾነ ምሕደራ ምፍጣር ማለት እዩ። ኣብዚ መስርሕ እዚ ብዙሕ ሓርጎጽጎጽ ክፈጥር ይኽእል እዩ። ብዙሕ ጸገማት ኣሎ። ሚዛናዊ ዝኾነ ምሕደራ ክትፈጥር እንተ ደኣ ኮንካ፣ ሕብረተሰብ ናተይ ዝብላ ሃገር ክፈጥር እንተ ደኣ ክትገብር ኮንካ፣ ኩሉ እቲ ኣፍሪቃዊ ነዚ ሳምፕል እዚ ክኽተል ክኽእል ኣለዎ። እንታይ ማለት እዩ? ኩሉ ኣፍሪቃዊ ፖለቲካዊ ነጻነቱ ከረጋግጽ ኣለዎ። ባዕሉ ናይ ምውሳን መሰሉ ከረጋግጽ ክኽእል ኣለዎ። ኣብ ሃገሩ ከመይ ገይሩ ከመሓድር ኣለዎ፣ ቁጠብኡ ከመይ ገይሩ ወኒኑ ንሕብረተሰብ ከመቃርሕ ኣለዎ፣ ባዕሉ ክውስንን ባዕሉ ከመቃርሕን ኣለዎ። ካልእ እቲ እሱ ክገብሮ ዝኽእል ነገር ገይሩ፣ ኩሉ ግዜ ኣብዚ ዓለምና እንካን ሃባን፣ ዋላ ኤርትራ እኮ ሰልፍ ሪላያንስ ክትብል እንኮላስ፣ ነብስኻ ምኽኣል ክትብል ኮላ፣ ዘይሻራውነት ፖለቲካዊ መስመር ክትክተል ኮላ፣ እንካን ሃባን ኣይነጸገቶን። ምክንያቱ ኣብ ኤርትራ ዕቑር ሃብቲ ኣሎ፣ ወርቂ ኣሎ፣ ነዳዲ ኣሎ፣ ካልእ ከማን ኣሎ፣ ዝዓለም ዘይፈልጦ ማዕድና። እዚ ማዕድና እዚ መዝሚዛ ኤርትራ ናብ ናይ ዓለም ዕዳጋ ከተቕርብ ኮላ፣ ብግቡእ ሚዛናዊ ብዝኾነ መስርሕ ክሓልፍ ክኽእል ኣለዎ። እቲ ካብኡ ዝርከብ ውፅኢት ከዓኒ ንውሑዳት ጉጅለታት ዘይኮነ ኣብ ህዝቢ ክውዕል ክኽእል ኣለዎ። እቲ ህዝቢ ብማዕረ ክነብረሉ ክኽእል ኣለዎ። ምክንያቱ ዋና ናይቲ ሃብቲ እቲ ህዝቢ ስለ ዝኾነ። ነዚ ክገብር ዝኽእል ኣተሓሳስባ ክንገብር ክንክእል ኣለና። እቲ መፍትሕ ማለት እዩ። ኩሉ ግዜ ኣብ ኮምፕሌን ኣይትኸይድን ኢኻ፣ ኣብ መፍትሒ። ግዜ ክወስድ እዩ፣ ኦፍኮርስ ግዜ ክወስድ እዩ፣ መስዋእትነት ክሓትት እዩ። ነዞም ሰራዊሮም ሰዲዶም ንነዊሕ ዓመታት ኣብዚ ኣፍሪቃ ሽግር ክፈጥሩና ዝፀንሑ ምዕራባውያን ኣልግሱ ተድሊና ንኸይኮንኩምን ክንብሎም። ምክንያቱ እሶም ብዘይበኣና ክነብሩ ይክእሉን እዮም፣ ንሕና እውን ብዘይበኦም ክንነብር ኣይንኽእልን ኢና። ስለዚ ንክልቴና ከተዓርቀና ዝኽእል ሚዛናዊ ዝኾነ መድረክ ክንፈጥር ክንክእል ኣለና ማለት እዩ። ኣብ ጉዳይ ፖለቲካኦም ኢድና ይነእቱን ኢና፣ ኣብ ጉዳይ ፖለቲካና ኢድና ኢዶም ከእትዩ የብሎምን። እሶም ካብ ሃገርና ክሽምትዎ ዝደልዩ ነገር ክሽምቱ ክኽእሉ ኣለዎም። ንሕና ከዓ ካብቲ ኣህጉሮም ዘድልየና ነገር ከዓ ክንሽምት ክንክእል ኣለና። እቲ ጊቭ ኤንድ ቴክ ዝበሃል ዓይነት ኣብ ፖለቲካ ሲስተም ክስርሓሉ ክኽእል ኣለዎ። እዚ እንተዘይኮይኑ ኩሉ ግዜ ባርነት ኢና ንነብር። ሓደ ውሑስ ወይ ዝተረጋግአ መንግስቲ ስርዓትን ክትተክል ኣይንኽእልን ኢና። ምክንያቱ እቲ ሓደ ኣሰዊዶም ኣብ ስልጣን የምፅዎ፣ እሱ ገቢሉ፣ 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 ገቢሉ ኣብቲ እሱ ገቢሉ፣ ገቢሉ እቲ ዘድልዮ ነገር ምስ በፅሐ ከዓኒ፣ ከም ዝፍለጥ፣ ካልእ ጨፍላቕ የምፅልካ። ንኣብነት እዚኣ ንእሽተይ ኣብነት ሂበ ከርእየኩም እየ። ከምዚ ዓንተወይ ዝበልኩ ኣብ ኢትዮጵያ ነዊሕ ዓመታት ዝኸደ ናይ ክድምና ኣገልግሎት ፀኒሑ። ካብቲ ንጉስ ጀሚርካ ማለት እዩ። ዋላ ካብ ምኒልክ ዝበሃል ስርዓት ጀሚርካ ምዕራባውያን ኣብ ኢትዮጵያ ዘለዎም ኣጠማምታ ኩልና ንፈልጦ ጉዳይ እዩ። ስለምንታይ ኣብ ኢትዮጵያ ድኽያ ዝበልክዎ ዓንዱ ምክንያት ኣሎ። ምክንያቱ እቶም ኣብ ስልጣን ዝመፁ ኢትዮጵያውያን መራሕቲ ብድሌት ህዝቢ ይኮኑን ኣብ ስልጣን ዘለዉ። ዋላ እውን እዛ ኢትዮጵያ ትበሃል ሃገር ኢትዮጵያ ብድሌት ኢትዮጵያውያን ኣይኮነትን ቆይማ። በዚ ኩሎም እቶም ዋላ ኢትዮጵያውያን ዝሰማምዑ እዮም። ሎሚ ኢትዮጵያ ትበሃል ሃገር ቅድሚ ካልኣይ ውግእ ዓለም ኣቢሲንያ ትበሃል ሃገር እያ ነይራ። ኣለኻ ዲኻ? ኣለኹ፣ ሰማዕካ ኣለኹ፣ ቀፅል። እዋ። እዋ፣ ሰማዕካ ኣለኹ፣ ሰማዕካ ኣለኹ፣ ሰማዕካ ኣለኹ። ኦኬ። ኣብ ፌስቡክካ ገለ ሽግር ኣለዎ። There's something wrong ገለ ኢሉና፣ I don't know። እዚ ናተይ? ኣብ ፌስቡክ ኦንላይን ትኸዶ ነበርካ የለን መሰለኝ። ኖ፣ ኖ፣ ኣለኹ። ኣሎ? ኦኬ። ኦኬ፣ ኣለኹ፣ ኣለኹ። ንፁር ኣለኹ ማለት። ኦኬ። ኦኬ። ጽሞና ክሰምዓካ ስለ ዝደለኹ እየ። ኦኬ፣ ሕጂ፣ እዋ፣ ብርዱእ እቲ ናይ ኢትዮጵያውያን ጸገም፣ ኣነ በቲ ሓደ ወገን ብደረጃ ህዝቢ ይኮንኩን፣ ነቲ ህዝቢ ይኮንኩን ድብሎ፣ ግን እቶም መራሕቲ ኢትዮጵያውያን ኣብ ክንዲ ንህዝቦም፣ ማለተይ ንህዝቢ ኢትዮጵያ ዘለዎ ሽግር ፈቲሖም፣ እቲ ቅድሚ ሚእትን ገለን ዓመት ተገብረ ጌጋታት ብሃገራዊ ዕርቂ ፈቲሖም፣ ንህዝቢ ኢትዮጵያ ነብሱ ክኽእል በዓል ኤክሰርሳይዝ ክገብሩ። ኩሉ ግዜ ንዛረበሉ ነገር ኣሎ። እቲ ኣብ ዘይታሪኾም ነብሩ እዮም፣ ዓቕሞም ገለ ንብሎ ነገር ኣሎ። እዚ ንጎኒ ገዲፍና ማለት እዩ። ካብቲ ንጉስ ሃይለ ስላሴ ጀሚርካ ኢትዮጵያውያን መራሕቲ ኢትዮጵያ ንኽድምና ነብሶም ድልዋት ገይሮም እዮም ጸኒሖም። ንኽድምና ነብሶም ድልዋት ገይሮም እዮም ጸኒሖም። እቶም ትድውሉለይ ዘለኹም ኣይምልሰልኩምን እየ። By the way፣ ተጸናሕኩም ሕሸኩም። ደሓን እቶም ድድውሉ ተደምዱ። ኣብ ፌስቡከይ መዓት ቫይረስ ገለ ገይሮም ረቢሾም ከዚኦም ዝኾነ ሕጂ ከዓ ረቢሹ ኣለዉ። እወ፣ ደሓን ተረዲእኒ ኣሎ። በዚ ረኽቦም ኣለኹ ኣነ። ደሓን የንጥሮም ኣለኹ እንዴ። ደሓን። ስለዚ እቲ ዓቢ ነገር እንታይ ክብል ደልየ ኣነ፣ ሓንቲ ሃገር፣ ናይ ባዕላ ፖለቲካ ሕርያ ክህልዋ ኣለዎ። ኢትዮጵያ ሰለስተ ኣርባዕተ ሕገ መንግስታት ገይራ ኣላ። ኣብ ግዜ ሃይለ ስላሴ ናይ ንጉስ ሕገ መንግስቲ ገይሩ፣ ኣብ ናይ መንግስቱ ግዜ ናይ ኢፌድሪ ዝበሃል ሕገ መንግስቲ ገይሩ፣ ኣብዚ ናይ ዚኦም ከዓ ኣብ ናይ መንግስቲ ደርጊ ክልተ ግዜ፣ by the way፣ ኣርባዕተ ግዜ ሕግታት ኣውፅኣ ኢትዮጵያ ብሕገ መንግስቲ ደረጃ እንተዘይተጋግየ። እዞም ኩሎም ሕገ መንግስቲ እዚኦም ወይ መሳርሒ ተባሂሎም፣ ኣብ ኢትዮጵያ ዝጸደቑ ሕገ መንግስቲ እንተርኢና ብህዝቢ ኢትዮጵያ ዝወፁ ሕግታት ኣይኮኑን። ብምሉኦም ካብ ዓዲ እንግሊዝ ኣብ 1942 ካብ ዓዲ እንግሊዝ ስዒቡ ተመሓይሹ 1946 48 ዝወፀ ሕጊ ናይ ኢትዮጵያ ካብ ዓዲ እንግሊዝ ከም ዘላታ ኮፒ ገይሮም፣ ኣምፅኦም ብኣምሓርኛ ተርጒሞም ሕገ መንግስቲ ናይ ኢትዮጵያ እዩ ኢሎም። ሕጂ እቲ ምዕባለ ሕብረተሰብ ናይ ኢትዮጵያውያንን ኣብ እንግሊዝ ዘሎ ሕብረተሰብን ሲ ዋላ ብደረጃ ንቕሓት፣ ብደረጃ ምዕባለስ ኣይራኸብን እዩ። ሓቂ ህዝቢ ኣብ ክልተ ጫፍ እዩ ዝነብር ሕብረተሰብ፣ ኢቭን ትቃወሞ ሕብረተሰብ ማለት እዩ። ኣብቲ እዋን እቲ ብ1942 ኢትዮጵያ ካብ ዓዲ እንግሊዝን ካብ ፈረንሳይን ሕጊ ቀዲሓ ከተውፅእ ከላ ኣብ ኢትዮጵያ ኣይሮፕላን ሪኦም ዝሃድሙ ኣህዛብ ነይሮም ኣብ ኢትዮጵያ። ላንድ ሮቨር ማኪና መፅያሲ ነቶም ኣውቲስቲ በጊዕ ሓሪዶምሎም ካብ ላንድ ሮቨር ከንታይ እያ ትድረር ኢሎሞም ክሻ ሳዕሪ ነታ ላንድ ሮቨር ድራር ሒዞም ዝመፁ ኣህዛብ እዮም ነይሮም ኣብ ኢትዮጵያ። እዛ ኢትዮጵያ እንብላ ሃገር ኣብ ጥቓና ዘላ እዛ ገስረጥ ኢትዮጵያ እዚ ኣብ ትግራይ ዝተገበረ እዩ። እዞም ኤስቡ ዝበሃሉ ኣብ መንጎ ትግራይን ደሴን ኣብ እዚ ወልድያ ከባቢ ገዛውቲ ክሰርሑ ቤት ትምህርቲ ክሰርሑ ኢሎም ካብ ኤርትራ ዝኸዱ በዚ ናይ ኢቫንጀሊካል ቸርች ገለ ሓገዝ እቲ ቦታ ብሃንደሳ ተራእዩ ገለ ኣብዚ ቤት ትምህርቲ ክሰርሓሎም ነዞም ህዝቢ ተባሂሉ ንመጀመርያ ግዜ ላንድ ሮቨር ሪኦም ነታ ላንድ ሮቨር ነቶም ኣጋይሽ በጊዕ ሓሪዶምሎም ሜስ ኣምፂኦምሎም ብርዚ ገለ ገይሮም ጋቢዞሞም ጸዓዱን ኤርትራውያንን ነይሮሞም ምስኦም ኣብ ኣዲስ ኣበባ ዝመፁ ጋይሽ እውን ነይሮም። ኣብ መጨረሻቶም ኣብ ገጠር ዝነብሩ ኢትዮጵያውያን ተጨኒቖም እዛ በቕሊ ከ እንታይ እያ ትበልዕ ኢሎም። ምክንያቱ ብልምዲ ቀደም ኣብ ኢትዮጵያ ኣብ ኤርትራ በቕሊ ገቢኡ ሰብ ዝኸይድ ነይሩ፣ ማካይን ኣይነበራን። እዚኣ ናይ ፈረንጂ በቕልስ እንታይ ትበልዕ ተባሂሉ፣ ዋ፣ እዚኣ ከ እንታይ እያ ክትበልዕ ኢሎሞም። ብኣካል ኣሎ እቲ ኤርትራዊ እዛ መልሲ ዝሃበ 80 ገለን ዓመት ኮይኑ፣ ዋ፣ እዚኣ ደኣ ከምቲ በቕሊ ናይ ዓድኹም ዝሃብኩማ ሳዕሪ ወይ ሓሰር ትበልዕ። ክሻ ሓሰር ኣምፂኦምላ ነታ ላንድ ሮቨር፣ እቲ ናይ ሞተር ኮፎኖ ከፊቱ ታሕቲ ኣብ ዘቐምጥላ ኢልዎም። ንግሆ ሽዑ ነቲ ሳዕሪ ኣልጊሶሞ ካብኡ ወዲኣቶ ሓዲራ። ከምዚ ዓይነት ንቕሓት ዝነበሮ ሕብረተሰብ ዝነበሮ ህዝቢ እዚ ኣብ 1942 ካብ ለንደን ሕጊ ውፂኻ ኢትዮጵያውያን ክመሓደሩ ኢልካ ምምፃእ እንታይ ማለት እዩ? እሺ፣ ዝገርመካ እቲ ክድምና እንብሎ ንሱ እዩ። ሓንቲ ሃገር ንዓኣ ዝመስል ሕጊ ከተርቅቕ ክትክእል ኣለዋ። ንዓቕሚ ሕብረተሰብ ናታ፣ ነቲ በፂሕዎ ዘሎ ስልጣነን ፍልጠትን ትምህርትን ናይቲ ሕብረተሰብ ዝመጣጠን። ምክንያቱ ሉክ፣ ኣነ ሓደ ኣብነት ክበኩም እየ። ቀደም ስርቂ ገበን እዩ ነይሩ። ስርቂ ሓጢኣት እዩ ነይሩ። ገበን ግደፎ። ስርቂ ምስራቅ ሓጢኣት እዩ ነይሩ። ኣብ ዓድና ሰብ በጊዕ ሰሪቑ ወይ ጤል ሰሪቑ እንተተባሂሉ 10 መዓልቲ እዩ ዝፍረድ ነይሩ። ልዕሊኡ ኣይነበረን። ስለምንታይ እንተኢልኩምኒ፣ ቤት ማእሰርቲ ክበሃል ከሎ ሞት እዩ ዝመስሎ ነይሩ እቲ ህዝቢ። ሞት። ስለምንታይ? እቲ ህዝቢ ኣይሰልጠነን ነይሩ። ከምዚ ሎሚ ናይ ቢዝነስ ግዜ ከይመፀ ማለት እዩ። ወዲ ጣባ ጤል ሰሪቑ 10 መዓልቲ እንድሕር ተፈሪድዎ ተቐፂዑ ዓሌቱ ኣባላሽዩ ማለት እዩ። መውስቦ ተኸልኪሉ ማለት እዩ። ክነብር ኣይክእልን እዩ ማለት እዩ። ስለዚ እቲ ባዕሉ ገበን ጥራይ ዘይኮነ ነውሪ ስለ ዝነበረ እቲ ገበን ምፍፃም ወዲ ሰብ ካብ 10 መዓልቲ ንልዮ ኣይእሰር ነይሩ። እዚ ሓደ ኣብነት ክበኩም እዩ። ኣብ ኤርትራ ቤት ማእሰርቲ ዝበሃል ኣይነበረን። ፀፀራት እያ ነይራ። ሰምበል ዝበሃል ድሓር እዩ ተሰሪሑ። ሃይለ ስላሴ ታላቁ እስር ቤታችን ኢሎም ናይ ሰምበል እስር ቤት መሪቖም ክኸፍትዎ ከለዉ ቀደም ግን ዘን ኣብ ፀፀራት ዘላ ቤት ማእሰርቲ ናይ 10 መዓልቲ ናይ 5 መዓልቲ ቤት ማእሰርቲ እያ ነይራ። ንምንታይ እንተኢልና እቲ ሕብረተሰብ ፈሪሃ እግዚኣብሔር ነይርዎ። ብመገዲ ኣምላኽን ረብን እዩ ዝኸይድ። እስላማይን ክርስትያናይን ክልቲኡ ሕጊ ፈሪሑ ሓጢኣት ፈሪሑ እዩ ዝኸይድ ነይሩ እቲ ሕብረተሰብ። ገበን ዝበሃል ነገር ንዕኡ ሓጢኣት እዩ ነይሩ። ኣብቲ ግዜ እቲ ሰሪቑ ዝበሃል ሰብ 10 መዓልቲ ድፍረድ እንተ ደኣ ኮይኑ ኣብቲ እዋንቲ ንዝነበረ ትምህርትን ኣቃውማ ሕብረተሰብን ተመጣጣኒ ዝኾነ መቕፃዕቲ እዩ ነይሩ። ሽዑ ተረዲእካ ኣለኻ ትብሎ ኣለኹ? ኣብቲ እዋንቲ ተመጣጣኒ እዩ ነይሩ እቲ መቕፃዕቲ፣ ምክንያቱ እቲ ሕብረተሰብ እቲ ኣይነቕሐን ኣይተማህረን ነይሩ። ኦኬ፣ ኣብዚ እዋን እዚ ስርቂ ከም ቢዝነስ ኣብ ተረኣየሉ እዋን፣ ስርቂ ከም ሓደ ብልሒ ማለት ከይሰረቐ ዝሓድር ሰብ ዓሻ ኣብ ዝረኣየሉ እዋን፣ ካብ ገንዘብ መንግስቲ፣ ገንዘብ ህዝብን ገንዘብ ትካላትን እንዳወሰድካ ቪላታት ሰሪሕካ ንግዲ እንዳካየድካ ከም ቢዝነስ ዝረኣየሉ እዋን ንደቂ ሰብ ብ10 መዓልቲ ክትፈርዶም ትኽእል። ሕጂ ተመጣጣኒ እየ ዝብለካ ዘለኹ። ተመጣጣኒ ዝኾነ ነቲ ሕብረተሰብ ዝመስል ሕጊ ክተውፅእ ክትክእል ኣለካ። ብኡ ከዓ ክትመሓደር ክትክእል ኣለካ። ኦኬ፣ ስለዚ ንሱ እዩ እቲ ፀገም ነይሩ። ኢትዮጵያውያን እቲ ሕጊ ካብ ናይ ፈረንሳይ ቀዲሖም ኣምፅኦሞ፣ ካብ ዓዲ እንግሊዝ ቀዲሖም ኣምፅኦሞ። ሕጂ ክመሓደሩሉ ይክእሉን እዮም። ኣይናቶም እዩ እቲ ሕጊ። ንዕኦም ዝመስል ሕጊ ይኮነን፣ ንሕብረተሰቦም ዝመስል ሕጊ ይኮነን። ኦኬ፣ እዚ ፀገም ንሱ እዩ። ኩለን ዘን ሃገራት ኣፍሪቃ ትሪአን ከዓ ኣፍሪቃዊ ሕጊ ወይ መመሓደሪ ሲስተም የብለን። እቲ ዘመናዊ ባርነት ንብሎ ካብኡ እዩ ዝመፅእ ማለት እዩ። ኣፍሪቃዊ ባህላዊ ነቲ ሕብረተሰብ ከም መቃወምኡ መሰረት ዝገበረ ስርዓተ ምሕደራ ናይ መንግስቲ የብለንን። ስለዚ ኩለን ኣብ ዘመናዊ ባርነት እየን ዝነብራ ዘለዋ። ትማሊ ትማሊ ኣብ ዝሰልጠነ ግዜ ወያነ ናብ ስልጣን መፂኡ መለስ ዜናዊ ምስ ኤርትራ ክወዳደር ከሎ እዚ ሕገ መንግስቲ እዚ ካብ ፈረንሳይ ኢና ቀዲሕናዮ ኣበር ዘይብሉ እዩ ኢሉ። ዋ፣ ህዝቢ ፈረንሳይ ካልእ፣ ህዝቢ ኢትዮጵያ ካልእ፣ ህዝቢ ኢትዮጵያ ካልእ፣ ህዝቢ ፈረንሳይ ካልእ። ንህዝቢ ፈረንሳይ ክመሓደሩሉ ክእሉ፣ ምክንያቱ በፂሖሞ ዘለዉ ምዕባለ ናይ ቴክኖሎጂ፣ ንቕሓቶም፣ ኣቃውማ ናይ ሕብረተሰቦም፣ ኣብ መንጎኦም ዘሎ ምክብባር ገለ፣ እዚ ኩሉ ግምት ርኢኻ ንዖም ክኸውን ይኽእል። ኣብ ኢትዮጵያ ግን ንኢትዮጵያዊ ዝኸውን ሕገ መንግስቲ ከተውፅእ ትኽእል ኣለ። ኣብ ኢትዮጵያ ንኢትዮጵያ ዝኸውን ሕገ መንግስቲ። ሕጂ ኮለል ዘብላ ዘሎ ንኢትዮጵያ ንሱ እዩ። ኣብ ባርነት ዘኺዶም ምክንያት ንሱ እዩ። ምክንያቱ ዓቕሚ ይብሎምን ነቲ ሃገር ከመሓድርዎ ይክእሉን በቲ ናይ ደገ ሪሞት ኮንትሮል ስለ ዝኾነ። ህዝቦም ሞቢላይዝ ክገብርዎ ይክእሉን እዮም። ኣብ ሃገሮም ናይ ቁጠባ ሰውራ ክገብሩ ይከኣሉን፣ ከምዚ ኤርትራ ትገብሮ ዘላ። 90 ሚልዮን ህዝቢ ኣብ ናይ ቁጠባ ሰውራ ተደሳትፍዎ ነይሮም። እዛ ኢትዮጵያ ትበሃል ሃገር ገልቢጥዋ መሓደረ ነይሩ ህዝቢ ኢትዮጵያ። ማይ ክዓቁር ዘይኮነስ ማይ ከንጥዕ መዋዓለ ነይሩ። ኢትዮጵያ ብማይ ድኽነት እውን የብላን። ንነፍሱ ኮይኑ ጥራይ ዘይኮነ ነተን ኣብ ከባቢ ዘሎ ሃገራት ንሰደድ ዝኸውን ምህርትታት መፍረየ ነይሩ። ግን ሞቢላይዝ ዝገብር ዓቕሚ የብሉን እቲ መንግስቲ እየ ዝብለካ። ኩሉ ግዜ ተፀባይነት ዝበሃል ነገር ኣሎ። እዚ ግበሩ ብልዎም ዝገብሩ፣ እዚ ከይትገብሩ ፅቡቅ ኣይኮነን ንዓኹም ብልዎም ኣይገብሩን። እዛ ትማሊ ረኣይዋ ሕጂ 15 ካብ ሚእቲ ኣብ ገንዘቦም ውድቀት ዘረኣየሉ ምክንያት እዚ ብምዕራባውያን እዩ። እዚ ክቅይሮ ኣለኩም ሸርፊ ስለ ዝበልዎም እዮም ቀይሮሞ። በቲ ናይ ኢትዮጵያ ፀገም ናይ ቁጠባ ኣይኮነን። እቲ ልዕሊ ኩሉ ዘሕዝነካ ነገር እዞም ኩለን ኣፍሪቃ በዛ ኣብነት ዝሃብኳ ናይ ኢትዮጵያ ዝኸዱ እዮም። እንታይ ማለት እዮም? ብሪሞት እዮም ዝመሓደሩ። ግበሩ ዝበልዎም ይገብሩ፣ ሙቱ ብልዎም ከይዶም ይሞቱ። ካልእ ኣብነት ክበካ፣ ንኣብነት ሃገራት ኣፍሪቃ፣ ብፍላይ ኣብዚ ናይ ኢትዮጵያ ክዛረቦ ዝፀናሕኩ ሲ ኣሜሪካውያን ኣብቲ ናታቶም ናሽናል ኢንተረስት ኩሉ ግዜ ንኣፍሪቃ ብኣርባዕተ ከፊሎም ኣለዉ ይብላ። ብከባቢ ሰሜን ኣፍሪቃ ዘሎ ፀገም ግብፂ ተወኪላትሎም ኣላ። ብከባቢ ምዕራብ ኣፍሪቃ ዘሎ ናይጀርያ ተወኪላትሎም ኣላ። ብከባቢ ደቡብ ኣፍሪቃ ዞባ ዘሎ ድማ ሳውዝ ኣፍሪቃ ባዕላ ኣላ። ኣብዚ ናና ከዓኒ እታ ንፍዕቲ ከዳሚት ኮይና፣ ምንሖት መስል ከዳሚት ናይ ምዕራባውያን ተገልግሎም ዘላ ኢትዮጵያ ትበሃል ዓዲ ኣላቶም። ዘይሰርሕ ህዝቢ ኣለዎም። ካብቲ 90 ሚልዮን 70 ሚልዮን ዓዲ ውዒሉ እዩ። ስለዚ ነዚ ህዝቢ እዚ ኩሉ ግዜ እናኾብከብካ ኣብቲ ኣሜሪካውያን ዘሳውርዎ ኩናት ኣብቲ ከባቢና እንታይ ኣምሲሎም እዮም ኣሜሪካውያን ዝሞቱ? ኣብነት ሓደ ክበካ እዩ። እዚ ኣብ ሶማልያ ዝካየድ ዘሎ ውግእ ናይ ኣልሸባብ ዶ ናይ ካልእ ኣሜሪካውያን ከይዶም ብናይ ኣሜሪካውያን ድፊት ዝግበር ዘሎ ውግእ ንኢትዮጵያ ፀገም ኣይኮነን። እንታይ ገደሶም ኢትዮጵያውያን ኣብኡ ከይዶም ዝሞቱ? ንኢትዮጵያ ዘስግእ መንግስቲ የለን። መንግስቲ ዝበሃል እውን ኣብ ሶማልያ የለን እኮ። ሰራዊት የለ፣ ፖሊስ የለ፣ ፀጥታ የለ። ስለዚ ሶማልያ ንባዕላ ደው ዘይበለሲ ሃገር ኮይናስ ሰራዊት ሒዛስ ኣብ ናይ ኢትዮጵያ ዋላ እቲ ኣልሸባብ ዝብልዎ ሓይሊ ብወያነ ዝሕገዝ ሓይሊ፣ ብምዕራባውያን ዝሕገዝ ሓይሊ። ስለምንታይ ኣልሸባብ ተደልዩ ናይ ባዕሉ ታሪክ ኣለዎ፣ ካልእ ግዜ ክንመፅኦ ኢና ኣብኡ ማለት እዩ። ግን ወያነ ዝኾነ ይኹን ማንዴት የብሎምን። መንግስቲ ኢትዮጵያ ኣብ ሶማልያ ከይዱ ሰራዊቱ ክዋጋእ፣ ኢትዮጵያውያን ከይዱ ስለ ዝበልዎም እዮም ክኸፍልዎም፣ ስርናይ ይብዎም፣ ከይድኩም ሙቱ ብልዎም ዛሲ ከይዶም ክኣሞቱ ኣለዉ። ምክንያቱ ኣብ 91፣ 90፣ 91 ኣሜሪካውያን ሬስኦም ተጎቲቱ እዩ ኣሜሪካ። እዛ ዳግም ውርደት ኣብ ዓለም እዚኣ ክርእይዋ ስለ ዘይደልዩ ኣብ ክንድኦም እዞም ኣምሓሩን ኦሮሞን ተጋሩን ኣብኡ እንዳኸዱ ሬስኦም ይጉተት። ካልእ ወላ ሓደ የለን። ስለዚ ናይ ውክልና ውግእ ዝካየድ ዘሎ ኣብ ፈረንሳይ፣ I mean፣ ኣብ ሶማልያ ዝካየድ ዘሎ ውግእ ናይ ውክልና ውግእ ናይ ኢትዮጵያውያን ኣይኮነን፣ ናይ ኤርትራውያን ኣይኮነን፣ ናይ ሶማልያውያን ሽግር እውን ኣይኮነን። ናይ ሶማልያውያን መሓክም ዝተፈፀመ ሽግሮም ተፈቲሑ። እዚ ውግእ እዚ ናይ ውክልና ውግእ እዩ። ኣሜሪካውያን ኣብ ዋሽንግተን ዲሲ ዋይት ሃውስ ኮይኖም ብሪሞት ኮንትሮል ንመለስን ንካልኦትን እንዳሰደዱ ኣብ ሶማልያ ዋግኡ ኣለዉ። እቶም ዝሞቱ ኢትዮጵያውያን እኳ እንተኾኑ፣ እቲ ኣብኡ ዘሎ ዝፍፀም ፖለቲካዊ ስራሓት ብምሉእ ግን ናይ ኣሜሪካውያን ዕዳ እዩ፣ ናይ ኢትዮጵያውያን ኣይኮነን። ኢትዮጵያ ሶማልያ ዝተሸግሮም ሃገር ኮይና ኣብ ከምዚ ዓይነት ሽግር ዘእቱ ምክንያት የብሉን። ግን ንፉዓት ጎረባብቲ ነይሮም እንተዝኾኑ፣ ኣፍሪቃውያን ለባማት ናይ ሶማልያውያን ምብትታን ዘውጊሆም ነይሩ እንተዝኾኑ፣ ካብቲ ናታቶም ውልቃዊ ረብሓ ወፂኦም፣ ምክንያቱ ህዝቢ ሶማልያ ኣብ ኩሉ ዓለም ተበቲኑ ኣደዳ ሓሰራን መከራን ኮይኑ ስለ ዘሎ፣ እታ እንኮ ንህዝቢ ሶማልያ ናይ መዛተይ መድረክ ከፊታ፣ ኣብ ሶማልያ ሰላምን ምርግጋእን ንክመፅእ መድረክ ክትከፍት ዝግባእ እዛ ዓባይ ኢትዮጵያ እያ ነይራ። ግን ኣይከኣሉን፣ ኣይገበርዎን። ነዚ ክገብርዎን ዓቕሚ የብሎምን። እንዳ ወያነ ክድምና ስለ ዝመረፁ፣ ክድምና መምረፂኦም ከዓ ኣብ ከባቢኦም ክነብሩ ከም ዘይክእሉ ስለ ዝፈለጡ፣ እታ ከተንብሮም ትኽእል ኣሜሪካ እንዳብልዐት እንዳስተየት፣ ከምኡ እዮም እቶም ኣፍሪቃውያን ኩሎም። ፕሬዚደንት እከለ፣ ፕራይም ሚኒስተር እከለ እንተረኣኹሞም ኣብዚ ሃገር ኣፍሪቃ ነፃነት ዘለዎም ኣይኮኑን። ሉክ፣ ህዝባዊ ግንባር ሒዝዎ ዝመፀ ድሕሪ 91 ሓደ ፕሮፖዛል ነይሩ። እዚ ናይ ኣንበጣ መከላኸሊ ድርጅት ዝበሃል፣ ኢጋድ ዝበሃል ዘሎ፣ ቀደም ናይ ኣንበጣ መከላኸሊ ማሕበር እዩ ነይሩ ኣብ ቀርኒ ኣፍሪካ። ብተናፀል ፕሬዚደንት ኢሳያስ ኣፈወርቂ ሓደ ስጉምቲ ወሲዱ። እዚስ ካብ ናይ ኣንበጣ ምክልኻል ማሕበር ወፃኢ ኣብ ፖለቲካዊ መስርሕ ብሓባር ዘይንሰርሓሉ። እዘን ሎሚ ንሪአን ዘለና ሃገራት ናይ ቀርኒ ኣፍሪካ ብመገዲ ኢጋድ ኢትዮጵያ፣ ኤርትራ፣ ሶማልያ ምባል ተሪፉ ኩለን ዶብ ኣልቦ ኮይነን ክንሓዋውሰን ንኽእል ኢና። ናይ ሓባር ቁጠባዊ ምትሕግጋዝ፣ ናይ ሓባር ባጤራ፣ ናይ ሓባር ዶብ ኣልቦ ኩሉ። ሎሚ ኣብ ታንዛንያ ዘሎ ኤርትራዊ ይኸይድ፣ ካብ ታንዛንያ ንኤርትራ መፅእ፣ ካብ ኡጋንዳ ናብቲ ድላይ ዝንቀሳቐስ ኣሽሓት ኪሎ ሜትር ናይ ንግዲ ቀጠና ጌርና፣ ማዕከን ጌርና ዘይንገብሮ ተባሂሉ ፕሬዚደንት ኢሳያስ ጀመሮ ፕሮፖዛል ነይሩ። ዝከረኒ እዋን ዳርጋ 1500 ዓበይቲ ኣይሮ ትራከርስ ማካይን መፅየን፣ ኢሮ፣ ኣይ ሚን፣ እዚ ሆርን ኣፍሪቃ ዝበሃላ ብኡ ይጀምር ተባሂሉ። ካብ ኢትዮጵያ፣ ካብ ኤርትራ፣ ካብተን ካልኦት ሃገራት ኣፍሪቃ፣ ኣይ ሚን፣ ቀርኒ ኣፍሪቃ ዝተዋፅአ ገንዘብ ገይሮም እዘን ማካይን እዚአን እትዮመን። እዚ ፅቡቅ ጅማሮ ነይሩ፣ ግን እቶም ምዕራባውያን ነዚ ኣይተዋሕጠሎምን። እዚ ከይዱ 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 ነፃነት ናይተን ሃገራት ክእውጅ ስለ ዝኾነ፣ ካብ ኢደ ዙር መግዛእቲ ሓራ ክወፃ ስለ ዝኾነ፣ ካብ ሕጂ ንቁፀዮም ተባሂሉ ነዚ ቀዳሚ ወያነ ብሰንኪ ባድመ ናብዚ ሽግር እዚ ከም ዝኣቱ ገይሩና። እቲ ዝነበረ ፕሮፖዛል ከዓ ነበረያ ነበረ ኮይኑ፣ ምናልባት ተጠጂኡ ኣሎ፣ ክትግበር ተስፋ ንገብር፣ ግን እቲ ዝመፀና ፀገም ንሱ እዩ። ስለዚ ንቅድምና ኢዶም ተሓፂቦም ደው ዝበሉ መራሕቲ ኣፍሪቃ ክሳብ ዘለዉ፣ ኣፍሪቃዊ ነፃነት ክረጋገፅ ኣይክእልን። እዚ ኣብ ኣፍሪቃ ዘሎ ነፃነት ነፃነት ኣይኮነን። ምናልባት ኣፍሪቃዊ ኣይደንቲቲ ክህሉ ክእል፣ ፓስፖርት ክህሉ ክእል፣ መራሕቲ ክህሉ ክእሉ፣ እዚኦም ኩሎም ግን ፌክ። ኤርትራ ጀሚራቶ ዘላ ፕሮፖዛል፣ ኤርትራ ትውቅዓሉ ዘላ፣ ኤርትራ ትሕመሰሉ ዘላ፣ ኤርትራ ማዕቀብ ዝነበራ ዘሎ ምክንያት፣ ኤርትራ ብካልእ ካልእ ክስታት እንዳመስረቱ ካብቲ ሒዛቶ ዘላ ፖለቲካዊ መስመር ንክትወፅእ ኣብቲ ናታቶም ክድምና ክትኣቱ ዝግበረሉ ዘሎ ምክንያት ኤርትራ ናይ ፅቡቅ ሕማቅ ኣብነት ኮይና ስለ ዝመፀት። ካልእ ወላ ሓንቲ ሓጢኣት የብሉን። እዚ ትሪእዎ ዘለኹም መንግስቲ፣ እዚ ትሪእዎ ዘለኹም መሪሕነት ኣብ ኣስመራ ዘሎ ናይ ፅቡቅ ሕማቅ ኣብነት ስለ ዝኾኖም ነቶም ምዕራባውያን ክቆፅይዎ ስለ ዘለዎም፣ እዚ ኣተሓሳስባ እዚ ኣብ ኣፍሪቃውያን ክሕሰብ ዘይኮነስ፣ ክረአ ዘይኮነስ ክሕሰብ እውን የብሉን ተባሂሉ ብእዋኑ ክቁፆ። ዋላ እውን መደብ ናይ ወያነ እኮ ኣይኮነን። ዓቕሚ ሃልይዎ ወያነ ምስ ሻዕብያ ክዋጋእ ዘይኮነ፣ እፈልጥ ወያነ ግን እቲ ዕላማ ናይ ምዕራባውያን ከፈፅም ብክድምና ኢዱ ተሓፂቡ ስለ ዝመፀ፣ ኣብ ኣፍሪቃ ንሃገሩን ንህዝቡን ዝሓሊ ኣተሓሳስባን ዘለዎም ፖለቲካውያን ባእታታት ንኸይስስኑ ብምዕራባውያን ዝግበር ቅንጨላ እዩ። እዚ ከዓ ካብቲ ኣሜሪካውያን ብግልፂ፣ ብሲኣይኤ ገይሮም ብካልእ ገይሮም ንመራሕቲ ሃገራት ኣፍሪቃ ወይ ሎም ናይ ሶላ መራሕቲ ዘካየድዎ ቅንፀላ ብግልፂ ከዓ ኣብ ሃገረ ኤርትራ መሪሕነቱን ቅንፀላ ከካየዱ ርኢናዮም ኢና። ብኣካል እውን ንፕሬዚደንት ኢሳያስ ኣፈወርቂ ዝቕፅሉ ሰባት ብመገዲ ሱዳን ተላኢኾም ርኢናዮም። እዚ መስርሕ እዚ ኩሎም ከምቶም ኣብ ሃገራት ኣፍሪቃ ዝረኣናዮም። ጆን ጋራንግ ብኣይሮፕላን ሓደጋ ሞይቱ ተነጊሩ፣ ግን ኣይኮነን። ናይ ቴክኒካሊ ኣይኮነን ሓደጋ። ሓደጋ ኮነ ኢሉ ሰብ ዝፈጠሮ ሓደጋ እዩ። ምክንያቱ ጆን ጋራንግ ናቱ ኣተሓሳስባ ኣፍሪቃዊ ኣተሓሳስባ ከምቲ ህግደፍ ወይ ሰውራ ኤርትራ ሒዝዎ ዝመፅእ ኣተሓሳስባ ሒዙ ስለ ዝነበረ ገና እግሪ ከይተኸለ ከሎ ናይ ቴክኒክ ፀገም ዘጋጠማ ሄሊኮፕተር ገይሩ ኢሎም ሂወቱ ኣጥፊኦሞ። በዓል ቶማስ ሳንካራ ረኣይዎም። ካልኦት መራሕቲ ክጥቀሱ ይከኣሉ እዮም። ኤርትራዊ፣ ኣይ ሚን፣ ኣፍሪቃዊ ኣተሓሳስባ ሒዞም ስለ ዝመፁ እዮም ተሃሪሞም። በዓል ንክሩማ ኣበይ በፂሖም? እንታይ ገይሮም? ካብ ነፃነት ኣውፂኦም። ድሕሪኡ ግን ንኣፍሪቃ ቁጠባዊ ነፃነት ወይ ፖለቲካዊ ነፃነት ኣየጎናፀፍዎን። ቶማስ ሳንካራ ናይ ትማሊ ታሪክና እዩ። ቶማስ ሳንካራ ንምንታይ እዮም ብከምዚ ዓይነት ቀቲሎሞ እንተኢልና፣ እሱ እዩ እቲ ሓቂ ማለት እዩ። ስለዚ፣ ኣፍሪቃ ስቲል ኣብ ባርነት ኣላ ኣሕዋት። ንሕና ንገብሮ ዘለና ንህሰ ኢና፣ ኦፍ ኮርስ። ብሓደ ኢድና ነጣቃዕ ከም ዘለና ንፈልጥ ኢና። ግን ይስማዕ ከም ዘለኻ ብሓደ ኢልና እንዳጣቕዓና ግን ካልኦት ይሰምዕዎ ከም ዘለኻ ርዳእና። ኣብዚ መስርሕ እዚ እቲ ናና ሳክሪፋይስ ብዙሕ ዋጋ ከኽፍለና ምዃኑ ንፈልጥ እዩ። ግን ንሕና ክብል ከለኹ ትምክሕቲ ከይመስለኩም፣ ንሕና ንኽድምና ዝተፈጠርና ሰባት ኣይኮና። ጀንዊንሊ ንሕና ንኸምኡ ዝተፈጠርና ሰባት ኣይኮና። ናይ ከምኡ ስለ ዘይኮንና ኢና እዚ ፕሪንስፕል እዚ ሒዝና። ህዝባዊ ግንባር ወይ ሰውራ ኤርትራ ድሕሪ ሰውራ ምኻዱ ደምፂ ኣይኮነን። ካብ ወለዶም ብደም ዝተሓላለፍ እምነት እዩ። ካብ ዘርእኻ ዝተሓላለፍ እምነት እዩ። ሰሪሕና እምበር ለሚንና ክሓልፈልና ከም ዘይንኽእል ስለ ንፈልጥ ኢና። እዚ ኣብቲ ፖለቲካዊ ሸርፊ ምስ ነምፆ ድማ ነፍስኻ ምኽኣል ናብ ዝብል ይወስደና ማለት እዩ። ነፍስኻ ምኽኣል ናብ ዝብል ድማ ካብ ዝኾነ ይኹን ምፅወታ ሓራ ምዃን ማለት እዩ። ካብ ዝኾነ ይኹን ምፅወታ ሓራ ምዃን ማለት ድማ ፖለቲካዊ ነፃነትካ ምርግጋፅ ማለት እዩ። ስለምንታይ? ዕዳ የብልካ። ዕዳ ተለካ ግን ኩሉ እዩ ዋናኻ፣ ኩሉ ይጠውየካ፣ ኩሉ ናብ ዝመርሓካ ኢኻ ትኸይድ። ምክንያቱ ተን ዕዳ ስለ ዘይትኸፍለን ከምዛ ኣብ ኢትዮጵያ ንሪኦ ዘለና ማለት እዩ። እዛ ኣነ ዕዳ ተደይብለይ ሓንቲ ክትገብሩኒ ትኽእሉ ዶ? ኣስኩት ተኢልኩምኒ ኣየስኩትን እየ። ስለምንታይ? እንታይ ኮይነ? ዕዳ ተለኒ፣ ዝሕተቶ ዕዳ ተለኒ ግን ክሕባእ ጥራይ እዩ ዘለኒ። ሶ መራሕቲ ኣፍሪቃ ተሓቢኦም ኣለዉ ኣብ ዕዳ ስለ ዘለዉ። ንሕና ግን ዕዳ የብልናን፣ ፖለቲካዊ ነፃነትና ኣረጋጊፅና ኣለና። ንህሰዶ እዎ ንህሰ። ተሃሲና እኳ ኢና 27 ዓመት። ኤርትራውያን ባኒ ክስእኑ ኢልካ ትሓስብ? እዚ ሲምፕል ባኒ ኣብ ኣዲስ ኣበባ ሸዋ ዳቦ ቀይሕን ፃዕዳን ባኒ እንዳበልዑ ኢትዮጵያውያን ባኒ እኮ ትማሊ እዮም ድሕሬና እዮም ዝፈልጥዎ። ድሕሬና እኮ እዮም ሕጂ ግዜ ደርጊ እዮም ባኒ ምብላዕ ለሚዶም ሰብ። ንሕና ግን በማእቲ ዓመታት ዝፃዕዳ ባኒ ንበልዖ ነርና። ንሱ ምስኣን ካበይ ዝመፀ ፀገም እዩ እንተኢልና እዚ ዓይነት ፖለቲካዊ ፍልስፍና ሒዝና ስለ ዝመፀና እዩ። ካልእ ምክንያት የብሉን እምበር ንክንክድም ንሕና ድልዋት ነርና እንተንኸውን እዘን ወያነ ዝበሃላ 6 ወርሒ ስልጣን ኣይምፀንሓን ነይረን። መንግስትና ሳምሶናይት ሒዙ ንኣሜሪካ ክክድም እንተዝኸይድ ነይሩ ወያነ 6 ወርሒ ስልጣን ኣይምፀንሑን። ንሕና ንክድምና ፎእ ኢልና ንሳቶም እውን ፎእ ክብልዎ ፖለቲካዊ ነፃነቶም ከረጋግፁ ጎኖም ገው እንተኢልና ብድሕሪት ተመኽልዮም ጠሊሞምና ንብሎ ንሱ እዩ። ምክንያቱ ኣብ ከባቢና ዘራጊ ንኽኣቱ ኣፍ ደገ ከፊቶምልና፣ ካልእ ወላ ሓንቲ ዝገበሮ እኮ ነገር የብሎም። ኣፍ ደገ ንሕና ፖለቲካዊ ነፃነትና ኣረጋጊፅና ከባቢና ብቁጠባ ነብሱ ክኢሉ ሓርነቱ ከየረጋግፅ እዞም ሰባት እዚኣቶም ኖ ኣየዋፀናን። ምክንያቱ ንሕና ሱፐር ፓወር ኮይንና ክንቅፅል እንተኮይንና ኣብቲ መኣዲ ናይ ምዕራባውያን ክንኣቱ ክንክእል ኣለና። ኤርትራ ትበሃል ሃገር ኣይተዋፀናን እያ ኢሎም እቲ ኩሉ ግዜ ብዋጋ ዝተኸፍለ ዝምድና ንብሎ ብደም ዝተኸፍለ ዝምድና ንዕኡ ጥሒሶም ከይዶም ኣብ ታሪኻዊ ጥፍኣትን ጌጋን ወዲቖም ማለት እዩ። እዚ እዩ ሕጂ እቲ ነፃነት ዘይምህላው ማለት እዩ እምበር ከፍለኛ እዩ ተዋጋ ክንከፍል ኢና። At the end of time ግን ክንዕወት ኢና። ምክንያቱ እቲ ዓለም ሎሚ ናብ ከምኡ ኣገባብ ይመፅእ ስለ ዘሎ ግዜ ክወስድ ይኽእል ክኸውን እዞም ምዕራባውያን እውን ይርድኦም ኣሎ ሎሚ ኣፍሪቃውያን ብከምዚ ኣገባብ ክንሕዞም ከም ዘይንኽእል ክሕዙና ከም ዘይክእሉ ሓደ ኣብነት እዚ ናይ ትማሊ ናይ ዚምባብዌ ነዊሕ ግዜ ከይወስደልና ኣብ ካልእ መዓልቲ ዘርእስቲ ክመፆ ክእል እየ። ታሪክ ናይ ዚምባብዌ ብልክዕ ኣፍሪቃዊ ስእሊ ክበና ስለ ዝኽእል ከም ሓደ ምስሊ ገይሩ ማለት እዩ። ስለዚ ምስ ከምኡ እንተኣሚንና ኣሕዋት ንሕና ኣብቲ the right track ኣለና። ሕራይ ኣብ ቁኑዕ መገዲ ኣለና። እዚ ቁኑዕ መገዲ ድኽነት ኣለዎ፣ እዎ ኣለዎ፣ ሓርጎፅጎፅ ኣለዎ፣ እዎ ኣለዎ። ግን at the end of time ግን ኤርትራ ክትዕወት ምዃና ንኣምን ኢና። ኣብ ከምኡ ቋንቋ ናይ ምዝርራብ ባህርያት እውን ንርኢ ኣለና ማለት እዩ። ስለዚ ቀሊል ዓወት ኣይኮነን። ነዚ ዓቂብና ንወለዶታት ብዝኸይድ ጌርና ክንሕልዎን ክንዕቅቦን ኣለና እሞ ግዜ ንዓኻ። ሕራይ ምናልባት ወዲ ጣባ ከምቲ ትብሎ ዘለኻ ኤርትራ እኮ ኦሮማይ ተነፂላ እንድያ። ንሳቶም ንሕማቕና ዝሓስብዎ ንፅቡቕና ኮይኑ ግን ካብ ኣፍሪቃ ምንፃል ፅድቂ እምበር ሓይጣት ኮይና ኣይመስለንን ብናተይ ርእይቶ። ሕጂ ኣነ ግን እንታይ ደልየ ዘለኹ ምናልባት እቲ ሕጂ እቲ ኳሓልቲ መሲሎም መንቆርቲ ብዝያዳ ሕራይ እስኪ ንጉደፎ ካብ ዓድና ወፂና ስፔሻል ሜንት ኣብቲ ናይ ኣፍሪቃ ጥራሕ ንብል፣ እቲ ኣፍሪቃ ንሕና ካብ ኣፍሪቃ ወፂና ኣለና ንበል። ስለምንታይ እዮም ግን ፌክ ዝኾነ ኣመራርሓ ወይ መሪሕነት ናይ ኣፍሪቃ ስለምንታይ ፌክ ኮይኑ? ምክንያቱ እዚ ንሕና ንብሎ ዘለና ካብ ኣማኢት ዓመታት ሲ ቁሩብ ዶ ከምቲ ዝበልካዮ ምናልባት ዓይኒ ዘለዎ እናተቐንፀለ ይኸይድ፣ ግን ምናልባት ካብ ዓድና ውፅእ ኢልና እዚ ስለምንታይ እዩ እዚ ፌክ መሪሕነት ዝኸውን ዘሎ ኣብ ኣፍሪቃ? ካብቲ ዝቐደመ እቲ ዝደሓረ ክመሃር ኣይክእልን ዶ? ስለምንታይ መጋበርያ ጥራይ ክኾኑ መሪፆም እቶም መራሕቲ ኣፍሪቃ? ምክንያቱ መራሕቲ ኣፍሪቃ ክንብል ከለና ኣፍሪቃ ብምልእታ እዛ ንበላ ድሓን ናይ ኤርትራ ምግዘፎ ሕጂ እዞም ኣፍሪቃ እዚኦም ግን ኩሉ ግዜ ፌክ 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 ስጋዕ መዓስ ኢኸ ክዕረ ኸ ድብል ተስፋ ኣለካ ዶ? እዚ ናትካ ርእይቶ። ፌክ ኮይኖም ኣይኮኑን። መጀመርያ እታ ዝበልክያ ቅድም ክነግረካ፣ ኢትዮጵያ ሃብታም ሃገር እያ። ሃብታም ኣተሓሳስባ ግን የለን። እሱ እዩ ትፍልልይ። ተረዲእካ ኣሎ? ኢትዮጵያ ብጣዕሚ ሃብታም ሃገር እያ፣ ግን ሃብታም ኣተሓሳስባ ኣብ ኢትዮጵያ የለን። That's the problem። ድሓር ሃብታም ኣተሓሳስባ ዘየለ ኮይኑ እዚ ንሪኦ ዘለና ፀገም እዩ። ኣብ ኢትዮጵያ ዘሎ ሓረስታይ ነጒዱ ሎሚ በርቂ በሪቑ ሰማይ ሰሪሩ ኢሉ ኮነ ዝሓስብ። ኣንታ እዚ ወርሒ እዚ እምበር ማይ ኣቢልና እንተኢሎም ንካናዳ ስልኪ ደዊሎም ኣብ ካናዳ ማይ ሃሪሙ ኣሎ ዶ ኢሎም ዝሓቱ ድሕር ኮይኖም፣ ሶ እዚ ሃብታም ዝኾነ ኣተሓሳስባ የለን። ብኸምኡ እዮም ቀሪፆሞ ነቲ ሕብረተሰብ እየ ዝብለካ። 20 30 መራኽብ ስርናይ ሒዘን መፃ፣ እንታይ ነዊት ኣተሓሓዞ፣ እንታይ ማሕረሻ ኣደፋፍኦ፣ እንታይ ድንኩል ኣደፋፍኦ፣ 90 ኪሎ ስርናይን ዘይትን ታኒካ እንዳበልዐ ነብር። ከምኡ እዩ እቲ ህይወት ማለት እዩ። እዚ ኣተሓሳስባ እዚ ድኽነት እዩ ንባዕሉ እምበር መሬቶም ሃብታም። ብዝኾነ ክሓልፎ፣ እዚ ዝበልካኒ ኣነ እንታይ እዩ ፀገሞም ዝበልካኒ፣ ፀገም ናይቶም መራሕቲ ኣይኮኑን። ዶሚኔትድ ኮይኖም ፀኒሖም። እቲ ሕብረተሰብ ተኸፋፊሉ ፀኒሑ፣ ኣብ ኣፍሪቃ ተበታቲኑ እዩ ፀኒሑ። በተሓሳስቡ፣ በቃውሙ፣ ብእምነቱ፣ ብዓሌቱ ናይ ምጥርጣር ፖለቲካ እዩ ፀኒሑ። እዚ ከውሕስ ዝኽእል ካልእ ፖለቲካዊ ኣተሓሳስባ ግን ክመፅእ ክእል ኣለዎ። ኣፍሪቃ፣ ኣፍሪቃዊ ኣተሓሳስባ ማለት እዩ። ንኣብነት ኣብ ሓንቲ ኣፍሪቃ ዘሎ ፀገም ናይታ ጎረቤታ ፀገም እዩ። ኣብታ ጎረቤታ ዘሎ ፀገም ናይታ ሓንቲ ጎረቤት ፀገም እዩ። ምክንያቱ ተመሳሳሊ ኣቃውማ ሕብረተሰብ ስለ ዘሎ ኣብ ኣፍሪቃ፣ እዞም ህዝቢ እዚኦም ብሓባር ኮይኖም ውሽጣዊ ሃገራዊ ሽግሮም ፈቲሖም ናይ ሓባር ናይ ምትእምማን ፖለቲካ ክፈጥሩ ክኽእሉ ኣለዎም። ናይ ምትእምማን ፖለቲካ ክትፈጥር ከኣ ቴክስ ታይም፣ ግዜ ክወስድ እዩ። ምክንያቱ ምእማን ትበሃል ነገር፣ እታ ምእማን ትበሃል ቃል ብስራሕ እያ ትመጽእ። ናይ ስራሕ ውፅኢት እያ እታ ምእማን ዘላ። ምክንያቱ ሄኖክ ኣብ ስልጣን ምስ መጻኻ ዝገበርካዮ ውፅኢት እየ ክኣምነካ ዝኽእል እምበር፣ ሄኖክ ብመብጽዓ ትዛረቦ ዘረባ ኣይኮነን። ብመብጽዓ ኩሉ ሰብ መብጽዓ ክኣቱ ክእል እዩ። መብጽዓኻ ተግቢርካ ዶ ኣይተግበርካን ንሱ እዩ እቲ ጸገም። ስለዚ ኣብ ኣፍሪቃ ዘሎ እንታይ እዩ? ናይ ምጥርጣር ፖለቲካ እዩ። ሓደ ዓሌት ነቲ ሓደ ዓሌት ኣይሰማማዕን እዩ፣ ይጠራጠሮ እዩ። ንኣብነት ናይ ኣብነት ንእሽተይ ክበካ እዩ። ኣብ ሶማልያ ዘሎ ህዝቢ ናይ እስልምና እምነት ተኸታሊ እዩ። ቋንቋኡ ሶማልኛ እዩ። ካልእ ዘርኢ የብሎምን። ኣብ እንዳታት ዘሎ ምክፍፋል እንግሊዝን ካልኦት ሃገራት ዝፈጠርዎ ጸገም ግን ነዚ ንሪኦ ዘለና ሽግር ወሊድዎ። ስለዚ ንምንታይ ከምኡ መፂኡ ተልካኒ፣ ዘይምዕሩይ ቁጠባዊ መቕርሐ ነይሩ፣ ዘይምዕሩይ ሕብረተሰባዊ ኣሰላልፋ ነይሩ፣ ብደረጃ ትምህርቲ፣ ብዓቕሚ፣ ብሃብቲ፣ ብመሬት ምውናን። ምክንያቱ ቀንዲ ሃብቲ ናይ ኣፍሪቃ መሬት እዩ። ኣፍሪቃ ሃብታ መሬት እዩ። ስለዚ መሬት ኣፍሪቃ ከዓ ብውሑዳት ደቀባት ተወኒኑ ስለ ዝጸንሐ፣ ተገቢቱ ስለ ዝጸንሐ፣ እቶም ካልኦት ኣህዛብ ከዓ ተወጊኖም ኣብ ድኽነት ዓንኬል ይነብሩ ስለ ዝነበሩ፣ ሎሚ እቲኦም ነፃነቶም ዝገብሮ ምንቅስቃስ፣ እቲኦም ከዓ ላዕለዋይነቶም ንምርግጋፅ ኣብ ዝገብርዎ ምንቅስቃስ ነንሕድሕዶም ቁልቁል ስለ ዝተፋነኑ፣ እዞም ኣህዛብ እዚኦም ኣብ ናይ ምጥርጣር ፖለቲካ እዮም ጸኒሖምን ኣለዉ። እዚ ክቅረፍ ክኽእል ኣለዎ። ጥራይ እቲ ምዕራባዊ ዝፈጸሞ ጥፍኣት ጥራይ ዘይኮነ፣ ባዕልና እውን ኤክሰርሳይዝ ዝገበርናዮ ጸገማት ኣሎ ኣፍሪቃ ማለት እዩ። ስለዚ ከምኡ እዩ እኮ። ንኣብነት ኣብዘን ዓበይቲ ከተማታት ኣብነት ተሂበካ ኣብ ናይ ኣፍሪቃ ብጣዕሚ ጽቡቓት ከተማታት ኣለዋ። በዓል ናይሮቢ ረኣየን፣ በዓል ሌጎስ ረኣየን፣ ኩለን እዘን ዓበይቲ፣ በዓል ዳሬ ሰላም፣ ገለ ከተማታት፣ በዓል ካምፓላ እንተሪኢኻየን ኣዝዩ ዘመናዊ ከተማ ኢኻ ትርኢ። ካብታ ከተማ 4 5 ኪሎ ሜትር ምስ ወፅኻ ግን ኣብ ዓለምና ተራእዩ ዘይፈልጥ ድኽነትን ሓሳረ መከራን ንርኢ ሕብረተሰብ ኢኻ ትርኢ። ብፕላስቲክ ፌስታል ገዛ ሰሪሖም ኣብ ትሕቲ ዜሮ ድኽነት ዝነብሩ ኣህዛብ ኢኻ ትርኢ። እዚ ሕጂ ዘይምዕሩይ ቁጠባዊ ዝርግሐ ናይተን ሃገራት ኣብ መንጎ እዞም ሕብረተሰብ እዚኦም ምትፍናን ፈጢሩሎም እዩ። ኣብ መንጎ ቱትሲን ሁትሲን ዝተፈጸመ ጭፍጨፋ ርኢና ኢና። ናይ ትማሊ ታሪኽና እዩ። ካበይ ዝመጽእ? ናይ ዓሌት ምፅላእ ኣይኮነን። ኣብ መንጎኦም ተፈጢሩ ዝፀንሐ ላዕለዋይን ታሕተዋይን ብምባል በቶም ገዛእቲ ሓይልታቶም ተጎስዮም ስለ ዝፀንሑ፣ ንስኹም ኢኹም ንፉዓት። ኣብ ኤርትራ እኮ ተኻይዱ እዩ። ንስኹም ኢኹም ለባማት፣ እዚኣቶም ደናቁር እዮም ተባሂሎም። ኣነ እዛ ኣፈይ መሊአ ክዛረብ ኣይደልኒ፣ ኣውራጃ ኢለ ገለ ኢለ፣ ግን ብርዱእ መልክዕ ኣብ ኤርትራ ንስኹም ኢኹም ንፉዓት፣ ንስኹም ኢኹም ፅሩያት ዓሌት፣ ንስኹም ኢኹም ፅሩያት ደም ተባሂሎም ደገዝማቲ፣ ቀኘዝማች፣ ፊተውራሪ፣ ብላታ ተዋሂብዎም። እቶም ካልኦት ኤርትራውያን ኣብ ባርነት ዝነብሩ ኤርትራውያን ካለዉ ጉስና ኣብ ባርነት ከደምቶም ኮይኖም እኮ ኣንቢሮም። እንግሊዝ ዝፈጠሮ ፀገም፣ ጥልያን ዝፈጠሮ ፀገም፣ ካልኦት ዝፈጠርዎ ፀገም ኣባና እውን እኮ ተራእዩ። ግን እዚ ሓድሽ ወለዶ እዚ፣ እዚ ሓድሽ መሪሕነት እዚ፣ ነዚ ኣተሓሳስባ፣ መስፍናዊ ኣተሓሳስባ እዚ ንህዝቢ ኤርትራ ዝውክል ኣይኮነን። ሓግሒጉ እንዳ ጓሓፍ ደርብዩ ንኩሉ ኤርትራዊ ብማዕረ ዝነብረላ ኤርትራ ክትፍጠር ክትክእል ኣለዋ። እሱ እዩ ከዓ እቲ ቀንዲ መፍትሒ ኣብ ካሊእ ሽግር ከይንኣቱ ማለት እዩ። ኦኬ። ምክንያቱ መን እዩ ደገዝማቲ፣ መን እዩ ተራ ዜጋ ኣብ ኤርትራ? ሄኖክ ዲኻ ደገዝማቲ፣ ኣነ ድየ ተራ ዜጋ? መን እዩ ብላታ፣ መን እዩ ፊተውራሪ? ከምኡ ዝበሃል ነገር የለን። ሰብ ሰብ እዩ ብተፈጥሩ። ኤርትራዊ ኤርትራዊ እዩ። ብኤርትራውነቱ ድማ ኣብቲ ዓዱ ብሰላም መሰሉ። ባርያን ጭዋን ዝበሃል የለን። እዚ ኣተሓሳስባ እዚ ትማሊ እኮ ነይሩ። እንዳ ክስቶ ስቲል ክሳብ ሕጂ ዝዛረቡ ሓደ ሓደ መንእሰያት ትሰምዕ ኢኻ። ባሮት እዮም እዚኦም ዝበሃል ኣሎ። ከምኡ ዝበሃል ኣሎ የለን። ወዲ ሰብ ክፍጠር ሓደ ዓይነት። ስለዚ እዚ ኣተሓሳስባ እዚ ሕጂ እውን ኣብ ኣፍሪቃ ስለ ዘሎ፣ ኣብ ኢትዮጵያ እቶም ጨዋታት እኮ ኣምሓር እዮም። እቶም ኦሮሞ እኮ ጋላ እዮም። ምኒልክ ሕጊ ከውፅእ ከሎ እንታይ ኢሉ ሕጊ ውፅእ? ቀደም ሰብ ምቕታል ድላይካ፣ ሓደ ኣምሓራይ መስፍን ክመውት ከሎ ኣብ ኢትዮጵያ እዚ ሸሞንተ ጋላሉ ብህይወቶም ምስኦም ይቕበሩ ነይሮም ኣብ ጉድጓድ። ሸሞንተ ጋላሉ ዋርድያ ክኾንዎ፣ ኣብቲ እዋን እቲ ዝስራሕ ዝነበረ እዚ ገልዒ፣ ወዲ ገልዒ፣ መስተይ፣ መብልዒ፣ ነቲ ዝሞተ ኣምሓራይ መስፍን ምስኡ ሸሞንተ ዋርድያ ክኾንዎ ክቕበሩ ነይሮም። እዚ ግፍዒ ምስ ተባህለ ምኒልክ ሕጊ ከውፅእ ከሎ እንታይ እዩ? ሰው መግደል ከዛሬ ጀምሮ ወንጀል ነው፣ ጋላም ቢሆን እዩ። እንታይ ማለት እዩ? ሰብ ምቕታል ካብ ሎም መዓልትስ ገበን እዩ፣ ዋላ ጋላ እንተኾነ እዩ። እዚ ኣዝዩ ነቲ ጋላ ዝበሃል ሕብረተሰብ ምስቲ ካልእ ኣካል ሕብረተሰብ ናይ ኢትዮጵያስ ኣበየናይ ትሕቲ ዚሮ ደሪብዎ ከም ዘሎ እዩ ዘርእየካ ማለት እዩ። እዚ ኣተሓሳስባ እዚ ነይሩ እዩ ሄኖክ፣ ክንክሕዶ ዝግባኣና ነገር ኣይኮነን። ነዚ ክንስዕሮ ግን ሒዝናዮ ዝመፀና ፖለቲካዊ ፍልስፍና በቲ ሓደ ወገን ንሕና ዕድለኛታት ኢና ሄኖክ። ኤርትራ እንቋዕ ኣብ 1940 ሓራ ወፀት እየ ዝብል ኣነ። ምስቲ ዝነበረ ገስረጥ መስፍናዊ ኣተሓሳስባ ኣብዚ ምዕቡል መበል 21 ክፍለ ዘመን ብብሉፃት ደቃ ውርፁፅ ዝኾነ ንኩሉ ኤርትራዊ ከሳትፍ ብዝኽእል ፖለቲካዊ ፍልስፍና ስለ ዝመፀ እዛ ሃገር እዚኣ ሎሚ ብኤርትራ መን ኢኻ፣ መን ኢኻ ትብሎ ሰብ የለን። ሃይማኖቱ ድላይ ክገብር ይኽእል እዩ። ሸይጣን ይእመን፣ ንኢየሱስ ይእመኖ፣ ንኣብርሃም ይእመኖ፣ ንማርያም ይእመና፣ ናቱ ጉዳይ እዩ። ግን እታ ኤርትራ ናይ ኤርትራውያን እያ፣ ናትካ፣ ናትያ፣ ናይ ኩሉ ዝሰምዕን ዝዛረብን ሰብ እዩ። ስለዚ እዚ ዓይነት ፖለቲካዊ ፍልስፍና ኣተሓሳስባ ከጥርዩ ክኽእሉ ኣለዎም እየ ዝብለካ ዘለኹ። ኦልሬዲ ዶሚኔትድ እዮም። ስለዚ ብቐዳይ እንታይ ኢለካ ነይረ? ሰውራ ከድሊ እዩ። ኣብ ኣፍሪቃ ሰውራ ከድሊ እዩ። ኢሞሽናል ዘይኮነ መሰረታዊ ለውጢ ሰውራ ክግበር ክኽእል ኣለዎ። ህዝቢ ኣፍሪቃ ኣንጻር እዞም ገበትትን በዝበዝትን ከፋፈልትን ክነቅሕን ክቃለስን ክኽእል ኣለዎ። ርክቡ ኣብ እንካን ሃባን እምበር ንሕና ኢና ንፈልጠልካ ዝበሃል ዓይነት ፖለቲካዊ ፍልስፍና ከልግስ ክኽእል ኣለዎ። ንመራሕቲ ምዕራብ ወይ ናይ ኣሜሪካ ቀይሕ ጨርቂ ፂፎም ክቕበልዎም፣ ንዜጋታቶም ግን ኣብ ሓሳረ መከራ ደርቢሞም ተጓሒፎም እዮም። እዚ ኣተሓሳስባ እዚ ክእለ ኣለዎ። እዚ ተዘይተኣልዩ መግዛእቲ ቦትኡ ኣሎ ማለት እዩ። ስለዚ እንታይ ብዛዕባ መግዛእቲ ነዊሕ ግዜ ዝዛረቦ ነገር ኣይኮነን። ብርዱእ መግዛእቲ ደምፆ ሰበብን ኣተሓሳስባ ዝወለዶ ሰበብን ኣብ ነንሕድሕድና ዋላ እውን እዚ ነፃ ክወፃ ከለዋ እዚ ድሕሪ ካልኣይ ውግእ ዓለም እዚ ናይ በርሊን ውዕል እኮ ከም ንተፋነን ገይሮም እዮም እቲ ፈጢሮሞ። ናይ ዶባት መዓት ናይ ዶብ ሕቶ ከም ዝህልዎ እዮም ገይሮም። ንኣብነት ኣብ መንጎ ኣብ ኢትዮጵያ ተሪኢኻ እዚ ኣብ ኦጋዴን ዘሎ ምንቅስቃስ ናይ ሶማልያን ኣብ ኢትዮጵያ ዘሎ ሶማልያን ኣብ ዓባይ ዘሎ ሶማልያን ናይ ዓፋር ጉዳይ ተሪኢኻ ኣብ ሰለስተ ዝተመቐለ ጉዳይ፣ ዓፋር ኢትዮጵያ፣ ዓፋር ጅቡቲ፣ ዓፋር ኤርትራ። The same problem ኣብ ኩሉ ሃገራት ኣፍሪቃ ኣሎ። ኣብ ብሩንዲ ሁቱ ኣለዉ፣ ኣብ ሩዋንዳ ሁቱ ኣለዉ፣ ኣብ ብሩንዲ ቱትሲ ኣለዉ፣ ኣብ ሩዋንዳ ቱትሲ ኣለዉ። ግን ዓሌቶም ሓደ፣ ቋንቋኦም ሓደ፣ ግን ኣብ ክልተ ሃገራት ተመቒሎም ይነብሩ። እዚ ኮነ ኢልካ ነዞም ኣፍሪቃውያን ንምግዛእ ተባሂሉ ናይ መግዝኢ መካኒዝም ብርዱእ ማለት እዩ። ሕጂ እዚ እንታይ ይፈልዮ? ኣብ ሩዋንዳ ዘሎ ቱትስን ኣብ ብሩንዲ ዘሎ ቱትስን ቋንቋኦም ሓደ እዩ፣ ዓሌቶም ሓደ እዩ፣ ሓደ ህዝቢ እዮም። ግን መግዛእቲ እዩ ክልተ ፈልዮ። እዚ ኮነ ኢልካ ዝተገብረ ሲስተም ማለት እዩ። ትማሊ ሶማልያ ኣብ ሩም ጽበየሉ ኣለዉ። ሶማልያ ዓባይ ሶማልያ ነፃ ክትወፅእ ከላ ሲ ዋይ እዛ ኣብ ኢትዮጵያ ዘላ ሶማልያ ምስኣ ዘይሕውስዋ? ስለምንታይ? ኢትዮጵያውያን እኮ ኣይኮኑን እቶም ሶማልያውያን። ሓቂ ድየ ኢሎም? እቶም ኣብ ኢትዮጵያ ዝግዝኡ ዘለዉ ሶማልያውያን እኮ ኢትዮጵያውያን ኣይኮኑን። ምስ ኢትዮጵያ ምስ ኣቢሲንያ ዘራኽቡ ሓንቲ ነገር የለዎም። ብሃይማኖት ቴልካ፣ ብዓሌት፣ ብጎሳ፣ ብቋንቋ ቴልካ ክራኸቡ ይክእሉ እዮም ምስ ኢትዮጵያ። ግን ኮነ ኢልካ ነቲ ከባቢ ኣብ ሽግር ንምእታው ተባሂሉ ኦጋዴን ምስ ኢትዮጵያ፣ እቲ ሓንቲ ናይ እንግሊዝ ሶማልያ፣ እቲ ሓንቲ ናይ ጣልያን ሶማልያ ኢሎም ኣብ ሰለስተ ቆሪፆም። እዚ ንሪኦ ዘለና ሽግር ከዓ ድሕሪ 50 ዓመት ከዓ ተኸሲቱ መፂኡ። ሕጂ እታ ግሬት ሶማልያ ንብላ ዝነበርና ዓባይ ሶማልያ ኣብ ሰለስተ ተቆራሪፁ። ናይ እንግሊዝ ሶማልያ፣ ሶማሊላንድ፣ ባዕላ እዛ ኢትዮጵያ ምስ ኢትዮጵያ መልሕቅ ተታሒዛ ዘላ ኦጋዴን ትበሃል ሶማልያ። እቲ ፕሮብለም ሰፊሕ እዩ። እዚ ኮነ ኢሎም ሽግር ኣጉዶም እናኸይዶም ድሓር ከዓ የመሓድርዎ። ዓረቕቲ ኮይኖም ይመፁ። ሰራዊቶም ይሰዱ። ናይ ሰላም ኣስከባሪ ዶ ፀጥታ ዝሕሉ ዶ ፒስ ኪፐርስ ኢሎም ከዓ መፁኻ። እዚ ብርዱእ ንሪኦ ዘለና ፀገማት ማለት እዩ። ኦኬ፣ ሕራይ። ምናልባት ሕቶታት ካ ብዙሕ መሓተትኩ፣ ግን ምናልባት ሩም ኣለካ መስለኒ። ግዜ ኣለካ ድዩ? ትበና ዲኻ ዕድል? ዋላ እቲ ግዜ ናትካ? ምክንያቱ እቲ ግዜ ንዓኻ ይስከፍ ኣለኹ። ዝውድለይ ኣለዉ። ኦኬ፣ ሕራይ ሞ ድሓን። ምናልባት ኩሉ ግዜ በቲ እውን ሰብ ጠጠው ኣቢልካ ስለ ዘለኻ በዚ ናይ ሎማዓንቲ ዝሃብካና ሰፊሕ መብርሂ ምናልባት ኣነ ብወገን ናተይ ኣዝየ የመስግነካ ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ብጻሕኻ። ምናልባት እውን ብኻልእ ኣርእስቲ እውን ክንራኸብ ኢና። በዚ ሎሚ ድሃብካኒ ግን ኣዝየ የመስግነካ ወጣባ። መርሓባ፣ መርሓባ። መርሓባ፣ ታንኪዩ፣ የመስግነካ። ሕራይ። ሕራይ፣ ሕቶታት ኣይምስተሳእነን ካብ ሰባት። ምናልባት መደብና መደብ ደቂ ሓደ ልቢ እሱ እውን ካልእ ሩም ስለ ዘለዎ ንዓና ዝሃበና ሰዓትን 10 ደቂቕን ቀሊል ኣይኮነን። ሰዓትን 10 ደቂቕን ኣስተምህሮ ሂብና ብጻይና ወጣባ፣ ኣዚና ነመስግኖ። ኩሉ ግዜ ከምቲ ንብሎ እዩ፣ እቲ ጀነራሊ ብኣምሆ እውን ገሊፅናዮ ናብቲ ፈርስት ፓርት ማለት እዩ። ኩሉ ግዜ እቲ መወዳእታ ኣነ ክዛረበሉ ስለ ዘለኒ ንዓይ ንእሽተይ ከም ዕድል ክትህቡኒ፣ ኩሉ ግዜ ግን ካብቲ ናይ ብኣምሆ ወፃኢ ግን ኣይዛረብን እዩ። ምናልባት እንታይ እዩ እዚ ኳሓልቲ መሲለን መንቆርቲ ከምዚ ናይ ወጣባ ኣነ ብሰፊሑ ይገልፀልኩም እየ። ንእሽተይ ንእሽተይ እየ ንክልድም ጉድም ኣቢለ ድኸይድ በቲ ናተይ ትሕዝቶ ማለት እዩ። ኩሉ ግዜ እዘን ምዕራባውያን ንብለን እንታይ እየን ዝገብራ? ምዕራባውያን ኩሉ ሻዕ ኳሓልቲ እየን ዝመስላ። ንዓይ ንሄኖክ ኣብዚ ክቕበሉኒ ከለዉ ወይ ክቕበላኹም ከለዋ ንዓኹም ገለ በቃ ኤርትራዊ፣ ኤርትራዊ፣ ኤርትራዊ እዮም ዝብሉኻ። ሕጂ ይኽሕሉኒ ስለ ዘለዉ የንቁሩኒ ከም ዘለዉ ግን ድሓር ምስ ነቆርኩ እየ ትፈልጥ። ስፍራ ጀጋኑ ገዲፈ ኣነ መፂኤ፣ እቲ ሓደ መፂኡ፣ ሓወይ ወዲ ሓወቦይ መፂኡ፣ እቲ ሃገር ሕጂ ንድሕሪት ተመሊስካ እንድሕር ርኢኻዮ፣ ዋ፣ ነማሲኡ ኸ ናበይ ዳያ ኢልካ ትሓስብ። ሕጂ መበቆል ዘይብሉ ሰብ ፍጡር ኣይኮነን። ከምዞም ዚንጋር ዓዲ ዘይብሎም ኣለዉ፣ እዞም ዓዲ ዓዲ ዝልምኑ ኣብ ነፍሲ ወከፍ ዓዲ ሪኢኹም ዓዲ ነይርዎም እዩ። መላእ ዓለም ለሚኖም ክበልዑ ተፈቒድዎም። እዞም ሓፀርቲ ዚንጋር ድዮም እንታይ እዮም ዝብልዎም? ስሞም ሆን ሓፀርቲ ምሽ ኣለዎ ከክንዲ እዚኣ ድኾኑ ኣብ ነፍሲ ወከፍ ዓዲ ለሚኖም ክበልዑ ተፈቒድዎም። ምኽንያቱ እቲ ዓዶም ተዘሚቱ እዩ። ሕጂ ኩሉ ግዜ ክሊክ እንድሕር ጌርካ እቲ ሓንጎልካ ንድሕሪት ተመሊስካ ወይለ ኳሓልቲ መሲሎም መንቆርቲ እባ እዮም እዚኦም ሲ ስፍራ ጀጋኑ ሓሪሰ ዝበልዓሉ ሓምቢሰ ዓሳ ዝገፈሉ እሞ ክንደይ ኣስሓት ጨጓራ ዳንጋ ዝኸፈልኩሉ ንዘለኣለም ከቢረን ተሓፊረን ክነብር መንነት ኤርትራ ዝጨበጥኩሉ ኣነ ክኸውን ኤርትራዊ ኮይነ ክነብር፣ እዚ ትሪእዎ ዘለኹም ብድሕረይ ዘሎ ደም ዝተኸፍለሉ ሃገር። ሕጂ ሓንጎልካ ንድሕሪት ክሊክ እንተጌርካዮ ኢኻ ሕጂ ደንቁሩኻ ምዃኖም ትፈልጥ። ሕጂ ወይለ እዚኦም ስባ ኮሓልቲ መሲሎም መንቆርቲ እዮም ትብል። ምኽንያቱ እዚ ናይ ኣህጉር ኣፍሪቃ ንብሎ ዘለና ኸ ልክዕ ነፍሲ ወከፍ ኣህጉር ኣፍሪቃ ከምዚ ኸማና ጌርኩም ብናትና ኤግዛምፕል እየ ሕጂ ክኸይድ ሎም ምሸት ማለት እዩ። ንእሽተይ ንእሽተይ ብገለ ክትንክፍ። ኣህጉር ኣፍሪቃ ክንብል ከለና መጋበርያ ናይ ምዕራባውያን እየን። ኣነ ኩሉ ግዜ እንድሕር ከምዚ ናተይ ትሓስቡ ኮንኩም ሓደ ሓደ ግዜ ናይ ህይወትካ ሲ ፍርቂ ሰዓት ትሓስበላ ኢኻ ከምዚ ኢልካ ኣብ ዓራትካ ኮንካ ቁልቁል ኣፍካ ኮንካ ኣነ መን እየ፣ እንታይ ገይረ ውዒለ ሎማዓንቲ፣ እንታይ ነይርና ኣውንታ፣ እንታይ ነይርና ኸ ኣሉታ፣ እዚ እንድሕር ኢልካ ትረኽቦ ኢኻ ገለ ነገር ፍታሕ። ወይ ተጨኒቕካ ተውዒልካ እንታይ ኮይነ ተጨኒቐ፣ እንተ ተሓጒስካ እውን እንታይ ገይረ ስለ ዝረኸብኩ እየ ተሓጒሰ፣ ነታ ሓጎስ ጽባሕ ክደግማ ትብል ኢኻ። እዚ እንድሕር ንነብስኻ ትሓታ ኮንካ ማለት እዩ። ጀነራል ኸዓ እንድሕር ነፍሲ ወከፍ ኤርትራዊ እንድሕር ሓቲትና ነዞም ኩላህና ኣብ ዲያስፖራ ወፂና ዘለና ነናትና ኣዋፃፅኣና እንድሕር ዝን ኢልካ ወይ ንድሕሪት ምልስ ኢልካ ተሪእኻዮ ወይ እውን ብኣፍ ልብኻ ብዛዕባ ሃገር እንድሕር ሓሲብካ እዛ ንብላ ዘለና ፍርቂ ሰዓት ኣብ መዓልቲ ኩሉ እቲ መፍትሒ ትረኽቦ ኢኻ። እዚኦም ኮሓልቲ መሲሎም መንቆርቲ እምበር ንማንም ሰብ ዝድንጉፅሉ ኣይኮኑን። ብፍላይ እዚ ናይ ቢዝነስ UN ዝበሃል ወይ እዚ NGO ዝበሃል እዚኦም ናይ ቢዝነስ ትካላት እዮም እዚኦም። ዓለም ሓቂ እንተትህልዋ ነይሩ፣ ዓለም ዲሞክራሲ እንተትህልዋ ነይሩ፣ ዓለም ሁማኒታርያን ህልዋ ነይሩ ተትኸውን ኣብ ገገዛኻ መፅያ መዓደለትካ። ኣብ ገገዛኻ ዝሕገዛ ሃገራት ኣለዋ መሓገዛ፣ ዝሕገዙ ኣህዛብ ኣለዉ መሓገዙ። ግን እዚ ኩሉ እንታይ እዩ? ፌክ እዩ። እዚ መፅሓፍ ኩሉ ግዜ በቲ ላዕሊ ኣብቲ ገበር ኩሉ ግዜ ንጥቀመሉ ኩሉ ግዜ እዚ መፅሓፍ በዚ ካሊእ እዩ ዝፀሓፎ። ኣብቲ ውሽጢ እንተሪእናዮ ግን ግንፅል እንተቢልና እዚ ብምሉኡ እቶም ኮሓልቲ መሲለን መንቆርቲ ኣብዚ እየን ዝርከባ። ምኽንያቱ እቲ ኮሓሊ መሲሉ መንቆሪ ዝኾነካ ኣብቲ ውሽጢ ኣይረአን እዩ። ከምዚ ንብሎ ዝፀናሕና ናይ ሶማል ኣልዒሉ ክዛረቦ ዝፀንሐ ቅድሚ ሕጂ እውን ተዛሪብናሉ ኢና። ሶማል ቋንቋኦም ሓደ፣ ባህሎም ሓደ፣ ሃይማኖቶም ሓደ። ኣብ ነንሕድሕድ ግን እዚ ንሪኦ ዘለና ግበር እቲ ሓደ ዝያዳ ጅግንነትን ትብዓትን ከም ዘለዎ፣ እቲ ሓደ ጽሩይ ዓሌት ወለዶ ከም ዘለዎ ጌርካ ኣብ ነንሕድሕድ እዩ። ሕጂ ገረብ ብሓኽላ በሃል ብትግርኛ ኸ ገረብ ብሓኽላ። ካብ ንሳቶም ኮይኖም ዝዋግኡ፣ ንሳቶም ኮፍ ኢሎም ኣብ ገዝኦም ኢዳዎም ኣጣሚሮም ከለዉ ኣብ ነንሕድሕድና ከም ዝዋድኡ ገብሩና። ፎር ኤግዛምፕል ትማሊ ናይ ግብፂ ሪኢኹሞም ዶ? ግብፃውያን ሲ ብግብፃውያን ክፀንቱ እዮም ዝብል ስትራተጂ ናይ ምዕራባውያን እዩ። እቲኦም ኣብ ቤተክርስትያን ሰብ ኣቃፅሉ፣ እቲኦም ኣብ መስጊድ ሰብ ኣቃፅሉ እንታይ ኮኑ ኣለዉ? ሕጂ ግብፂ ኩሉ ግዜ ኣብ ምንታይ ኣትያ ኣላ? ኣብ ራዕዲ። ንሓውኻ ኣይትኣምነሉ ኢኻ፣ ንሓፍትኻ ኣይትኣምነሉና፣ ኩሉ ሻዕ ከምዚኣ እንዳልካ ካራ እኳ ህልዎ፣ ካራ እኳ ህልዎ፣ ቡምባ እኳ ህልዎ፣ ቡምባ። እዚ ሕጂ ገረብ ብሓኽላ ስትራተጂ ድኣቱ እዩ። እዚ ስትራተጂ ናይ ምዕራባውያን ግን ከመይ ኢሉ እዩ ናብኡ ድኣቱ? ስለምንታይ እዮም ኣፍሪቃውያን ስጋዕ ሕጂ ዘይምዕብሉ እንድሕር ኢልና፣ ኩሉ ግዜ ከምዚ፣ ሓደ ሓደ ግዜ እንታይ ይብሉ ኣቦታትና? መባእስትኻስ ለባም ምግበረልካ ትብል ኢኻ። ወይ ትበልሕ ሰብ እንታይ ይብል? ካባይ ድበልሕ፣ ካባይ ዝመሃር ሰብ ደኣ እምበር ካባይ ንታሕቲ ደሎ ዕርክነት ክሕዝ ኣይደልን ይብል። ምኽንያቱ ለኪምካ ይጠፍእ። ተታሒዝካ ዓባይ በጊዕሲ ደቃ ሒዛ ትጠፍእ ዝበሃል ኣሎ። ናይ ምሸት እያ ትወፍር። ብኡ ሒዛቶም ትጠፍእ ዝበልዖም። ኩሉ ግዜ እንድሕር ሪኢኹሞም እዞም ገዋን እንብሎም ዘለና፣ ዓባይ በጊዕሲ ደቃ ሒዛ ትጠፍእ እዩ ስርሖም። ምኽንያቱ ኣክንዲ ነታ ድማዕበለት ኣፍሪቃዊት እንታይ እንታይ ተጠቒማ ኣብዚ ደረጃ ዝበፂሓ? ንሕና ኣፍሪቃውያን ክንምዕብል እንተኾይና ሲ እንታይ ክንጥቀም ኣለና? እንታይ ንዓና ዝጠቕመና ሕጊ ነብስና ክኢልና ክንነብር ኣለና? ከምዚ ወዲ ጣባ ዝበሎ፣ እዚ ሰማይ ጠቀስ ፖላሶ ምስራሕ ኣብ ሓንቲ ውስንቲ ከተማ ናይ ደቀባት ኮይና ውፅእ እንተኢልካ ኣብ ክሻ ድደቆስ ኢኻ ትረክብ። ኣነ ይዝከረኒ ክንመፅእ ከለና ኣብ ሱዳን ሲ ፖላሶ እቲ ዝነበርናዮ ተኻሪና፣ ኣብ ታሕቲ ግን ጸለምቲ ብክሻ ገይሮም ድድቅሱ ነይሮም። ሱዳናውያን እዮም፣ ኦሪጂን ሱዳናውያን ኣብ ካርቱም። ያ ኢትዮም ጀዓሊ ተባሂሎም ሰማይ ጠቀስ ፖላሶ ድቅሱ፣ ንሳቶም ከዓ ሱዳናውያን ተባሂሎም፣ ጸለምቲ ሱዳን ተባሂሎም ግን ብክሻ ገይሮም ኣቑሑት ክዳውንቲ እንዳሓፀቡ ነብሩ። ኣብቲ ታሕቲ ፖላሶ እየ ድብለኩም፣ ከምዚ ክሻ ገይሮም ነብሩ። ሕጂ እንድሕር ሓሲብካዮ ማዕረ ክንደይ ይፍልል ይደለና ካብዚኣ ናብዚኣ ትብል። ሓንቲ ስጉሚ ኢኻ ትሰግር ካብ ኤርትራ ናብ ሱዳን። ሓንቲ ስጉሚ ሰጊርካስ ሓፍ ደይብል ጋግ ትርኢ። ጀዓሊ ብድቁስ ይበልዕ ይሰቲ፣ 30 40 ንሓደ ሰብኣይ፣ 30 50 ንሓንቲ ሰበይቲ ሰራሕተኛ ዘሎ ትርኢ። እዚ ሃብቲ እዚ ካበይ ይመፅዩ? ካብቲ መሬት ናይቲ ሱዳን። እሞ እቲ ጸሊም ከ ሱዳናዊ ይኮነን ድዩ? ሱዳናዊ እምበር እንታይ ዳ ቁርዑይ ምሕደራ ዝበሃል ነገር ስለ ዘየለ ኣብ ኣፍሪቃ። ነቲ ቁርዑይ ምሕደራ ንኸይመጽእ ኸ እንታይ ገብሩ ኩሎም ዞም ምዕራባውያን? እንደገና ሓፍ ዘይትብል ቫይረስ ሕድሕዳዊ ከም ትዋዳእ ገይሮም፣ ገይረ በሓኽላ ከዓ ሓንቲ ረሳሕ ፖለቲካ እትውልካ። ነቲ ሓደ ባርያ ኣብልዎ፣ ነቲ ሓደ ከዓ ጨው ኣብልዎ፣ ነቲ ሓደ ምሁር ብልዎ፣ ነቲ ሓደ ከዓ ደንቆሮ ብልዎ። ሰማይ ዝሃገርኩም ሱዳን ኣብ ክልተ ክትምቀል ኣብ 21 ክፍለ ዘመን ሰብ ክሓስብ ከሎ ሕንቅል ሕንቅሊተ እዩ። ግን ኣፍሪቃውያን ሃገሮም ከድሕኑ ኣይክእሉ፣ ህዝቦም ከድሕኑ ኣይክእሉ፣ ነንሕድሕዲኦም ተኸባቢሮም ክዓብዩ ኣይክእሉ። ከምዚ ክብሎ ዝጸንሐ ጽቡቕ ናይ ሕማቕ ኣብነት ኣፍሪቃ ጥራይ ትቆርበቱ ይኩነን ጸሊም ህዝቢ ኣፍሪቃ ወይ መራሕቲ ኣፍሪቃ። እዚኣ ኻላ 50ታት ተገዚእና ብሉኻ፣ 40ታት ተገዚእና ብሉኻ፣ 30ታት ተገዚእና ብሉኻ፣ 10ታት ተገዚእና ብሉኻ። ሕጂ እንደገና መሽና ንግዛእ ኣለና፣ ኣብ ዝደለናዮ ዘመን ንግዛእ ኣለና። መግዛእቲ እዩ ኩሉ እንድሕር ኢኹም። ደቡብ ኣፍሪቃ ኺዱ መግዛእቲ ኩሉ ናይ ጸዓዱ እዩ። ሕጊ ብጸዓዱ እዩ። ከምዚ ድበልናዮም ናብ ካልኦት ናብ በዓል ኬንያ ረኣዩ፣ ከምኡ እዩ። ናይ በዓል ሱዳን ረኣይዎን፣ ኢትዮጵያዊ ንገዛ ርሳ ረኣይዎ። ኩሉ ሕርሻ ናይ ድኻታት ብምሉኡ በዓል ህንዲ በዓል ቻይና እየን ተማሲሐንኦ። ንስድራ መለስ ዜናውን ኣዝማዱን፣ ንስድራ መስፍን ስዩምን ኣዝማዱን፣ ንስድራ ኣበይ ስብሓት ነጋን ኣዝማዱን፣ ንስድራ ጀነራል፣ ንብሎ ዘለና እዚ ዕውር ሽሙ ሃቡኒ፣ እሱ ከዓ ነዝማዱ፣ ንስድራ ጻድቃንን ስድርኡን፣ እዚ ኩሉ መሬት ኢትዮጵያ ንጸዓዱ ክሽየጥ ከሎ ንውሕዳት ስድራ ቤት እዩ ዝሽየጥ። ኣዜብ መስፍን ቆልዑት ኢትዮጵያ እንዳሸጠት እያ ነዚ ኩሉ ሃብቲ ምጽያቶ ደላ። ንሓደ ቆልዓ $700 ይሽየጥ ኣብ ኢትዮጵያ። ብሰነድ ናይ ኣሜሪካ እንድሕር ደሊኹም ንሓደ ቆልዓ $700 ገዚኦም ንኣሜሪካ ዝወሰደት ኣሜሪካዊ ብሰነድ ሒዛቶ ነይራ። እሞ ከዓ ሕሙም ሸይጦምሎ ኢላ ትኸስስ ነይራ። $700 ሂባ ገዚኣቶ፣ $700 ንመዓልትኻ ሂባ ትሕክሞ ነይራ። እዚ ብሰነድ ብጭብጢ ዝተተሓዘት እያ። እዚ ኣዜብ መስፍን ትሸጦም ቆልዑት እዮም እዚኦም። ኣብ ኢትዮጵያ እዚ ንሪኦ ዘለና ካብቲ ጸጋታት ናይ መሬት ነቲ ህዝቢ ካልእ ከ እንድሕር ሪኢኻ ኣብ እንዳ ጓሓፍ ከዓ ኣብ 21 ክፍለ ዘመን ጓሓፍ ከኣርዩ 300 ተጸቒጦም መይቶም፣ 100 ተጸቒጦም መይቶም ከዓ በሃል። እዚ ኣብ ኣዲስ ኣበባ ሰማይ ጠቀስ ፓላሶ ተሰሪሑ ይብሉ። ኣብቲ ድሕሪኡ ከዓ ክሓርኡ ትረኽቦም ለማኖ። እዚ ሕጂ እንታይ እዩ እንድሕር ደምፅእ ኮይኑ፣ እዚ እቲ ሃገር ከማዕብል ዘይኮነሲ፣ እዚ ሃገር እዚ ንኤውሮጳውያን ንኣሜሪካውያን ደኣ እምበር ንኣፍሪቃውያን ዝተዓደለ ጸጋ ኣይኮነን። እዚ መሬት እዚ መራሕቲ ኣለዎም፣ ግን ክዳን ተኸዲኖም ከረባታ ተኸዲኖም መራሕቲ ኢና ተባሂሎም ብጋርዲ ይሕለዉ። ጋርዲ ድሕልዎ እንታይ እዩ እንድሕር ኢልካ ኩሉ ግዜ ነብሱ ደይኣምን። ካብ መራሒ መስርዕ ንድሕሪት በይኑ ኣይዘውርን ኣብ ኢትዮጵያ። ካብ መራሒ መስርዕ ንላዕሊ ጋርዲ ኣለዎ። ኩሉ ግዜ እቲ ግብሮም፣ ኩሉ ግዜ እቲ ስርሖም ስለ ዝፈልጥዎ ኩሉ ሻዕ ተጠንቀቕ እዩ። እዚ ቁርዒ ምሕደራ እንተዘየለ ዲሞክራሲ ተባሂሉ ካ ጽዋዕ። እቲ ዲሞክራሲ ዳ እንታይ ማለት እዩ? ቃል ብቃሉ ዲሞክራሲ ኣነ ክሪኦ ከለኹ ቁርዒ ምሕደራ ዘለዎ ሃገር እቲ ጸጋታት ናይቲ ሃገር ማዕረ ተጠቃመንቲ ህዝቢ ክኸውን ኣለዎ። ክዳን ዘይክደኑ ኣብ ኢትዮጵያ ኣለዉ። ስትጋዕ ሕጂ እዚ 21 ክፍለ ዘመን ክዳን ዝበሃል ዘይክደኑ፣ ጫማ ዘይብሎም ኣለዉ። ኣብ 21 ክፍለ ዘመን እየ ዝብለኩም። ኢትዮጵያውያን እዮም ግን ገና መሮር እንስሳ እንዳሃደኑ ዝበልዑ። 90 ሚልዮን ኢና ኢሎም ከዓ ጸብጻብ ይህቡ። ጥሜት መይቶምና ኢሎም ከዓ ኩሉ ሻዕ ይልምኑ። እቲ መሬት ናታ ከዓ ህንድን ቻይናን ከዓ ይፃወታሉ። ናይ መን መሬት እዩ? መሬት እኮ ናይ ህዝቢ እዩ። ካብ ህዝቢ ሕዲካ ምናልባት ንመንግስቲ እንድሕር ሂብካዮ ዳዓበየ ጥቕሚ ትብል ትኽእል ኢኻ። ካብ ህዝቢ ሕዲካ እንድሕር ንፀዓዱ ትሸይጥ ኣለኻ፣ ንመን ኢኻ ትሸጦ ዘለኻ? መንግስቲ መሬት ክሸይጥ እንድሕር ጀሚሩ ኦሮማይ መንግስቲ ኣይኮነን። እንታይ ዳ ናይ ጉጅለ። እዚ ጉጅለታት ናይ ኣፍሪቃ ኣብ ነፍሲ ወከፍ ሃገር እዩ። ሓንቲ ኢትዮጵያ ደምፃልኩም ዘለኹ ብቐረባ ስለ ንፈልጦ ኣብ ነፍሲ ወከፍ ኣፍሪቃ እዩ ደሎ። ትማሊ ትማሊ እዚ ናይ ዚምባብዌ ፕሬዚደንት ሕጂ ሙጋቤ ወሪዱ ዘሎ ፃዓዱ እንግሊዛውያን ውፁልና ኢሉ ዳኣወጀ እዘን ቀረባ ግዜ ማለት እዩ። ቅድሚኡ ግን ፃዓዱ እዮም ጥቀምሉ ነይሮም እዚ ኩሉ ሃብቲ ናይ ዚምባብዌ። በዓል ሳውዝ ኣፍሪቃ ከምኡ ጥቀማሉ፣ በዓል ዚምባብዌ ከምኡ ኣለዉ፣ በዓል ካልኦት በዓል ኬንያ ኣለዉ። እዚ ኩሉ እዚ እንድሕር ርኢናዮ እንታይ ኢና ዝብል፣ ካብዚ ክንወፅእ ንኽእል ዶ ኣይንኽእልን እንተዘይኮይኑ፣ ኮምፕሊትሊ ምዕራባውያን ዝጥቀሙሉ ኣብ ነንሕድሕድካ ርእሰ ተኣማማንነት ከም ተጥፍእ ጌርካ፣ ኮምፓስካ ከም ትስሕት ጌርካ፣ ንህዝቢ ብእግሩ ረጊፅካ፣ ነቶም መራሕቲ ከዓ ዕሱባትን ከደምትን ትገብሮም። ዕሱብን ከዳምን ስድርኡን ስድራ እናማቱን ሰማይ ጠቀስ ዋላ ሰነብር፣ ዘይተኣደና ማካይን ፅቡቓት ሕዝ፣ ኣብ ኣሜሪካን ካናዳን ኣውሮጳን ከዓ ገንዘቦም ይመቕሉ። እቲ ገንዘብ ግን ንዕኦም ኣይኮነን፣ እቲ ዘይፈልጥዎ ነገር። እቲ ገንዘብ ተሰጋጊሩ ኣሎ። ነፍሲ ወከፍ ነዚ ዝበልዖ ገንዘብ ሰብ ግን የለን። ሃይለ ስላሴ በልዐ፣ ስጋ ዓፍንጮም መሊእዎ። ሃይለ ስላሴ ገንዘብ ኤርትራን ገንዘብ ኢትዮጵያን ሰሪቑ፣ ስጋ ዓፍንጮ መሊእዎ እዩ ኣብ ደገ ከይዱ። ኣይበልዑን። ደቂ ሃይለ ስላሴ ብያት ተሓፅቡ ኣለዉ ኣብ ኣውሮጳ። ብያት ትውልውል ኣለዉ ደቂ ሃይለ ስላሴ። ተሰሪቑ እዩ ግን ከም ሕሱም ዝኩሉ ወርቅን ጨርቅን ናይ ኣፍሪቃ ብምሉእ። እዞም ኩሎም ዝሰርቁ ዘለዉ፣ ኣብነት ናይ ሕሰን ሙባረክ ዲ ናይ ግብፂ 70 ቢልዮን ዶላር ኮራፕት ዝገበረ ባንክታቶም እዩ መሊኡ ዘሎ ብደገ። ሕሰን ሙባረክ በሊዕዎ ድዩ? ደቂ ሕሰን ሙባረክ ኣይፈልጥዎ ድዩ? ኣይፈልጥዎ ድዩ? ኩሉ እንድሕር ርኢናዮ፣ እቲ ዋላ ባንክታት ከመይ ገይሩ ንገዝኦም ይኸይድ እዮም ምስኦም ዝሰማምዑ። ኣብ ገዛኦም ምስ ኣተወ ግን፣ ኣብ ገዛኻ እንድሕር ኣትዩ ሰራቕ እንታይ ትብሎ ዲኻ? ኣትዩ እኮ እዩ ኦረዲ። ኣብ ገዛኻ እንተ ኣትዩ ተወዲኡ። ኣብ ገዝኦም እንድሕር እቲኻ ተሰልደ ከዓ ንኽተውፅኦ ከዓ ሕግታት ኣሎ። ንኽትእትዎ ሕጊ የለን ገንዘብ። ንኽትእትዎ ሕጊ የለን፣ ንኽተውፅኦ ግን ሕጊ ኣሎ። ነዞም ኩሎም መራሕቲ ብስሞም ስለ ዝገብርዎ ናብ ደቆም ደቂ ደቆም ኣይመሓላለፍን እዩ። 70 ቢልዮን ንክንደይ ዓመት መብልዖም ንግብፃውያን ወይ ክንደይ ወርሒ መብልዖም? 70 ቢልዮን ዶላር። እዚ 70 ቢልዮን ዶላር ግን ኮራፕት ተገይሩ ካብቲ ሃገር። 70 ቢልዮን ዶላር ክግዕዝ ከሎ ካብቲ ሃገር ክንደይ እዩ ከምስኡ ከይዱ? ክኸይድ ከሎ ስቕ ኢሉ ይከይድ። ዕፅፍታት ናቱ፣ ዓሰርተታት ናቱ ከዓ ኣሎ። ካብቲ ሃገር እዩ ተመዝሚዙ ዝኸይድ ዘሎ። 700 ቢልዮን ዶላር ንበሎ። እዚ ኩሉ እዚ ንሃገር ዝሸጡ መራሕቲ ኣፍሪቃ ንህዝቦም ከዓ ምንታይ እትዎ? ኣብ ነንሕድሕዱ ከም ዝቀታተል ገብሮ። ምክንያቱ ቁሩዕ ምሕደራ የለን። ኦረዲ ተቋፃፂሮሞም እዮም እዚኦም ምዕራባውያን። እዚ ሕጂ ትማሊ ናይ ሊብያ ረኣይዎ፣ ገሊፅናዮ ነርና። እዞም ኣብኡ ዝቕጥቀጡ ዘለዉ ኣወዳት ይኹኑ ኣዋልድ ደስካሕክሕ ናይ ኣዋልድ ከይተረፈ ሰዱ ኣለዉ። ሕጂ ከዓ እከይ ዝኾነ ኣገባብ መቕፃዕቲ፣ እከይ ዝኾነ ኣገባብ ማህረምቲ። ንምንታይ እዩ እዚ ሕጂ? በዲሎም መስለኩም እቶም ዝቕጥቀጡ ዘለዉ ወይ ገንዘብ ደልዮም መስለኩም? ኣይኮነን። መን እዩ ኸ ዝሰርሖ? ኦረዲ ዝሰርሕዎ ፊልሚ ምዕራባውያን እዮም። ንምንታይ? ትርእይዎን ኣለኹም በዓል ጫድ እንታይ ጀሚረን? በዓል ማሊ እንታይ ጀሚረን ኣለዋ? በዓል ግብፂ እንታይ ጀሚረን ኣለዋ? ኩላ ሕጂ እንታይ ኣፍሪቃ ንኣፍሪቃ ትሕየኽ፣ ብናፓል ትቃፀል፣ ህዝቢ ፀንት፣ ሃብቲ ግን ወሓለታት ወስድዎ። ሊብያውያን ኣይኮኑን ነቲ ኣበስ ዝገብርዎ ዘለዉ። ሊብያውያን ኢልና ከም ንዛረብ ኣፍሪቃ ጎረቤት ግን ገይሮምና። ምክንያቱ ርእስና ስለ ዝፈልጥዎ፣ ትሕዝቶ ናይ ርእስና ስለ ዝፈልጡ እንታይ ገብርዎ ሕጂ? ገረብ ብሓኽላ በሃል። ጫድ መፅያ ኣላ፣ ፅዋራ ፅዒና፣ ኣብ ሓንቲ ሃገር ክትኣቱ ከላ ሕጊ ጥሒሳ እያ ትኣቱ ደላ። ብቅድሚኣ ዝፀንሑ እንዳረገፀት እያ ክትከይድ ንስኻ። እቶም ብቅድሚኦም ዘለዉ ከዓ ክዋግኡ እዮም። ኣብኡ ዝጠፍእ ዘሎ ወታደር ናይ ማሊ ጥፋእ፣ ወታደር ናይ ጫድ ጥፋእ፣ ወታደር ናይ ሊብያ ጥፋእ። ኣብ ምንቲ ምንታይ እዩ? መን እዩ ፈጢርዎ? ኣብ 21 ክፍለ ዘመን ጸለምቲ ከም ዝግበር ኣሎ ኣብ ሊብያ ተባሂሉ፣ ሊብያውያን ከይመስለኩም ነቲ ዝገብርዎ ዘለዉ። ኩሎም ዕሱባት ናይ ድሮጋን ናይ ሓሽሽን ግበሩ ተባሂሎም፣ እቲ ስትራተጂ ወይ እቲ ስነ ሓሳብ ግን ናይ ምዕራባውያን እዩ። ምዕራባውያን ንኣፍሪቃ ተቋጻጺሮሞ ጥራሕ ደይኮኑስ ባዕሎም እዮም ዘመሓድርዎ። ካብዚ ይወፃ ዶ ኣይወፃን ንብል ዘለና ንሕና ሓደ ጽቡቕ ዕድል ዘጋጠመና ነገር እንታይ ኣሎ እንተሕር ኢልና፣ ህዝባዊ ግንባር ሲ ካብ ሓዊ ተጠቢሱ ወርቂ ዝወፀ እዩ። ንንየተሉ ኢና፣ ንምክሓሉ ኢና። ደመክሕን ደነይትን ታሪኽን ሃብታም ዝኾነ ሃገራዊ ንቕሓትን ውዳበን ዝውንን ውድብ፣ ውድብ ህዝባዊ ግንባር ስለ ዝውንንና። ኣዴታትና ዕድለኛታት እዮም በቲ ሓደ ሸነኽ፣ ኣቦታትና ዕድለኛታት እዮም በቲ ሓደ ሸነኽ። ደቆም ንመስዋእቲ ከበጅዉ ከለዉ፣ ከምቲ ንመስዋእቲ ትኸፍል ንኽትጸድቕ ኢልካ፣ ህዝቢ ኤርትራ ልክዕ ንደቁ ገንሸል መስዋእቲ ከፊሉላ እዩ ነታ ሃገር። ህዝቢ ኤርትራ ገንሸላት ደቁ፣ ጸዓዲ ደቁ ሞባእ እዩ ሂብላ። እዚ ኩሉ ሞባእ ተዋሃበላ ግን ንጽድቂ ኮይኑ፣ መሪሕነት ኣፍሪቃ ምስ መሪሕነት ህዝባዊ ግንባር ክወዳደር ኣይክእልን እዩ። መሪሕነት ኣፍሪቃ ዋላ 100 ዓመት ኣፍሪቃውያን ንዓና ከርክቡና ኣይክእሉን እዮም። ምዕራቦም፣ ሰውዞም፣ ደቡቦም ዋላ ምብራቖም። ምኽንያቱ ኩሉ ግዜ እንድሕር ንዓኻ ሄኖክ ኣነ ካባኹም ጥራይ ስነ ሓሳብ እንድሕር ዝጽበ ኮይነ ነዚ መደብ እዚ ክኸፍሎ ከለኹ መደብና እንታይ ይብሉኒ ጥራሕ እንድሕር ዝብል ኮይነ ኩሉ ግዜ እንታይ ኮነ እንተዘይሂብኩምኒ ሎማዓንቲ ጾመይ ክሓድር እየ። እንተዘይገለ እንተዘይልኩምኒ ከዓ ጾመይ ክውዕል እየ። ኣብ መጨረሻ ናትኩም ጥራይ ከም ባሃቕ እንታይ ክኸውን እየ? እዚ መደብ ሽዑ ሸንፈላል ክኸውን እዩ። ኣህጉር ኣፍሪቃ ሓንጎለን ኦሮማይ ለሚሱ ናይ ሰሜን ደላ ናይ ደቡብ ደላ ሃገር ክተመሓድር ትኽእል ኣርእስ የብሎምን። ህዝቢ ኣፍሪቃ ኸ ምስኪን ውፁዕ እዩ። ከምዚ ንብሎም ዘለና ኣብ ኢትዮጵያ ኣብ 21 ክፍለ ዘመን ኣብ ጓሓፍ ተፀቒጦም ድሞቱ ልክዕ ኣፍሪቃ ብምሉአን ከምኡ እየን። ዋላ ሱዳን እዛ ንሪኣ ዘለና ጎረቤትና ሱዳን ሃብቲ ሱዳን ውሑዳት ዓሌት እዮም ዝበልዕዎ። ብገደደ ሕጂ ከዓ እኳ እሳቶም በሊዖሞ ምስኦም ሰሪሖም ክዳን ሓፂቦም ክዳን ተኪሶም ከይበልዑ ካልኦት ፃዓደ ኣትዮሞ ተመቒሉ ካልኦት ፃዓደ ሃብቶም የጉሕጉሕዎ ኣለዉ። ን20 ዓመት ን40 ዓመት እንዳተባሃለ ብዘይ ዝኾነ ይኹን ክፍሊት ንበቶም ክልተ ሰለስተ መራሕቲ ክፍል ኣቢልካ እቲ ካልእ ህዝቢ ግን ኣብ ኣደዳ ጥሜትን ዕርቃንን ተጓሓፊ ይርከብ ኣሎ። እዚ ኩሉ እዚ ምጉሓፍ እንድሕር ነቕልበሉ ኣለና፣ እዚ ኩሉ ሞትን ቅትለትን እንድሕር ነቕልበሉ ኣለና፣ ንሕና ካብዚ እንታይ ንምሃር ንምባል ኢና ኢሎም ምሸት ኣርእስትና ኣነ መዛዘሚ ክገብረሉ መታን እንታይ ንምባል እዩ? እዚኦም ከምዚ እንድሕር ኮይኖም ኣቦታትና ግን ከምኦም ኣይኮኑን፣ ኣዴታትና ከምኦም ኣይኮናን። እዞም ሞባእ ዝተኸፍሉላ ሃገር ዋላ ስዋኣትና ጫማ ስውእ እውን ኣብ ጎልጎል ኣይተረፈናትና። ኩሽፍ እውን ትኹን ናይ ስዋኣትና ኣብ ጎልጎል ኣይተረፈን። ንሓደ ስውእ ከውፅኡ ውድብ ህዝባዊ ግንባር 20 እንደገና እዮም ሰማእታት ድኸፍሉ ንሓደ ስውእ። እዚ ስነ ሓሳብ ህዝባዊ ግንባር እዩ። እዚ ውድብ እዚ ክንብል ከለና ሃዋርያ ዝተለኣኸ ንህዝቢ ኤርትራ እዩ። እዚ ሃዋርያ እዚ ኸ እንታይ እዩ ገይሩ? ንኤርትራ ክጎብጣ፣ ንኤርትራ ፋሕፋሕ ከብላ እኮ ገና ሓደ ኢልና ከይጀመርና እኮ እዩ። ጉጅለ G15 15 ክንብል ከና እኮ G15 እኮ ኣለዎ ስትራቴጂ እኮ ኣለዎ። ትማሊ ትማሊ ኣብ ፎርቶ ክግበር ተሓሰበ፣ እዚ እውን ውዲት እኮ ኣለዎ። ሕጂ እውን እዛ ዓባይ ኢትዮጵያ ትህመሽ ኣለ ተባሂልካ ዶላራት ልኢካ ናይ ተዓሚምካ ምኻድ ዶ ናይ ሸሪዓ እውን እዚ እኮ ውዲት እውን ኣለዎ እኮ ብኤርትራ። ቅድሚኡ እውን ምቕንፃል መራሕትና ተሰዱ እውን ውዲት እኳ እዩ ነይርዎ። ኩሉ ግን ፈሽሉ ተኸፊልዎ እዩ። ግን መሪር ግዜ ተኸፊልዎ እዩ። ህዝቢ ኤርትራ ንልእላውነቱ ጨጓራት ዳንጋ ከፊሉ፣ ንናጽነቱ ጨጓራት ዳንጋ ከፊሉ፣ ሕጂ እውን ንህላዊኡ ስጋዕ ሕጂ እዩ ዝኸፍል ዘሎ። ሳላ ዝኸፈለ ግን ሕሪትን ብልጽግትን እያ። ሕሩያትን ብልጹጋትን ስለ ዝተኸፍሉላ እያ። ግን ነዚ ግን ቁርዒ ምሕደራ ክህልዎ ኣለዎ። ቁርዒ ምሕደራ ክህልዎ እንድሕር ኮይኑ ተጸሪፎም እዮም መራሕትና፣ ተጸሊኦም እዮም መራሕትና፣ ፎእ ተባሂሎም እዮም መራሕትና። ህዝብና ግን ወርቂ ተደሪሩ ሓድር ኣሎ። ህዝብና ግን ልዕሊ ማንም ኩሩዕ ኮይኑ ሓድር ኣሎ። ክንኳሓል ኢልና መጺና ዓይንና ከም ዝነቆርና ከዓ ነፍሲ ወከፍ ዲያስፖራ ዘሎ ብኣካል ንሪኦ ኣለና፣ ዳህሲስናዮ ኢና። ስለዚ እቶም ኳሓልቲ ዝመስሉ ደንቁሩ ንሕና እንድሕር ፈሊጥናዮም እንታይ ክንገብር ኣለና? ኩሉ ህይወትና ስነ ሓሳብና ኣብታ ስፍራ ጀጋኑ ጥራይ ይኸውን ዘለዎ። ራእሲ ማል ዘለዎ ናብኡ ክጥምት ኣለዎ። ራእሲ ማል ዘይብሉ እውን ራእሲ ማል ገይረ ናብኣ ክጥምት ክብል ኣለዎ። ስደት ግዝያዊ ማይ መዕቆቢ በዓቲ ክንጥቀመሉ ከም ንኽእል ማንም ኤርትራዊ ይፈልጦ እዩ፣ ክፈልጦ ከ ኣለዎ። እዚኦም ንዓና ክኹሕሉና ዘይኮኑ ከንቁሩና እምበር ክኹሕሉና ደልዮም እንተትኾኑ ካልእ ካልእ ምርኤና ነይርና። ሂማኒቲ ዝበሃል የለ ብዛ ዓለም እንተሪኢኹሞ፣ ኳሓልቲ ዝበሃል የሎ ብጀካ መንቆርቲ። ንኹሉ ነገር እንድሕር ርኢኻ እኳ ደኣ እተን ሓደ ክልተ ሃገራት እየን ድሕሻ ካብተን ማሕበራት። እተን ሃገራት ናይ ገዛእ ርእሰን ሕጊ ኣለወን። ኣብ ገለ ሃገራት ዘሎ ስደተኛ ክትሪኦ ከለኻ ኣብ ገለ ሃገራት ዘሎ ፍልልይ ኣሎ፣ ሰማይ ንምድርን። ገሊአን ንይምሰል ጥራየን ኣብ ፋብሪኬት ኣምፅኤን ስቕ ኢለን ዝስግድኦ ሕጊ ኮይንና ተባሂሉ። ገሊአን ከዓ ሂማኒቲ ተጠቒመን ከዓ ደመሓድራ እውን ኣለዋ ድምስገና። ገሊአን ነቲ ናይ ረድኤት ክረኽባ ክብላ ንስደተኛ ዓሸራ ኣግቢረን ኣግቢረን ጥራይ ይጉሕፎ። ሓንቲ ካብአን እዛ ብባሕሪ እቱ ክትብል ከለኻ ካብታ ባሕሪ ዘውፅኦ ተራ ቀሊል ኣይኮነን። ምስ ኣተኻ ግን ከም ኣድጊ ኢኻ የለኻ። ንበር ኣይትንበር፣ ምት ኣይትምት ኣይግድሸን። ኩለን ዘን ኤውሮጳ ኻ ትሪእወን ኣለኹም። ይቕበለኻ፣ ገሊአን ኣብ መኻዚን ነንብራ፣ ገሊአን ከዓ ፅቡቕ መነባብሮ ከዓ ዝነብሩ ኣለዉ። ስለዚ እስራኤል ተሰደት፣ ኡጋንዳ ተሰደት፣ ኣብ ካልእ ሃገር፣ ኣሜሪካ ተሰደት፣ ኩሉ እንድሕር ሪኢኹሞ ኣርተፊሻል ህይወት፣ ኦሪጂናል ህይወት ኣብታ ናትና ኣብ ኣጉዶ ትነብር፣ ሓንጎልካ ትመርሕ፣ ርሂፅካ ትበልዕ፣ ብርሃፅካ ኻ ህይወትካ ትነብር ከም ዘለኻ ይወግሕ መሲ ከም ዘለኻ ትፈልጥ። ኦርጋኒክ ላይፍ ኣብ ዓድና ዘሎ፣ ኣርቲፊሻል ላይፍ ከዓ ኣብዚ ንሕና ንነብረሉ ዘለና ተሰዲድና። ከምዚ የማነ ባርያ ዝበሎ፣ ጥዑም ተበላዕኹ መዓስ ወይ ፅቡቕ ተተኸደንኩ መዓስ ኣምሒሩለይ ድብሎ። ኣብ ስደት ዘሎ ግን በዚ ቁሩብ ቁራቦን ክተዓሻሾ ከም ዘይብሉ ካብዞም ጎዋን መራሕቲ ኣፍሪቃ ግን ክንምሃር ይግባኣና። ሊብያ ናቶም እዩ። እዚ ካልኦት ኣፍሪቃ ኩሉ ናቶም እዩ። ኢትዮጵያ ንገዛ ርእሳ ናቶም እያ። ኢትዮጵያ ካብ ትፍጠር ኢትዮጵያ ለምለም መሬት ኣለዋ፣ ሰፊሕ ናይ ሕርሻ መሬት ኣለዋ፣ ዘይተኣደነ ወሓይዝ ማያት ኣለዋ። ኣብ ዓለም ዝተረግመ ህዝቢ እንተኢልና ግን ናይ ኢትዮጵያ ህዝቢ። ምኽንያቱ ንምንታይ እዩ ተረጊሙ እንድሕር ኢልና፣ ኢትዮጵያ ንኢትዮጵያ ክመርሕ ዝኽእል ሓደ ንቑሕ ዝኾነ መራሒ ወሊደን ኣይፈልጣን እየን ኣዴታት። ኣምሓራይ ተነጊሱ ንኦሮሞ ጭፍጭፍ፣ ኦሮሞ ተነጊሱ ንትግራይ ጭፍጭፍ፣ ትግራይ ተነጊሱ ከዓ ነዚኦም ትሪኦም ዘለኹም ይጭፍጭፍ። ትግራዋይን ሃመማን ኣብ ኢትዮጵያ ማዕረ እዮም ሕጂ ኣብ ዓዲ ኣምሓራን ኦሮሞን። ትግራዋይን ኣምሓራን ማዕረ እዮም ምስ ሃመማ። ስለምንታይ እዩ ከምኡ ተፈጢሩ ኢና ንብል ዘለና ሕጂ? እዚ ገረብ ብሓኽላ ዝተፈጥረ ጭፍራ ወያነ ምእንቲ ስልጣኑን ምእንቲ ውልቃዊ ረብሕኡን ክብል ንህዝቢ ኢትዮጵያ ዝተፃወተሉ ቁማር እዩ። ቁማር እዩ ንህዝቢ ኢትዮጵያ ተፃዊትሉ ጭፍራ ወያነ። ንህዝቢ ትግራይ ቁማር ተፃዊትሉ፣ ንህዝቢ ኣምሓራ ቁማር ተፃዊትሉ፣ ንህዝቢ ኦሮሞ ቁማር ተፃዊትሉ፣ ንህዝቢ ሶማል ቁማር ተፃዊትሉ። ሕሉፍ ሕሉፍ እቲ ወተሃደራት እንዳሸጡ እዮም ዝበልዑ። ዓቃብ ሰላም ኢትዮጵያ ክሰድድ ሰላም ዝበሃል ደቂሳ ሓዲራ ዘይትፈልጥ ሃገር ዓቃብ ሰላም ዝኸዱ ንምንታይ እዮም? ኢትዮጵያ ትኽፈለሎም ብገንዘብ ዶላር። ወተሃደራት እንዳሸጠት ትነብር። ምኽንያቱ ኣሽሓት ህዝቢ ኣሎ፣ ወተሃደር ክትከውን ኢኻ፣ ክትክተብ ኢኻ፣ ክዳን ክትክደን ኢኻ፣ ጫማ ክንገብረልካ ኢና። ካብ ደቡብ ኢትዮጵያ እዮም ዘምፅኦም ከምኡ ኢሎም። ግን ንሳቶም ሽዩጣት እዮም። እቲ ዘስካሕክሕ ኣብ ኢትዮጵያ ዝግበር ዘሎ ሕሉፍ ሕሉፍ ይእድጉ ሓሪዶም ሸጡ። ናይ ኣባ ፀሃየ እዩ ኣበ ስብሓት፣ ስብሓት ነጋ ናቶ እዮም እዞም እዱግ ሓሪድካ ምሻጥ ፋብሪካታት ምስ ቻይና ኣናፁ። ዘይግበር ነገር የለን ኣብ ኢትዮጵያ። እዚ ኩሉ እዚ እንታይ እንድሕር ኣምፂኻ፣ መጀመርያ እቲ ስስዕን ግበታን ናይቶም መራሕቲ ጭፍራ እዩ። ዋና ደይብላ ግራት እያ። ዋና ደይብላ ግራት ላም ትበልዓ፣ ጤል ትበልዓ፣ ሓርማ ዝበልዓ፣ ዋላ ድኾነ ነገር እዩ ድበልዓ። ዋና ግን እንተልዋ ሕልዋ እዩ ለይትን ቀትርን። ምኽንያቱ ደቂ ክዕንግለላ እንድሕር ኮይኑ ለይትን ቀትርን ድሕልዋ። ለይቲ ካብ መፍለስ ክሕሉ እዩ፣ ቀትሪ ካብ እንስሳ፣ ካብ ጭሩ። እዚ ኢትዮጵያ ድበሃል ሃገር ዋና ድበሃል ርኢ ይፈልጥ። እሶም እንታይ እዮም? ምስቶም ምዕራባውያን ምስትን ከገባእሱ፣ ምስትን ከባእሱ፣ ምስትን ከባእሱ ከይደቀስዎም ሓድሩ። ንኤሪትራ ወያነ ክትገዝኣ ኢላ እኮ ሓሳብ እውን ኣይነበራን፣ ዋላ እንተነበራ ኸ ዓቕሚ ከም ዘይብሎም ፈልጡ እዮም ተጋሩ። ኣብ ዓለም ደዓሸወ ግን ከም ትግራዋይ ርኢ ኣይፈልጥን እያ። ኣብ ዓለም ደዓሸወ ትግራዋይ እዩ። ትግራዋይ እንድሕር ስጋ ዓዛ ከብዱ ኣፅጊብካ ተሓዲርካ ንኩሉ ዝበልዖ እዩ ረሲዕዎ ድሓድር። ተፀጊቡ ፊዕ ፊዕ ይብል ሓድር፣ ከምዚ ናይ እንታይ ይበሃል። ተመስገን ፈጣሪ ኣይብልኒ። በሊዑ ፀጊቡ ኣብ ቅድሚኡ ዘሎ እንዳሸንደሐ እዩ ዝኸይድ። እዚ ኩሉ ስቃይ ዝወረደ ኣብ ትግራይ፣ ኣብ ሓውዝየን ይኹን ኣብ ካልእ ቦታታት ስጋብ ትማሊ ትማሊ ዘስካሕክሕ ተገይሩ፣ እዞም ኩሎም መስዋእታት ሰማእታት ከፊሎም ንህዝቦም ኣየርድእዎም እዮም። ካበይ እዮም መፂኦም? ኦርኒክ ዝበሃል የብሎም። እታ ናፅነት ምስ ረኸብዋ ግን እቶም ሽዱሽተ ጥይት ተኩሶምላ ዘይፈልጡ፣ በዓል ኣባ ፀሃየ፣ በዓል እዚ ንብለኩም ዘለና ጥይት ተኩሶም ኣይፈልጡን እዮም። እሶም ከዓ ደቆምን ደቂ ደቆምን ሰማይ ጠቀስ ዝኣክል ገንዘብ ኣብ ካዝናታቶም መሊኦም። ህዝቢ ትግራይ ግን ንዕኦም ደቅና እዮም ኢሉ ነምሓራይ ኣድጊ ብሎ፣ ነቲ ከዓ ዒሉ ብሎ፣ ከምኡ እንዳገበረ ፊዕ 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 ፊዕ። ኣብ መጨረሻ ሕጂ እንታይ ኮይና? ንዓናማ ኣይተገልግለናን ኢኻ ብልዎ ኣሎ ሕጂ ተጋሩ። መዓስ ምስ ሞትካ? ሊብያውያን ከምኡ ኢሎም እንድዮም ዳ ንሓንቲ ጀሪካን 3 ወርሒ ሪጋ ምስ ሓዙ ንሕና ወይረል ቀዛፊ ጀሚሮም። ቀዛፊ ዳ ብዓለም ሓሪድኩሞ። ሕጂ ኸዓ ኣበይ ኣሎ ህዝቢ ኢትዮጵያ ኢልካ ኣይትደልዮን ኢኻ፣ ኣበይ ኣሎ ህዝቢ ኤርትራ ኢልካ ኣይትደልዮን ኢኻ። ምኽንያቱ እቲ ድበላዕኻዮ ስለ ትርስዕ ማለት እዩ። ድበልዖ ድርስዕ ሰብ እንድሕር ኮይኑ፣ ሕሉፉ እንድሕር ድርስዕ ኮይኑ ሰብ ሰብ ኣይኮነን፣ እንስሳ ጥራይ። ስለዚ ኩሉ ግዜ እዚ ስለ ዝኾነ ነፍሲ ወከፍ ኤርትራዊ ንሕና ካብዘን ኣፍሪቃ እንታይ ንምሃር? ስትራተጂ ፈሊጥና ኣለና፣ ምስልነት ፈሊጥና ኣለና፣ ገረብ ብሓኽላ ፈሊጥና ኣለና። ኣብ መንጎና ግን ሓደራኹም ሓደራ፣ እዚ ስትራተጂ ናይ ምዕራባውያን ከይንጥቀመሉ ብኣጋ ክንፈልጦም ኣለና። ሃይማኖት ናይ ግሊ እዩ። ሃይማኖት ዝበሃል የብሎም ንሶም። ናይ ግሊ ሃይማኖት ዝበሃል የብሎም። ሃይማኖት የብሎም፣ ወላ ዓሌት የብሎም፣ ወላ ገለ የብሎም። ንዓና ግን እንታይ ገብሩ? እሶም ጻድቓት መሲሎም ኣብ ዓና ሃይማኖት እቱ ኣብ ነንሕድሕድና ከም ንዋዳእ ገብሩ። ንሕና ግን ሃይማኖት ናትና መጀመርያ ክምስረት ከሎ ብሰላምን ፍቕርን ተመስሪቱ፣ ብሰላምን ፍቕርን ንነብረላ። ሕጂ እቶም ገለገለ ዕሱባት ናይ ገለባ፣ ናይ ገለባ፣ ናይ ገለባ፣ ናይ ገለባ ዝብሉ ዘለዉ፣ እዚ ኣብ ኤርትራ ክሰርሕ ከም ዘይክእል እኳ ዋላ እንተፈለጡ ንፈትኖ ስለ ዝብሉ ዘለዉ፣ ንሕና ከዓ ክፍትንዎ ግዜ ኣይንሃቦም። ብፍላይ ንኡስ ወለዶ ዘለኻ፣ ብፍላይ ምሁር ዜጋ ዘለኻ፣ ሃይማኖት ናይ ግሊ። ንመሓመድ ንኢየሱስ ዝረኣየ የለን። እመኖም ጥራይ ብልብኻ። እንታይ ገብሩ፣ እንታይ ትገብር ንዓኻ ጥራይ ይምልከት። ስለዚ ኩላህና ብፍላይ እዚ ኣብ ሃይማኖት ይኹን ትሕቲ ሃገራውነት ዓሌትካ፣ ኣውራጃነት፣ ወገንነት፣ ወገነይ ዝበሃል ኣሎ ኣብዚ መፂኡ ዘሎ ሕጂ ኣብ ኤርትራ። ኣብዚ ኣነ ይፅሕፍ ይርኢ። ወገነይ እንታይ ማለት እዩ ክሓተኩም? ወገነይ፣ ወገነይ ከመይ ኣለኻ? ወገነይ ደሓን ዲኻ? እንታይ ማለት እዩ ወገነይ? ቃል ብቃል እስኩ ተርጉምዎ፣ ወገነይ እንታይ ማለት እዩ? 20 ካብ 100 ኣነ ይርኢ ኣብ ገለገለ ኮሜንትታት ርኢ። ወገነይ ከመይ ኣለኻ? እንታይ ወገነይ? ሓዊ እኮ ክትጅምር ከላ እኮ ብባርዕ ባርዕ ክትጅምር ከላ ብቁልዒ እዩ ዝጅምር። ወገነይ ዝበሃል ግን እንታይ ናይ እንዳመን ወገን እዩ? ወገነይ ዝበሃል እዚ ሓደ ቫይረስ እዩ። እቶም ዝጥቀሙሉ ከዓ ቫይረስ እዮም መጀመርያ ዝጅምርዎ። ማሕበር ዝበሃል ኣሎ፣ ማሕበር ናይ ኣውራጀነት፣ እዚ እውን ቫይረስ እዩ። ንጹር ክኾነልኩም ቫይረስ እዩ ማሕበር ዝበሃል። ማሕበር ኣውራጃ ቫይረስ እዩ። ንዓና ኣይጠቕመናን። ንዓና ክጥዕመና ንመንግስቲ ኤርትራ ኢልኩም ከይትሓስቡ። ንዓና እቶም ኣህዛብ ክጥዕመና ማሕበር ኣውራጃነት እንታይ እዩ? ትሕቲ ሃገራውነት እዩ። ወገነይ ዝበሃል ትሕቲ ሃገራውነት እዩ። ኣብዚ ናይ ጴንጤ ሃይማኖት ሲ እንታይ ይብሉ መስለኩም? እንድሕር ዘይኣመንካ ተኣሚኑ እንታይ እዩ? ሓወይ እዩ፣ ሓብተይ እያ እዚኣ። ተኣሚንካ መዓስ ከ ክሒድካ? ኣማኒ ዲኻ? እቲ ዲድ ወለዶ ኣሎ ኣይንታይን እዩ። ስለኣመነ ዝበለ ግን ሓወይ እዩ፣ ሓብተይ ኢሉ የላልዮ። እዚ እንታይ እዩ ሕጂ? ካብዚ ወገንነት እዩ። ትሕቲ ሃገራውነት እዩ። በርኣያ ሰለስተ ስላሴ ዝተወልደ ኤርትራዊ ኩሉ ሓውኻ እዩ። ኣስላማ ይኹን ክርስትያን ይኹን ሓውኻ እዩ። ወገን ዝበሃል ክሰርሕ የብሉ። እዚ ወገነይ ዝበሃል እዚ ናይ ሃመማ ድመልአ ሓንጎሎም እዩ ኣተሓሳስባ ብልኣል። ወገን ዝበሃል ኣወግዱ። ኣውራጃነት ዝበሃል ማሕበር ኣወግዱ። ብፍላይ ሕጂ ኣውራጃ ዝበሃል ኣሎ ሕማም፣ 2 3 ዓመት ዘይኮነ 7 8 ዓመት ዝኸደ ሕማም ኣሎ ኣነ ዝፈልጦ፣ ኣውራጃነት ተባሂሉ። ሰብኣይን ሰባይትን ዘፈላለ ኣውራጃነት ማሕበር እዩ። ኮሎግዛይ ወዲ ኮሎግዛይ እንድሕር ኮይና ኣነ ሰራየ እንድሕር ኮይና ሰበይተይ፣ ሰበይተይ ጥራይ እያ ትኸይድ ናብቲ ማሕበር ሰራየ፣ ወይ ኣነ ጥራይ እየ ዝኸይድ ናብቲ ኮሎግዛይ፣ በርካ ኣይምልከታን እዩ። ብማዕርነት ደረጃ እንተሪእኹሞ ሰበይቲ ኣብ ሰብኣያ ትእመን ድብል የለን። ሰበይቲ እንዳቦኣ እንዳቦኣ እዩ፣ ሰብኣይካ እንዳቡ እንዳቡ እዩ። ብማዕርነት ደረጃ ተሪእኹሞ እዚ ደይ መደይ ኢልካ ከምዚ ንብሎ ዘለና ገረብ ብሓኽላ ከዋድኡና ዝመሃዝዎ ስትራቴጂያውያን ምዕራባውያን ወይ ከዓ ደቂ ማሕበር ለማኖ ትግራይ እዩ። ሕጂ እውን ዓው ኢለ እየ ዝዛረበሉ፣ ደጊመ እየ ዝዛረበሉ። ሲክ ሜክ ዝበሃል የለን፣ ምእንቲ መጎጎ ትሕለፍ ኣንጭዋ ዝበሃል የለን። እዚ ኣውራጃ ዝበሃል ማሕበር ካብ ስሩ ተበርቂቑ ክጠፍእ ኣለዎ። ኣውራጃ እንታይ እዩ? ኣብ 21 ክፍለ ዘመን ኣነ ኣውራጃ እኮሎ ግዛይ እንድሕር ኮይና እኮሎ ግዛይ እንታይ ማለት እዩ? ንእኮሎ ግዛይ ኢሉ ዝተሰውአ ሓማሴነ እንታይ ኣሎ? ወይ እኮሎ ግዘ እንታይ ኣሎ? ወይ ሰራየ እንታይ ኣሎ? ወዲ እኮሎ ግዛይ ዘይኮነን ኣብ ሳሕል ከይዱ ተሰዊኡ። ወዲ ሓማሴን ዘይኮነን እዩ ኣብ ሳሕል ከይዱ ተሰዊኡ። ወይ ወዲ ሳሕል ዘይኮነን እዩ ኣብ ኣኮለ ግዛይ ከይዱ ተሰዊኡ። መስዋእቲ ክበሃል ከሎ እኮ ኤርትራ ኣነ ወዲ ዓዲ እከለ ኢልካ ንዓድኻ ኣይኮንካን ትውፈ፣ ንሃገረ ኤርትራ ኢኻ ትውፈ። እዞም ኩሎም ጨጓራት ዳንጋ ተኸፊሎም ዘለዉ ንሃገረ ኤርትራ ደኣ እምበር ነውራጃ ሰራየን ኣኮለ ግዛይን ሓማሴን ኢሉ ዝተኸፍለ የብልና። እንድሕር ከምኡ ኮይኑ ደኣ ኣውራጃ እንታይ ትርጉሙ? ሓደ ረቂቕ ስትራተጂ ናይ ጸላእትና ምዃኑ ክሳብ ሕጂ ህዝቢ ኤርትራ ኣይተረድኦን ኣይብልኒ ኣነ። ገለ ብግርህነት ክኸውን ይኽእል እዩ፣ ገለ ኸኣ እናፈለጠ ነቲ ስትራተጂ ከማዕብሎ ይኽእል እዩ። ኣባና ኣብ ኤርትራውያን እቲ ዝገርመኩምሲ ኣብ ሞት እዩ ድብል እቲ ስትራተጂ። መጽሓፍቶም ኣነ ፈልጦ እቲ ገበርናቶም ሬሳ ክንሰድድ ከለና ኣብ ዲያስፖራ ዘለና ወይ ዝተሸገረ ሰራየ ጸገም ዝረኸቦ ኢሉ እቲ መጽሓፍ ገበርናቶም። ኣብቲ ውሽጢ ግን ኣውራጃነት ማለት ንሓማሴናይ ጸሊእኻ፣ ንኣኮለ ግዘታይ ጸሊእኻ፣ ሰራየታይ እንተኾይኑ እቲ ማሕበር ማለት እዩ። ንዕኦም ጥራይ ተፋቕር። ንዕኦም ጥራሕ ዲኻ ክተዋስቦም ዳሕራይ? ምኽንያቱ እዚ ንብለኩም ዘለኹ ንሰብኣይን ሰበይትን ንፈሊ። ኣቕሽሽቲ ዝተባእሱ ኣለዉ ካብ ሰበይቶም በውራጃነት። በውራጃነት ቀሽስ መስቀሉ ዝሰበረ ፈልጥ እየ ኣነ በውራጃነት። ቀሺ ካብ ሰብኣያ ካብ ሰበይቱ ዝተፈልየ ኣነ ፈልጥ እየ በውራጃነት ሕማም። እቲ ቀሺ ከርተት ኢሉ ለሚኑ ዝሓዘ መስቀል በውራጃነት ግን ተሰቢሩ። በርከታ ሰበይቱ ካልእ ኣውራጃ፣ እሱ ኸዓ ካልእ ኣውራጃ እዩ። ኣበይ እዩ መፂኡ? ክምርዓዋ ከሎ ደኣ ንምንታይ ኣውራጃ ዘይሓተተ ቀደም? ንምንታይ ደኣ እሳ ኣውራጃ ዘይሓተተት ቀደም? ኣውራጃነት ኣብ ዲያስፖራ ግን ንምንታይ እዩ መፂኡ? እዚ ትኽ ኢሉ ካበይ መፂኡ? ካብዞም ምስሉይነት ማሕበር ለማኖ ትግራይ ብምዕራባውያን ዝምወል እዩ እዚ። ኣዳዓዲዐ ዝዛረበሉ ሰብ ዘይፈለጦ ከዓ ማሕበር ሰራየ ዝበሃል ኣሎ። እቲ ዝኸፍአ ቫይረስ ዘሎ ንህዝብና ድበታትን ዘሎ ማሕበር ሰራየ ሕጂ እውን ደጊመ እየ ዝዛረበሉ። ኣነ ኣብዚ ዘለኽዎ ልዕሊ 500 ህዝቢ ኣለዉ ኣብ ሓደ ማሕበር። ንዓና ግን ይጠቕሙና ድዮም እዚኦም? እሶም እኮ ይጋልቡ ትም ኢልና እኮ ምረኣናዮም። ደቅና ግን እንታይ ኢና ክንገድፈሎም? ንዓይ ከም ሄኖግ ሰራየ 100 ኮይኖም፣ 200 ኮይኖም፣ 300 ኮይኖም፣ ኮሎግዛይ ከምኡ ኮይኖም፣ ሓማሴን ከምኡ ኮይኖም ንዓይ ትንክፈኒ ነገር የለን። ንደቀይ ግን እንታይ ክገድፈሎም ኢለ ኣይንሓስብን ዶ? ኣዴታት ዙርያ ተኸዲንክን ትኸዳ፣ ኣቦታት ዙርያ ተኸዲንኩም ትኸዱ። ኣብኡ እንድሕር ሰራየታይ ጥራሕ እንድሕር ዝኣቱ ኮይኑ፣ እቶም ካልእ ኸ እንታይ ደኣ እዮም ክኾኑ? ሰራየ ንሰራየ እንድሕር ትዋሰብ ኣለኻ፣ እኮሎ ግዛይ ንእኮሎ ግዛይ እንድሕር ትዋሰብ ኣለዉ፣ ሓማሴን ንሓማሴን እንድሕር ትዋሰብ ኣለዉ፣ ኣብ ምንታይ ደረጃ በፂሕና? ልክዕ ፈቲኹም ፀሊእኹም እዛ ናይ ሊብያን ናይ ግብፅን ወሪዳ ዘላ ወይ እዛ ናይ ኢትዮጵያ ወሪዳ ዘላ ኣባና እያ ክትመፅእ። ኦሮሞ ኢትዮጵያዊ፣ ትግራዋይ ኢትዮጵያዊ፣ ኦሮሞ ብኣምሓራ ኢትዮጵያዊ። ሰለስቲኦም ኣብ ክንዲ ድዋሰቡ ግን ኣብ ዘይዋሰብሉ ለሚኖም ኣብ ዘይዳረርሉ ደረጃ በፂሖም። እዚ ክመፅእ ምዃኑ ብሓንቲ መዓልቲ መፂኡ ይመስለኩም? እዚ ኣብ ስርዓት መለሊክ ነይሩ፣ ኣብ ስርዓት ሃይለ ስላሴ ነይሩ፣ ኣብ ስርዓት ደርጊ ነይሩ፣ ሕጂ ካብ ስርዓት ወያነ ፀኒሑ። ነዚ እንተትዕርዎ ነይሮም ኢትዮጵያ ገነት ኮይና ኣይምነበረትን ዶ? በውራጃነት እዮም ክልል እዮም ዝብልዎም፣ ግን ኣውራጃ እዩ። ኣውራጃ ኣምሓራን ኣውራጃ ኦሮሞን ኣውራጃ ትግራይን ኢልኩም ክጥዕመና መቐልዎ። ኣምሓራይ ንኣምሓራይ ክምርዖ እዩ። ምኽንያቱ ትግራዋይ ቂም ኣላን ክብሎ እዩ። ሰራየተን ሰረታይ ክምርዖ እዩ። ምኽንያቱ ንሓማሴናይ ዓሻ ሃላይ ክብሎ እዩ። ወይ ንእኮሎ ግዛይ ከዓ ሃላይ ዓሻ ስቕ ኢሉ እዩ ክብሎ እዩ። እዚ ሕማም እዚ ክመፅእ ግን ኣብ 21 ክፍለ ዘመን ነፍሲ ወከፍ ኤርትራዊ ክቋፃፀሮ ዘለዎ ግቡእና እዩ፣ ግዴታና እዩ። ኣውራጃ እኮሎ ግዛይ ማሕበር ዝብል ብዓወት ኣሎ። በጀካ ዝቐረብካሉ ቡቕቡቕ ካልእ ምብላዕ ደይፈልጥ። ቡቕቡቕ ትፈልጥዎ ዲኹም? እዚ ናይ ሓሰር ንፋይ በጀካ እሱ ምብላዕ ካልእ ኣይፈልጥን እዩ። ኣሎ ድዩ እቲ ማሕበር ግን? ብዓይኒ ሓቂ እንድሕር ሪኢኹሞ ነቲ ፖለቲካ ክጥዕሞም እንተዘይኮይኖም ብኣውራጃ እኮሎ ግዛይ ዝተገብረ ማሕበር ኣነ ኣብ ነፍሲ ወከፍ ዘለኽዎ ዓዲ ኣይነ ኣይረኣኹን፣ ብመልሓስ ተዘይኮይኑ። እቲ ዝኸፍአ ቫይረስ ግን ኣብዚ ንሪኦ ዘለና፣ ብፍላይ ኣነ ኣብዛ ዓዲ ዘለኽዎ ኣውራጃ ሰራየ ድግስግስ ዘሎ እዩ። ንሰራየ ክጥዕሞም ንሓማሴን ክኸፍኦም ኢሉ ይኮናን ግን ንዛረብ ዘለና። ንዓና ንኤርትራውያን ክጥዕመና፣ ንውሉድ ወለዶ ከዓ ደቅናን ደቅናን ደቂ ደቅናን ሰላም ክንገድፈሎም፣ መውስቦ መታን ከይንኽልክሎም። ሓማሴናይ እንድሕር ንሰራየ ዘይዋሰብ ኮይኑ፣ ኣከለጉዛይ እንድሕር ንሰራየን ንሓማሴን ዘይዋሰብ ኮይኑ ኣምሓራን ኦሮሞን ትግራይን ንኸውን ከም ዘለና ይርድኣኩም ዶ ኸውን? ወይ ትፈልጣ ዶ ትኾና ኣብዚ ዘለኽን ኣዴታት? ወይ ትፈልጡ ዶ ትኾኑ ኣብዚ ዘለኹም ኣቦታት ኣያታት? ነዚ ኣይፈልጥን እየ ድብል ሰብ እንተሎ ምናልባት ናይ ኣእምሮ ጸገም ዘለዋን ዘለዎን ጥራይ እየ ድብል ኣነ። ኣለዋን ዘለዎን እየ ድብል ኣነ። ኣውራጃ ሓማሴን እንድሕር ተባሂሉ ንኣከለጉዛይን ንሰራየን ድፍንፍን እንድሕር ኮይኑ፣ ሓማሴን ምስ ሓማሴን እናተዋሰበ እንድሕር ኮይኑ፣ ኣብ ኤርትራ ሳብ ሰለስተ ኣርባዕተ ክንመቕላ ማለት ድዩ? ወይ ወዲ ሰንሒት ንበይኑ ክነብር ማለት ድዩ? ኣስላማይን ክስታናይን ዝምርዓወላ ሃገር ብኣውራጃ ኣብ ዲያስፖራ መጺኻ ክትፈላልዮም፣ ቀሽን ዓለምን ክትፈላሊ፣ ሰበይቲ ቀሽን ቀሽን መስቀል ክተስብር፣ ካበይ ዝነቐለ እዩ እዚ? ካብዞም ንብሎም ዘለና ትሪእዎም ኣለኹም፣ ትሕተ ሃገራውነት ኣብ ነንሕድሕድና ንምቅታል ኢሉ ዝተሰደ ረቂቕ ስልቲ ምዕራባውያን። ልባዊ ግንባር ክመጽእ ከሎ እኮ ሸሞንተ ኣውራጃ እኳ እዩ ጸኒሕዎ። ሽዱሽተ ዞባ ክገብሮ ከሎ እኮ ህዝባዊ ግንባር ንሕና ሓደ ኣካል ኢና። ኣከለጉዛይ ሓማሴን ተባሂሉ ተመቓቒሉ ዝነበረ ብደቡብ ጣዕጣዕ ኣቢሉ ብምዕራብ ብጋሽ ኢሉ ምቕልቅል ኣቢልና ብሰላም ኣይንነብር እንዲና ዘለና። ሓድሽ ካርታ እኮ ሓድሽ ህይወት እዩ ንህዝቢ ኤርትራ እዚ። ሓድሽ ምዕራፍ እኮ እዩ እዚ ንህዝቢ ኤርትራ። ኣብ ኤርትራ ኣነ ኣከለጉዛይ ኣምጽኤ፣ ሰራየ ኣምጽኤ፣ ሓማሴን ኣምጽኤ ድዛረበና ኣቦ ኣደ ኣለና ድዩ? የለን። ኣስላማይ ክስታናይ ተመርዕዩ ካብ ሜዳ መጽዩ። ሕጂ ደኣ ኣብ ዲያስፖራ እንታይ ኣምጽኡ ሰበይቲ ካብ ቀሺ ትፋታሕ ደላ? ወይ ቀሺ ንምንታይ ኮይኑ ካብ ሰበይቱ መስቀል ይሰብር ኣሎ? እዚ ስውር ናይ ምዕራባውያን ግን ስቲል ኣብዚ ዲያስፖራ ሰርሕ ኣሎ። ነዚ ዘይፈልጥ ሰራየ ኣሎ፣ ነዚ ዘይፈልጥ ኣከለጉዛይ ኣሎ፣ ነዚ ዘይፈልጥ ሓማሴናይ እንታይ ኣሎ፣ ነዚ ዘይፈልጥ መንሳዓታይ ኣሎ። ኣበይ ደኣ ኣሎ ንሕና ኤርትራውያን ምዕቡላት ኢና ረቀቕቲ ኢና ንብል ኣብ ዲያስፖራ ኮይንና? ረቀቕቲ ኣብ ዓድና እዮም ዘለዉ፣ በላሕቲ ኣብ ኤርትራ እዮም ዘለዉ። ብምንታይ ደኣ ንሓልፎም ንሕና? ጽሩይ ክዳን ተኸዲንካ፣ ሓንቲ ጸላም ሻንጣ ተኸዲንካ፣ ሓንጎልካ ሓመማ መሊእኻ ንኤርትራ ቫይረስ ሒዝካሎም ትኸይድ? እንታይ ሒዝናሎም ኢና ክንከይድ ንኤርትራ ንደቅና? ወይ ንስድራና እንታይ ሒዝና ኢና ክንምለስ? ያኸ ኣነ እዚ ዓርከያ ነይራ ግን ኣቦኣ ኣፋቲሕኒ ኣዲኣ ኣፋቲሓትኒ፣ ኣነ ወዲ ዓዲ ክስቶ ኮይነ ኣነ ጓል ዓዲ ክስቶ ኮይነ እኮ እዩ መፂኡ ዘሎ። እዞም ንኣሽቱ ቆልዑ ረኺቦሞ ዘሎ። ኤርትራወይቲ ንሶማል ድያ ክትምርዖ ደሊኹማ ኤርትራወይቲ? ጓል ሰራየ ኸ ንኣከለጉዛይ እንተመሪዓቶ ሓዋ ሒዛ እንተኣተወስ እንታይ ኣበስ እዩ ዘለዎ? እዚ ማሕበር ዝበሃል ሱር በተኽ ለውጢ ካብ ሱሩ ሕኽኽ ኣቢልና ክንጉሕፎ ነፍሲ ወከፍ ኤርትራዊ ሓላፍነትና እዩ። ሰራየ ኤርትራዊ 150 ካብ 100፣ ኣከለጉዛታይ ኤርትራዊ 150 ካብ 100፣ ሓማሴናይ ኤርትራዊ 150 ካብ 100፣ ዋላ እቲ መንሳዓታይ ዋላ ወዲ ደንከል ዝበሃል እውን 150 ካብ 100 መንነት ኣለዎ። መንነቱ ብግቡእ ምስ ዝዕቅቦ እዩ ግን ኤርትራዊ ክኸውን ዝኽእል። ትሕተ ሃገራውነት እንድሕር ኮይኑ ግን ኤርትራዊ ኣይኮነን። ኣይኮነን። ኣነ ንሓብተይ ኣከለጉዛይ ኮይነ ንሰራየ እንድሕር ዘይምርዓ ኮይነ ኣነ ኤርትራዊ ኣይኮንኩን። ኣከለጉዛይ ክደሊ ክውዕል ኣነ ወይ ሰራየ ክደሊ ክውዕል፣ ጓል ኣፍሪቃ ጓል ጋና እናተመርዓዉ ጸዓዱ፣ ኣብ ቆርበት ዘይኣመኑ ኣብ ሃይማኖት ዘይኣመኑስ ንሓብተይ ፈንፊነ ካልእ ዞባ ኢለ ከቃልላ፣ እዚ እኮ ትሕተ ሃገራውነት ኣብ 21 ክፍለ ዘመን እሞ ብፍላይ ኣብ ኤርትራውያን ክርአ እኮ ትሓዝን። ብለይቲ እንከላይ እኮ ኢኻ ትበኪ፣ ክትድቅስ እኮ ኢኻ ዘይትኽእል። ከምዚ ኢሎምና ከምዚ ኢለናና ከኣ ይበሃል እዩ። እቲ ሓቂ ግን ሓቂ እዩ። ንደቅና ደቂ ደቅና እንታይ ክንገድፈሎም ኣለና ኢሎም ኣቦታትና ኣብ ሓደ ጉድጓድ እዮም ተሰዊኦም። ኣስላማይ ኣብ ሓደ ጉድጓድ ምስ ክርስትያን፣ ኣከለጉዛታይ፣ ሓማሴነታይ፣ ሰንሓታይ ኣብ ሓደ ጉድጓድ። እዚኦም ዝተሰውኡላ ሃገር፣ ብሰላምን ፍቕርን ንነብረላ ዝነበርና ሃገር ኣብ ዲያስፖራ ኣምጺኹም ግን ትዃን መመሊእኹም ሓንጎልኩም ንወለድ ወለዶ ርስሓት ትገድፉሎም ዘለኽንን ዘለኹምን ብሕጊ ኤርትራዊ ተሓተትቲ ኢኹም ክብል ይኽእል እየ። ኤርትራዊ ከምኡ ኣይኮነን ሕጉ። ኤርትራዊ ከምኡ ኣይኮነን ባህሉ። እዘን ምዕራባውያን ንብለን ዘለና ጻዕዳ ቆርበት ተኸዲነን ፓላሶ ግን ብሓንጎልና ግን ካሊእ ኢና ኣቦታትና፣ ካሊእ እዮም ኣቦታትና፣ ካሊእ እየን ኣዴታትና። ኣነ ትሕቲ ዕድመ ብዙሓት ኣጋጥሙኒ ብሰንኪ ኣቦን ኣደን እናበኸዩ ድኸዱ። ብሰንኪ ኣደን ኣቦን ኣብ ሓደ ፓላሶ ድበኣሱ ኣነ ዝረኸብክዎም ስድራ ቤት ኣሎ። ብሰንኪ ኣቦን ኣደን። ምኽንያቱ እቲኦም ደቂ ካልእ ማሕበር እዮም፣ እቲአን ከኣ ደቂ ካልእ ማሕበር እየን። ዓሌቶም ትጽነት ምስዚኦም ኣይትዋሰብን ኢኻ፣ ክሳድካ ክቆርጸኪ እየ። ዓሌትካ ትጽነት ምስዚኣ ኣይትዋሰብን ኢኻ፣ ክሳድካ ክቆርጸካ እየ። ምስ ናይጀርያ ክዋሰብ፣ ምስ ኡጋንዳዊት ክዋሰብ፣ ምስ ኢትዮጵያዊት ክዋሰብ ንደልዮም ኣለና ደቅና። እዚ ትሕተ ሃገራውነት ዝበሃል ናይ ረስሓት ሓንጎል ሃመማ ድመልአ ናይ ምዕራባውያን ስትራተጂ ዘለዎ እዩ። ኣበይ ደኣ ኣሎ እቲ ምዕባለ ንብል ወይ ኣበይ ደኣ ኣሎ እቲ ንቕሓት ንብሎም ኣብ ኤርትራውያን ኣብ ዲያስፖራ መፂኻ? ቀዳማይ ዓለም ኢና ዘለና። ሓንጎልና ግን ኣብ ራብዓይ ዓለም ከማን የለን ምሳና። ኣብ ኤርትራ የለን ሳልሳይ ዓለም ሕጂ። ካልእ ምናልባት ኣብ ካልእ እንተሎ በዚ ናይ ደቡብ ኢትዮጵያ እንተሎ ጥራይ ነብሶም ዝኸዱ ምስኦም ዲና ዘለና? ህበይ ዘመዶም ወዓግ ዘመዶም ሰብ ከዓ ቀታሊኦም ሓራዲኦም ሰባት እዮም፣ ግን ናይ ሰብ መልክዕ ኣለዎም። እስኪ እዚ ንክንብሎ ዝፀናሕና ናይ ምዕራባውያን ፋሕፋሕ እትሎም ነንሕድሕዲኦም ዝቃተሉ ዘለዉ ግብፃውያን፣ ሊብያውያን፣ ጫዳውያን፣ ኢትዮጵያውያን ሲ ኣባና ኸ ይኣቱ ከም ዘሎ ትዝንግዕዎ መስለኩም? ሕሰቡ እሞ እቶም ሰብ ንመራመር። እዞም ጸዓዱ እኮ ይድይቡ ኣለዉ ንጠፈር። ኣብ መሬት ግን ንሕና እጃምና ኣይንገብርን። እጃምና ግን ክንገብር እዩ ዝግባኣና። ኣነ ዝረሳሕ ኣተሓሳስባ ኣብ ኤርትራዊ ሓንጎል ክሪኦ ከለኹ ለይቲ ይበኪ ቀትሪ በኪ እየ። ኣነ ሄኖክ እንድሕር ኮይነ ኤርትራዊ ድብል መንነት እንተለዋ ሓብተይ ጓል ደቡብ ትኹን ጓል ሰሜን ትኹን ጓል ምዕራብ ትኹን ሓብተይ ሒዘ ጥራይ ነቦይ ሒዘ ኣለኹ ክኸይድ ኣነ። እሳ እውን ሓዋ ሒዛ እያ ነቦኣ ሒዛትሎ ትኸይድ። ጓል ኦኮሎ ግዛይ ንኦኮሎ ግዛይ ክትደሊ ዕድሚኣ ሙሉእ ክትደሊ ክትነብር፣ ጓል ሰራየ ንሰራየ ክትደሊ ዕድሚኣ ሙሉእ ክትነብር፣ ጓል ሓማሴን ከምኡ ክትነብር። ካበይ ይመፅእ እዚ ስንፍና እዚ? ካበይ ይመፅእ እዚ ድንቁርና እዚ? እዚ ድብለኩም ዘለኹ ጠንቂ ዘለዎ ማሕበር እዩ። እዚ ግፋፍ ሓሰር ዝበልዕ ተዛሪቡ ገለመለ ናይ ኦኮሎ ግዛይ ብስም ኦኮሎ ግዛይ ሰብ ድፅለል ኣሎ። እሱ ንርእሱ እዩ መደቀሲ ኸኒና በሊዑ ድሓድር ሓደ በላዓይ ንፋይ እዩ። ንሃገረ ኤርትራ ሓዊ ክኹዕወላ ብሎማዓንቲ ናይ ከኒና መደቀሲ ናይ ርእሲ ናይ ከኒና ናይ ጭንቀት ተባሂሉ ምንዳ ፅሉላት ዝበልዕ ዘሎ መድሃኒት ህዝቢ ግን ደድሕሪኡ ፈለው ክገብሮ ከሎ ትበኽየሉ ኢኻ ነቲ ህዝቢ። በዓል ዓወት ብመድሃኒት ብኸኒና ድቅስ እዮም ዘለዉ። በዓል ወዲ ሓጂ ከምኡ ናይ ፅሉላት መድሃኒት ዝወስዱ ኣለዉ ኣብ ጀርመን። ብፅሉላት ዝነብሩ ዘለዉ እዮም። ህዝቢ ግን ደድሕሪኦም ፈለው ገብር። በዓል ዓወት ሽሓኒ ሙሉእ ጥራይ ንፋይ ቀርበሎም በሊዖም ድቅሱ። እንታይ ኣፍሊጥዎም ብዛዕባ ሰራያን ኦኮሎ ግዛይን ሓማሴን? ወላ ሓንቲ ፍልጠት እኮ እዩ ዘይብሎም። ወላ ሓንቲ ንቕሓት እኮ እዩ ዘይብሎም። ንቑሕ ክበሃል እንድሕር ኮይኑ እኮ ኤርትራዊ ድብል መንነት ጥራይ ክኣምን ዘለዎ። ንግስነት ሓማሴን፣ ንግስነት ኦኮሎ ግዛይ፣ ንግስነት ሰራይ ከምኡ ዝበሃል የለን ኣብ ኤርትራ። ኣብ ዲያስፖራ ኣነ ድቅስ ነይረ ምስቲ ድፍሕር ዘሎ ወዲ ሓወቦይ ኣነ ከይደ ስልጣን ሃቡኒ ክብል ይኽእል ድየ ኣነ? ዝተቓለሰ ብኤርትራ ይነብር ኣሎ። ከከም ተቓለሰ ደረጃ ይነብር ኣሎ። እሶም ከማ ጠሚና ጸሚእና ዘይበሉ። ጠሚና ጸሚእና ይበሉ። ሰምዑኒ ኣለኹም ዲኹም? መስመር ተቖሪጹ ኣሎ ድዩ? እስኪ ሓደ ሓደ ግበሩለይ። ሓደ ሓደ እስኪ ግበሩለይ። ስማዕ ኣለኹ ድየ? ኦኬ። ስለዚ ኩሉ ግዜ ንሕና እንታይ ክንገብር ኣለና? ንቕሓት። ንቕሓት እንታይ ማለት እዩ? ስንቂ እኳ እዩ፣ መግቢ እኳ እዩ። ምሳሕኻ ድራርካ ንቕሓት ክትነቅሕ ኣለካ። ኮሎ ግዛይን ሓማሴን ሰራይን ወዲ ሰንሒትን ብሓንቲ ደም ደም ኣላቶም፣ ንሳ ኸዓ ኤርትራዊ ትብል ኣላ። ነዛ ባንዴራ እዚኣ ኸዓ ከፍ ኢሎምላ እዮም ኣብ ነፍሲ ወከፍ ገዛ። ኣብ ዲያስፖራ መጺኻ ማሕበር ሰራየ፣ ንሕና እኮ ሰራየ ከምዚ ኢና፣ ንሕና እኮ ኮሎ ግዛይ ከምዚ ኢና፣ ንሕና እኮ ሓማሴን ከምዚ ኢና፣ ካበይ ኣምጺኹሞ ገዚእኹሞ እንድሕር ኢልና፣ ካብዞም ምዕራባውያን ቁርቁራቦ ጉርዲ ተረኸቡ ብማሕበር ለማኖ ትግራይ ዝተላእኹ፣ ኣብ ኤርትራ ኸዓ ንኤርትራ ክእቱ ድኽእል ገበን ዘይገበሩ ንህዝቢ ኤርትራ ናዕቢ ክፈጥሩ። እቲ ዝገርመኩም ገሊኦም መንነት ሰራየ ደይብሎም ናይ ሰራየ ማሕበር ኣሎ። መንነት ኦኮሎ ግዛይ ደይብሎም ናይ ኦኮሎ ግዛይ ማሕበር ኣሎ። ሳላ ስደት ኣይንፋለጥን ኢና። ደቂ ተንቤን ደቂ ኣኽሱም ኣለዉ ምስኦም። ናይ ሓማሴን መንነት ዘይብሉ ሓማሴን ወዲ ዓንሰባ እንዳበለ ኣብኡ ኣለዉ ኣብቲ ውሽጥና። ንዓና ሓድነትና መታን ኣብ ሓደ ጠጠሚሩ ከይከይድ ብጓኖት ንመሓደር ኣለና። ብጓኖት ንመሓደር ኣለና። ስለዚ ንሕና እንታይ ክንገብር ኣለና? ንሕና እንታይ ክንነቃሕ ኣለና? ስለዚ እንታይ ኢና ንገብር ዘለና ኸ? ንርድኦ ኣለና ዲና? ሓንሳብ ሞ ሓንቲ ደቂቕ። ኦኬ፣ ሕራይ ብዝኾነ ሓንሳብ ንእሽተይ ሓደ በዚ ረቢሽኒ እንድዩ። ናብታ መግለፂ ግን ክዛዝመልኩም። ሕጂ ኩሉ ግዜ ሓንቲ ነገር ክለዋወኩም፣ ምናልባት ድርብሾ ሓደ ክልተ ኣለዉ፣ መልሲ ኣይትሃብዎም። ድሓር ኣነ ከቃፅሎም እየ ትም በሉ። መልሲ ኣይትሃብዎም። ሓንሳብ ነቲ ሓሳበይ ስለ ዝቆርፁ ክሪኦም ኣይደልን እየ ኣነ። ሕጂ እቲ ቀንዲ ንሕና ክንውንኖ ዝግብኣና ንቕሓት ንወንን፣ ሓድነትና ክተርር፣ ልእላውነትና ክዕቀብ ክኸብር እንድሕር ኮይኑ፣ ኣብ ነንሕድሕድና ዘሎ ከምዚ ናይ እስራኤላዊ ኣብ መንጎና ጓና ኣይነእቱ። እታ መንነት ኤርትራዊ ትብል ጥራሕ ኣኽብር። ማሕበር ሰራየ ፎርጅት እዩ። ማሕበር ኦክሎግዛይ ፎርጅት እዩ። ማሕበር ሓማሴን ፎርጅት እዩ። ናይ ሓሰውትን ሰረቕትን መዳናገርትን እዩ። ማሕበር ዝበሃል እየ ዝብለኩም። ሰራያ ተኾንካ ሓሳዊ መላኽዕ በልዎ፣ ኮሎግዛይ ተኾንካ ሓሳዊ መላኽዕ በልዎ፣ ሓማሴን ተኾንካ ሓሳዊ መላኽዕ በልዎ፣ ወዲ ሰንሒት ተኾንካ እውን ሓሳዊ መላኽዕ በልዎ። ማሕበር ናይ ኣውራጃ ዝበሃል ከይትእቱ ብሓንጎልኩም። ማሕበር ኣውራጃ ልክዕ እዚ ንሪኦ ዘለና ሕማም ኣብ ኢትዮጵያ ዘሎ ኣውራጃ ኣምሓራን ኦሮሞን ኢሉ ድፈላሊ። ካበይ ድመፀይ? ካብ ምዕራባውያን ድመፀይ። ካበይ ዝተለቅሕዎ? ካብ ማሕበር ለማኖ ትግራይ ድመፀይ። ማሕበር ከምዚ እኳ እዩ፣ ንሕና እኮ ንምውታት። ኣነ ኣብዚ ዘለኹ ደጋጠመኒ ክነግረኩም። ሕጊ ኣለና ኣብ ዘለና ዓዲ፣ ሰለስተ ዓድታት። ሬሳ እንድሕር ኣጋጢሙ ብቐጥታ ኣዋፂና ኢና ንሰዶ። ኣዋፂና ኢና ንሰዶ። ኣዋፂና ክንሰዶ ግን ሓንቲ ኣጋጣሚ ሰራየ ሓፍትና ትጉዳእ። ሰራየ ማሕበር ባዕልና ኢና ነብስና ንኽእል ኢሉ ወፂኡ ሓደ። ነቲ ሕጊ ናይዚ ዓዲ ደምሲሱስ ካብ ካልእ ዓዲ ዝመፀ ማሕበር ናይ ሰራየ ንዓና ከፅድቐልና። ክውን እየ ዝዛረበኩም፣ ኣብዚ ዓዲ ዝተዘርበ። ኣፍካ ሓዝ፣ ሕጊ ኣለና ናይዚ ዓዲ ብሕግና፣ ሰራየ ግን ናትኩም ግበሩ ተባሂሉ። ነብስና ንኽእል ኢና ኢሎም። ካበይ ድመፀ እዩ ነብስኻ ምኽኣል? ካበይ ድመፀ እዩ ነብስኻ ምኽኣል? ካበይ ድመፀ እዩ እንድሕር ኢልና፣ እዚ ኩሉ ግዜ ደይ መደይ ኢልካ ኣብ ነንሕድሕድና ምትፍናን፣ ኣብ ነንሕድሕድና ዘይምክብባር ክፍጠር ኢሉ ዝተማህዘ ብምዕራባውያን ብማሕበር ለማኖ ትግራይ እዩ። ኣብቲ ውሽጢ ኣቲኻ ተጋሩ ኣለዉ፣ ኣብቲ ናይ ሓማሴን ኣለዉ ተጋሩ፣ ኣብቲ ናይ ሰራየ ኣለዉ ተጋሩ። ሳላ ስደት፣ ሳላ መግዛእቲ ኩሉ ሕውስውስ ኢሉ እቲ መንነት። ኣብኡ ኣትዮም ግን ኣብ ነንሕድሕድና ከም ንዋጋእ ዝገብሩ ዘለዉ ሓለይቲ ናይ ሰራየ ኣምሲሎም፣ ሓለይቲ ናይ ሓማሴን ኣምሲሎም፣ ሓለይቲ ናይ ኣከለጉዛይ ኣምሲሎም ክጭድሩ ዝውዕሉ፣ በጀካ ኣብ ኣፎም ዝኣቱ ካብ ኣፎም ዝወፅእ ዋላ ሓንቲ ዘይፈልጡ፣ በጀካ ነታ ዝድረርዋ ንመጻኢ ንደቆም ደቂ ደቆም ዘይሓስቡ፣ ካብ ኣፍንጭኦም ኣርሒቖም ዘይጥምቱ ስድራ ቤታት ኣለዉ። ኣዴታት ቀሊል ይመስለክን ቁኖ ተቆኒንክን ናብቲ ማሕበር ትኸዳ ትስዕስዓ። ኣቦታት ቀሊል ይመስለኩም ቁኖ ተቆኒንኩም ናብቲ ማሕበር ክትስዕስዑ ትኸዱ። ንደቅኹም ደቂ ደቅኹም ግን ሶማል ትሪእዎ ዘለኹም ፑንትላንድ ሶማሊላንድ ትገብሩሎም ኣለኹም፣ ወይ ከዓ ኦሮሞን ኣምሓራን ትግራይን ጌርኩሞም ትኸዱ ኣለኹም ንደቅኹም። ንውሉድ ወለዶ እሾኽ ትዘርኡላ ዘለኹም ሃገር። ንስኻትኩም ግን ጋቢ ተኸዲንካ በውራጃ ሰራየ ግጥሚ፣ በውራጃ ኣከለጉዛይ ግጥሚ፣ በውራጃ ሓማሴን ግጥሚ፣ በውራጃ ሰንሒት ግጥሚ፣ ኣብኡ ዘሎ ሓንጎል በጀካ ንፋጥ ካልእ ድመለ የለን። ሃመማ እንታይ የፍርሕ? ሓሰኻ። በጀካ ሓሰኻ ተፍርይዎ ሓንጎል ግን የለን። እቶም ኣብ ከምኡ ትነጥፉ ዘለኹም፣ እቶም ኣብ ከምኡ ትኣምኑ ዘለኹም ከኣ ንዓና ኣይተገልግሉናን ኢኹም። ንህዝቢ ኤርትራ ኣይትመርሑና፣ ኣይትመርሑ፣ ኣይትምርሑ፣ ኣይተውግሑ፣ በጀካ ተጸልምቱ ጥራይ። እዚ ከምዚ ኢሉ ዝዛረብ በውራጃ፣ እዚ ከምዚ ኢሉ ዝዛረብ ትብሉ ትኾኑ። ርኡይ ነገር እንተሎ ናይ ኣውራጃ፣ ናይ ሓማሴን፣ ናይ ሰራየን ካብ ስሩ ሓኺኽና ክንጉሕፎ ነፍሲ ወከፍ ኤርትራዊ መሰሉ እዩ። እዚ ሜድያ ከኣ ንኸምኡ ኢና ንጥቀመሉ። ሰራየ ክትጸልእ ኣፍንጫኻ ግሃጽ፣ ሓማሴናይ ክትጸልእ ኣፍንጫኻ ግሃጽ፣ እኩለግዛይ ክትጸልእ ኣፍንጫኻ ግሃጽ። ማሕበር ሰራየን እኩለግዛይን ሓማሴን ሰንሒት ግን ኣየድልየናን ንዓና ንኤርትራውያን። ክትጸልኡ ኣፍንጫኹም ግሃጹ። እቲ ሓቂ ግን ክንጥቀመሉ ግባኣና እዩ። ንሕና ሓድነትና ክተርር ኣለዎ፣ ልእላውነትና ክኽበር እንተኾይኑ። ብፍቕርን ሰላምን ንነብረላ ሃገር ኣላትና። ብፍቕርን ሰላምን ንነብረላ ሃገር ግን ኣብ ዲያስፖራ መጺኹም ጻድቃናት ፍላስፋ ኣይትኾኑልና። እቲ ድኸፍአ ደሎ እውን ሕጂ ደጊመ ክዛረብ፣ እቲ ድኸፍአ ደሎ ኸኣ ማሕበር ሰራየ እዩ። ኣብ ሓንቲ ዓዲ 500፣ 600 ገባር መራሕቲ እንታወት እዮም ትፈልጥዎም? እንታወት እዮም? እንታይ ኣቢሶም መጺኦም ኣብቲ ሃገር? ብክልተ ሰለስተ ኣካውንት ከፊትካ ናይ ቆለውዕት 10 10 ቅርሺ ንወርሒ መሚሒቕካ ሰሪሕካ ከይትበልዕ ባንክታትካ ትምልእ። እሱ ግን ኣይኮነን እቲ ቀንዲ፣ እቲ ገንዘብ ኣይኮነን እቲ ድሕምም። ንውሉድ ወለዶ ግን ሰራየ ንእኩለግዛይ ትፈላሊ ኣለኻ፣ ሰራየ ምስ ሓማሴን ትፈላሊ ኣለኻ። ስለዚ ነፍሲ ወከፍ ኤርትራዊ ክንነቕሓሉ ግባኣና። ደጊመ ደጋጊመ ቅድሚ ሕጂ እውን ኣምጽኤ ነይረ። ሓደ መዓልቲ ግን ብሰፊሑ ነዚ ርእሲ እዚ ከምጽኤ። የገልግለና ድዩ ኣየገልግለናን? ሰበይተይ ሰራየ እንተኾይና፣ ኣነ እኩለግዛይ ተኾይነ በበይንና ንኸውን ኣለና። ካብዚ ድኸፍእ የለን። ቀሺ ምስ ሰበይቱ ደፋታሕኹም መስቀል ዝሰበርኩም እየ ክብለኩም ዘለኹ። ንዓና ከይደና ድዩ እዚ? ካብዞም ኣምሓራን ኦሮሞን ድፈሊ እንታይ ኣሎ እዚ ስነ ሓሳብ እዚ? ኣምሓራ ኢትዮጵያዊ፣ ኦሮሞ ኢትዮጵያዊ፣ ትግራዋይ ኢትዮጵያዊ። እንታይ ፈልዮም እዚኦም? እዚ ሕማም እቲኹሞ ዘለኹም። ስለዚ ኣብ ከምዚ ኣቲና ንሕና መሰልና እዩ፣ መሰልና ከምዚ ክንገብር፣ መሰል ዝበሃል ናይ ኤርትራ ኣይትፈልጡን። ንነብስኹም መሰል ኣይትፈልጥዋን ኢኹም። መሰል ኤርትራ ቅድም ሓሉ፣ ኤርትራዊ ክትከውን ማለት እዩ። ንውሉድ ወለዶ ደቅኻ መንነት ከተውርሶም እንድሕር ኮንካ፣ ባህሊ ናይ ኤርትራ ውርሶም፣ ታሪኽ ናይ ኤርትራ ውርሶም። ሕድሪ ናይ ደቆም፣ ናይ ደቅኻ ከኣ ኣኽቢርካ ናብ ደቂ ደቆም ከም ዝሕልፉ ፍቕርን ሰላምን ከኣ ሃቦም። ካብኡ ሓሊፉ ተሪፉ እስኻ ፍሉይ ኤርትራዊ ድብል መንነት ሰራየ የብልካን፣ እስኻ ፍሉይ ድብል ሓማሴን የብልካን፣ ፍሉይ ድበለ ከኣ ናይ እኩለግዛይ የብልካን። እዚ ብውሽጢ ውሽጢ ድግበር ንዓና ንሓድነትና ድብትን ንልእላውነትና ደፍኩስ ግን ክንጥቀመሉ ኣይግብኣናን እዩ። እተን ተቆኒንክን ትኸዳ ኣዴታት፣ እቶም ጻዕዳ ተኸዲንኩም ትኸዱ ኣቦታት፣ ሕሰቡሎም ንደቆምኩም ደቂ ደቅኹም ድሕሪት። ኤርትራዊ እዚ መመቲ ዶ መሸንቀቑ ዶ መስደዲ ሬሳ ዶ ኤርትራዊ እየ ጥራይ በል ኣብ ጽርግያ። ሽግር ኣጋጢምኒ ጥራሕ በል። ኣይኮነን ንኤርትራዊ ንኻልእ ዝኸውን ባህሊ ኣለና። ንኻልእ ዝኸውን ሕጊ ኣለና። ስለዚ ነፍሲ ወከፍ ኤርትራዊ ክርድኦ ዝግባእ ኣብ ነንሕድሕድና ተጣሚርና ንነብረሉ ሓድነት ውድብ ህዝባዊ ግንባር ባህሊ ህዝቢ ኤርትራ ኣለና እሞ ኩሉ ግዜ እዚ ኣይንጠቐመሉ። ድራር ናይዚኦም ኮይንኸውን፣ ኣደዳ ናይዚኦም ኮይንኸውን። ሓደራኹም፣ ሓደራኹም፣ ሓደራኹም ማሕበር ዝበሃል ኣወግድዎ። ኣውራጃ ዝበሃል ስነ ሓሳብ ኣወግድዎ። ትኽ ኢልካ ኣይኮነን ሰብ ምዕረብ ፀሓይ ትጥቀመሉ ኣብ ላይፍ ኣትያ ኣነ ወዲ ሰራየ፣ ኣነ ወዲ እኩለግዛይ፣ ኣነ ወዲ ሓማሴን ትብለሉ። ነብሶም ኣይመርሑን እቶም ከምኡ ድብሉ። ነብሶም ክኣልዩ ኣይክእሉን። ክዳኖም ሓፂቦም ኣይክደኑን። ዝቐረብካሎም ሳዕሪ በሊዖም ጥራይ ድኸዱ። ዝቐረብካሎም ዝስተ ሰትዮም ጥራይ ድኸዱ። ገሊኦም ብኸኒና ድሓድሩ፣ ገሊኦም ብኸኒና ድውዕሉ እዮም። እቲ ህዝቢ ደድሕሪኦም ፈለው ድገብር ግን ክሓስበሉ ይግብኦ እዩ። ስለዚ ንጠንቀቕ፣ ሓደራኹም፣ ሓደራኹም፣ ሓደራ ይብለኩም። እቲ ካብዚኦም ኣፍሪቃውያን እንታይ ንምሃር ድብለኩም ዝጸናሕኩ ኸኣ እዚ ይመስል። ትሕተ ሃገራውነት ነወግድ። ትሕተ ሃገራውነት ሓደገኛ እዩ ሳዕቤኑ። ወገነይ ድበሃል ሓደገኛ እዩ ሳዕቤኑ። ሳዕቤኑ ናይ ሊብያ ረኣይዎ፣ ሳዕቤኑ ናይ ሶማል ረኣይዎ፣ ሳዕቤኑ ናይ ኢትዮጵያ ረኣይዎ፣ ሳዕቤኑ ናይ የመን ረኣይዎ፣ ናይ ትሪእዎ ዘለኹም ከኣ ኣብ በዓል ግብፂ እውን ንሪኦ ተጀሚሩ ዘሎ። ስለዚ ሳዕቤኑ ግናይ ስለ ዝኾነ ንግናይ ነገር ከኣ ኣይንስዓቦ። ንቑሓት ኢና፣ በላሕቲ ኢና ኢና ንብል፣ ግን ኣብ ዲያስፖራ መጺና ነቲ ዝነበረና ብልሒ ኣጥፊእና ብልሒ ናይ ምዕራባውያን ክንኣሪ ክንብል ንደቅና ጸሊም ታሪኽ ንገድፈሎም ኣለና። ጸሊም ታሪኽ። ስለዚ ካብዚ ነፍሲ ወከፍ ኤርትራዊ እንታይ ይመሃር? ካብ ምዕራባውያን በጀካ ንሓድነትና ድበታትን ነንሕድሕድና ደቃትል፣ ደጻርፍ፣ ደቋሽሽ እምበር ካልእ ኣይንመሃርን ኢናን። ሓደራኹም ሓደራ። እታ ጠርናፊት ስድራ ዝኾነት ሃገር ኣላትና። ሽዱሽቲኡ ዞባ፣ ሽዱሽተ ብሄር ዘይኮነ ኩሉ ብሄር ዝነብረላ ትሽዓቲኡ። ሰላም ንነብረላ፣ ደቂስና ንነብረላ፣ ብላዕና ሓደ ስታይና ሓደ ንነብረላ ሃገር ኣላትና። ኣብዚ መፂና ደይንሕና ኣይንምሰል እየ ድብለኩም። ናይ ሎሚ ምሸት በዚ ክንዛዝም ኢና። ምክንያቱ 3 ሰዓት ጌርና ኣለና። እዚ እውን መስል መዛዘሚ ክገብረሉ ስለ ዘለኒ ሽርሕን ጉርሕን ምዕራባውያን ርኢናዮ። ሽርሕን ጉርሕን ምዕራባውያን ካ ንዓና ከይለግበና ወገነይ ደውራጃይ ወዲ ዓደይ ዝበሃል ኣወግዱ። ንሪኦ ኣለና ጎስጓስ ዓዲ ዓዲ ገዛ ገዛ እንዳኸድካ ኣበይ ዓድኻ፣ ኣበይ ዓድኻ፣ ኣበይ ዓድኻ፣ ዓድኻ ደይኮነ ኣበይ ሃገር ጥራሕ ኤርትራዊ እየ ጥራሕ በል። ዓዲ ኣየመልክትኒ። ኣብ ዳዕባኻ ኣበይ ናይ መበቆል ዓዲ ዳዓበየ ዓዲ ብኤርትራ ውሕድ እዩ። ገለ ብስደት ተወሊዱ ገለ ካብ ኤርትራ ናብ ኤርትራ እውን ስደት ከም ዘሎ ትፈልጡ ኢኹም። ጋሽ ባርካ ስደት እዩ እኮ። ሰሜናዊ ቀይሕ ባሕሪ ስደት እዩ። ካብ ከበሳ እንድሕር ከይድካዮ ባርካ ንገዛ ርእሱ ከምኡ እዩ፣ ስደት እዩ። ስለዚ ኩሉ ኣብ ስደት ዝተወልደ ዋላ ኣብ ዲያስፖራ ኹን ኣብ ሱዳን ዝተወልደ ኣበይ ገዛኻ እዩ እምበር ኣበይ ዓድኻ ኣይበሃልን እዩ። ዓዲ ናይ ውልቂ እዩ። ሓደራኹም፣ ሓደራኹም። ስለዚ ንሕና ንደቅና ሰላምን ቅሳነትን ፍቕርን ክንገድፈሎም እንተኾይንና ትሕተ ሃገራውነት ዝበሃል ካብ ስሩ ሓኺኽና ክንጉሕፎ ኣለና። ደጊምና ደጋጊምና ብፍላይ ማሕበር ኣውራጃን ወገነይ ድብል ዘረባን ኣወግዱ። ወገንነት ዝበሃል የለን። ኣውራጃነት ዝበሃል የለን። ነዞም ሓደ ክልተ በላዕቲ ቡቕቡቕ ሪኢኹም ህዝቢ ደድሕሪኦም ኣይትስዓቡ። ኤርትራዊ ድብል መንነት ተለካ ቀይሕ ኣይኮነ ጸሊም ኣይኮነ ናትና ኩሉ ሓደ እዩ። ወዲ እኩሎ ግዛይ እንተኮይነ ወዲ ሰራይ ካባይ ኣይበልጽኒ፣ ወዲ ሓማሴን ካባይ ኣይበልጽኒ፣ ሓደ ኢና። ስለዚ ኣብዛ ኣብሊጽና ኣይንርአ፣ ክብርታትና ካብ ባዕልና ንዓቅብ ክብለኩም እደሊ። ኣዝየ የመስግነኩም። ሎሚ መርዓ ምናልባት ሓግዙና ኢልናዮም፣ ገሊኦም ብፕራይቬት ኣይፀሓፉና እንተለኩም ሓንቲ ሙዚቃ ክህብ እየ፣ ድምርዓው እንተለኩም፣ ጽሒፍኩም ሃቡኒ። ናብ ሙዚቃ ከስግረኩም እየ። ናብ ሙዚቃ ከስግረኩም እየ። ምናልባት ደዳለው መደረ ተሌምና፣ ብምርዓው ተሌምና ናብ መርዓ ክህልወና፣ እንተዘይብልና ግን ብሙዚቃ ገይረ ከፋነወኩም እየ። በርከት ሰዓት እውን ከይዱ እዩ። 3 ሰዓት ኮይኑ ኣሎ። እንተሎ ግን ቁርብተይ ክነስሕቀኩም ፈተና፣ ግን ንግዚኡ ብሓንቲ ሙዚቃ ጌርና ክንፋለየኩም ኢና ማለት እዩ። ኦኬ፣ ወይ ሓንቲ ወይ ክልተ። ኦኬ፣ ሕጂ ኦኬ፣ መጀመርያ ፕሮግራምና ክንዓጹ ከለና ሕጊ ኣለና። ነዛ ንዛረበላ ዘለና ሃገር ጨጓር ዳንጋ ዝተኸፍሉላ ሰማእታት ስለ ዝኾነት ኩሉ ግዜ ብኦኦም ንሕበን፣ ብኦኦም ንኾርዕ፣ ንዘለኣለም ከዓ ንዖም እናዘከርና ክንነብር ግዴታና እዩ። ክብርን ሞገስን ንሰማእታትና ይኹን። ከምኡ እውን ስንኩላትና ምንኣስ ሰማእታትና ስለ ዝኾነ ንዖም ኳ ክብርን ሞገስን ሓበንን ዝሰማዓዮም እንዳበልና በዚ ናይ ሎሚ ምሸት ፕሮግራምና በዚ ክንዓጹ ኢና። ይቐኒልና። ወትሩ ዓወት ንሓፋሽ። ብድሕሪኡ ግን ከምቲ ልሙድ እቲ መስመር ናትና ስለ ዝቆራረጽ ተዘይተቆርጸ ኣይግድሸና፣ ተዘይተቆርጸ ኣይግድሸና፣ ናብ ደርፊ ከብለኩም እየ። ብምርዓው ተልዮም ግን፣ ትምርዓው ዘለኹም፣ ባሕሪ ነምበር 1 እንተለኻ፣ ባሕሪ ነምበር 1 እንተለኻ ስደደለይ ኢኻ። ባሕሪ ነምበር 1 እንተለኻ፣ ትምርዓው እንተልዮም ስደደለይ ኢኻ። ኤሪትራ ሃገርና ናይ ኣፍሪቃ ሓበን በሎ። ሃገርና ናይ ኣፍሪቃ ሓበን። ጀካ ደቅኺ መነርኪ ኸመን። ጀካ ደቅኺ መነርኪ ኸመን። ካሕሳኺ ሰላም እዩ ብዋጋ ዘይትመን። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ምስ ጽንዓት ንሰላም ፈሪመን። መስዋእቲ ምስ ጽንዓት ንሰላም ፈሪመን። ብሽታ ሓርበኛ ታንክ ተደርዒመን። ብሽታ ሓርበኛ ታንክ ተደርዒመን። እንታይ ዘይፈተኑ ዕንቅርቢት ተመን። እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን፣ ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን፣ ገለ ንዚምባብዌ ገለ ባሕሪ የመን። ሳላ ስውኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን በሎ። ሳላ ስውኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን። ነፈርቲ ርግቢት ተሰሊመን፣ ባቡራት ቀጠልያ ቀለመን፣ ቀይሕ ባሕሪ ዘፍሰሳሉ ዘመን። ርግቢት ተሰሊመን፣ ባቡራትኪ ቀጠልያ ቀለመን፣ ቀይሕ ባሕሪ ዘፍሰሳሉ ዘመን። ወዳጀ ዘረባ፣ ዘረባ። ኣጆኺ ኤሪትራ ኣይትበሊ ሰጋእ፣ ናይ ሰላም ሕልባት ሕቖኒ ብምንጋእ በሉ። ናይ ሰላም ሕልባት ሕቖኒ ብምንጋእ፣ ካብ ገጠር ኣውሪድኪ ኣልባኺ ሕቖኒ፣ ካብ ገጠር ኣውሪድኪ ኣልባኺ ሕቖኒ፣ ድሕሪ 100 ዓመት ርጎኽን ትሓቕኒ በሉ። ድሕሪ 100 ዓመት ርጎኽን ትሓቕኒ፣ ውረገ ጠባዩ ዘጽዕየልኪ ጠስሚ፣ ስርሒ ተበገሲ ብዘለኪ። ውረገ ጠባዩ ዘጽዕየልኪ ጠስሚ፣ ስርሒ ተበገሲ ብዘለኪ ዓቕሚ። ረባት ዕደጊ ናይ ገዛ ትምስሊ፣ ትዕግስቲ እመና ጀጋኑ ባህሊ በሎ። ረባት ዕደጊ ናይ ገዛ ትመስሊ፣ ትዕግስቲ እመኒ ናይ ጀጋኑ ባህሊ፣ ትዕግስቲ እመኒ ናይ ጀጋኑ ባህሊ። ሕራይ እምበኣር መደብና መደብ ደቂ ሓደ ልቢ ከምቲ ልሙድ ኩሉ ግዜ፣ ኣነ እኳ ደኺመ እንደ ኢለ ነይረ፣ ኖ መርዓ ደይከውን፣ መርዓ ከይመርዓና ኣይከውን እዩ። ስለዚ ብነዊሕ ብፍቕሪ ዝተሳቀዩ ብፆት እውን ኣለውና እዮም ዝብሉ ዘለዉ። ራይ ኣዚና ነመስግነካ ባሕሪ ነምበር ዋን። ሕራይ ሕጂ እንታይ ክብል ኩሉ ግዜ ኣብዚ መደብና ሓያላት፣ ሓያላት፣ ሓያላት ብፍቕሪ ዝተጠቕዑ ክንደይ ኣዋርሕ። ብርሃነ፣ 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 ብርሂን ሓወይ፣ ወልካም ሓቢቢ፣ ኣነ ነዊሕ ታይም ኮይኑ። ሕጂ፣ እቲ መደብና ኩሉ ግሻዕ ተማጋሽ ዘለኹም፣ ኩሉ ግዜ ዘይፈለጥኩሞ ብዙሓት ኣለኹም። መደብና መደብ ደቂ ሓደ ልቢ ድሕሪ ፕሮግራምና ኩሉ ግዜ ንፍሽኽታ፣ መስሓቕ፣ ከምኡ እውን ንቁም ነገር ተገበርኩሞ ኣይግድሸናን እዩ። እቲ ምምርዓውን ምሕፃይን ግን ኣሎ ኣብዚ መደብና። እቲ ምሕፃይ እኳ ግዜ ነርክበሉን ኢና፣ ግን ንሳቶም ተሓፅዮም እዮም ፀንሑ። ሕጂ ብድሕሪ መጋረጃ ኣኼባ ንገብር ኢና፣ እቶም ዓበይቲ ዓዲ ኣኼባ ንገብር። ኣመርዕውኒ፣ ኣነ ብዲያስፖራ እየ ዘለኹ፣ ሓገዝ ስኢነ ኣሎ፣ ገለ እውን እንታይ ትገብሩኒ ኣሎ፣ ገለ እውን ኣቦኹንኒ፣ ኣደኹንኒ እውን ኣሎ። ብዙሕ ነገር እዩ ዘሎ። ምናልባት ሕጂ ንሓንቲ መዓልቲ ምፅእ ኢሎም ተሳታፋይ መርዓ ገለመለ ኣይፍቀድን እዩ። ቅድም ኣባል ክኸውን ኣለዎ፣ ቅድም ተሳታፋይ ክኸውን ኣለዎ። ክንሰምዖ እንድሕር ኮይና፣ ስለዚ ሕጂ እቲ ኩሉ ግዜ ክንገብሮ ንኽእል ግን ዓርኪ መርዓዊ ንምድላው እውን ግዜ ወስደልና እዩ። ብዙሕ ነገር ኣሎ። ብሓፂሩ ድሕሪ ሕጂ እቶም ሓደሽቲ ዘለኹም ትፈልጥዎ፣ እቶም ገዳይም እኳ ትፈልጥዎ ኢኹም። ናይ ሎሚ ዝምርዓዉ ብፍቕሪ ተሓመሱ ኣብዚ ግን መነ መን ኮኑ ኾኑ? ራይ ጉዳይና ኩሉ ግዜ ከም ዝብልዎ መደብና መደብ ደቂ ሓደ ልቢ ዘየዳልዎ ነገር የለን። ሰብ ኩሉ ግዜ ዝንግዕ ኣቢሉ ክኸይድ ከሎ መደቀሲ ጽቡቕ እዩ፣ ኣክንዲ ሙዚቃ ጥራሕ ማለት እዩ። ብጻይና ግርማይ ያዕቆብ ብፍቕሪ ሓንቲ ጓል ሄዋን ካብ ድሳቐ ዓመታት ኮይኑ እዩ። ኣይተዓደለን ብጻይ ግርማይ ያዕቆብ፣ ሓፋር እዩ። ኣዝዩ ሓፋር እዩ። ብፍቕራ ነድያ ጓል ሄዋን ኣዝያ ሞናሊዛ ትመስል ብፍቕራ ተሓሚሱ፣ ተሓሚሱ፣ ተሓሚሱ ዓቕሉ ይጸቦ። ኩሉ ግዜ ይሪኣ። ከይድውለላ ይፈርሓ፣ ከይጽሕፈላ ይፈርሓ። እንታይ ግን ክገብር? እንታይ ክገብር ነይርዎ እስኪ ትብሉ? ኣይተዓደለን ከኣ ግርማይ ከምዞም ናይ ደቂ ሎሚ ውጥም ውጥም ኣይብልኒን፣ ብትዕግስቲ ጥራይ ብትዕቢት ገለ ዝኾነ ሓተለይ፣ ገለ ዝኾነ ሓደ መዓልቲ ሳ ትጽሕፈለይ። እሳ ኸኣ ናታ ህልዋ ኸውን ግን ኣብቲ ናታ ኣይንበጽሕን ኢና ኣብ ዝብል፣ ነዊሕ እዩ። ብሓጺሩ እቲ ታሪኽ ንበጽሖ ኣይንኽእልን ኢና። ብጻይ ግርማይ ፈቃር ለዋህ እዩ፣ እሱ እውን ግን እዛ ሓሞት ከኣ ኣብያ። ኩሉ ግዜ ፍርሒ ትፈልጥዎን እዮም። ፍቕሪ ኣብኡ ከሎ ፍዝዝ እዩ ዘብለካ። ንገለገለ እኳ ትርር ዘብሎም እምበር ንገለገለ ኣብኡ ከሎ ሕው እዩ ዘብሎም። ኣይክእልዎን እዮም ገሊኦም፣ ገሊኦም ከዓ ክእልዎ እዮም። ንምንታይ ኢኻ ግን ንኣዚኻ ትፈትዎን ተፍቅሮን ኢኻ ትፈርሖ? እሱ እዩ እቲ ባህርያዊ። ብጻይ ግርማይ ንብጸይቲ ዳሽ ብፍቕራ ካብ ዝሕመስ ክንደይ ይኸውን? መቸም፣ ኩሉ ግዜ ካብ መዓልቲ ሓንቲ መዓልቲ ኣቦ ምዃን ጥዑም እያ ነቦ እየ። ሓየም ዘማኽሩ ንኩሎም ድሕሪ መጋረጃ ኣኼባ ንገብር ኢና። ሓያል ዝኾነ ኣኼባ እሞ እሳ ኸ ሕራይ ትብል ዶ? እሳ ቅድም ሕራይ ክትብል ኣለዋ። ሕራይ ትብል እንተኾይና ኸ ገለመለ። እዚ ከምዚ ሕጂ ክብለኩም ጸናሕኩ በይ ዓዳ ገለመለ ኣይሰርሕን ይባና። ኣብኡ ኣብዚ ዋላ ኣብዚ ዝብለኩም ዘለኹ ኣይሰርሕን እዩ። ኣበይ ዓዳ ኣበይ ሃይማኖታ ገለመለ ዝበሃል ነገር የለን። እዚ ከምዞም ዝገብርዎ ዘለዉ ትሕቲ ሃገራውነት ረሳሕ ሓንጎል ዘለዎም ከምኡ ኣይሰርሕን እዩ መደብና መደብ ደቂ ሓደ ልቢ። ስለዚ ሕጂ ነዛ ብጸይትና እዚኣ ካብ ድሕመስ ከምዚ ድብለኩም ሓያል ኸውን ግን ኣነ ሓውሲ ደሓንኩን ኢለ ሓደ ሓደ ግዜ ኣለውኒ ኸ ሓያላት መማኽርቲ። መቸም ተማኺረ ከምዚ ድብለኩም ዘለኹ ሓያላት መማኽርትን መማኽርትን ስለ ዘለውኒ እዚ ጉዳይ እዚ ክፍታሕ ኣለዎ። ንጓል ብጓል ኢኻ ትረኽባ፣ ወዲ ኸኣ ብወዲ። እስኪ ከም ዝሕሸና ኢልና ተራኺብና መቸም ሓያላት ኣቦታት ተኣኪብና። እዚኦም ተኣኪብና ንግርማይ ወድና እሞ እንታይ ክንገብር ኣለና? ደይትፍትን ተበልና ዋላ ብሕውነት ሃይ ደይትብል። መቸም ፈቲንዎ ብሕውነት ነዊሕ ተጓዒዙ ዋርሕ። ንሳ ኸኣ ጻዕዳ እቲ ልባ ጥራይ ሓወይ መሲልዎ። ጅግና ሓወይ፣ ጅግና ሓወይ፣ ጅግና ሓወይ፣ ሓወይ ጥራይ ካልእ ትሕውሰላን እያ እዛ ንርእየካ ዘለና። ሕጂ ኣንታ በጀካ ሓወይ ካልእ ኣይትፈልጥን እያ። እምበር ዶ ኣፍቂራ ትፈልጥ እያ? ኣፍቂራ ተትኾን እዛ እንታይ ክትገብር ጸኒሓትካ ስጋዕ ሕጂ ዘይትፈልጥ ኮይና እምበር። መቸም እዚኣ ትብለኩም ዘለኹ እሳ እውን ቀላል ሰብ ኣይኮን፣ ስለያዊ መርበብ እያ ተካይድ ነይራ። መን ኮን ይሕሸኒ፣ መን እዩ ሃገራዊ፣ መን እዩ ደይሃገራዊ፣ መን እዩ ሓያል ፈቃር፣ መን እዩ ትዕግስተኛ ንኽትብል ብጸይትና፣ ዋ፣ ገለ ባበሉ፣ እንታይ እያ ትብልኩም? ገነት ወልዳይ። ገነት ወልዳይ ጀማሪት ናይዚ መደብና መደብ ደቂ ሓደ ልቢ ብትዕግስቲ ስጋዕ ሕጂ ኣመርዑ ንኸይበለት ደይ ከም በዓል ሰላም ስቲፍ ደይ ከም በዓል ፍሬታ ሑቢ ኣብ ደይ ሰዓተን ዝተመርዓዋ ዕድሚኤን ከይኣኸለ ደይ ከምእን ብዓቕልን ብትዕግስትን ነዊሕ ዓመታት እያ ጸኒሓ። ሪጋይ ደኾን በጽሓኒ ምባል ግን ኣይገደፈትን። መቸም ከምቲ ትብልዎ ብሓወይ ክትብል ምስ ሕረረቶ ብጸይቲ ገነት ወልዳይ ግርሜሶ እሞ እንታይ ኢላ እታ ሰዓት ኣኺለ እያ ክላስ ትበል ኢለ ከምዚ ሕጂ ተኸዲነዮ ዘለኹ ገለ ኣይኮንኩን ድኸይድ ኣነ እንዳ ጓል ክሓትት ተኾይነ ኣለኒ ዚርያ ከምዚ ጋብ ኣለኒ ተዓቢለ ኸይድ ኣነ ኸዓ ምስ ሰበይተይ እየ ድኸይድ ኩሉ ሻዕ ሰበይተይ ኣይገድፍን እየ ኣይኣምንን እየ ብድሕሪ ሰበይተይ ኣብዛ ጎነይ ሰበይተይ እቶም ትፈልጥዋ ትፈልጥዋ ከም ዘይትፈልጥዋ ኸዓ ሓቲትኩም ፍለጥዋ ክንደይ መዓልቲ ክነግረኩም ኣዝየ ስለ ዘኽብራ ሰበይተይ ካብ ጎነይ ኣይፈልያን እየ ኣነ ሰበይተይ ከዓ ንዓ ንምእማን ሒዘያ ይኸይድ ማለት እዩ። ዋ። ኣቦ ከምዚ ትፈልጥዎ በረኸት ተወልደ ኣቦ ጓል በረኸት ተወልደ ሓያል ሰብኣይ እዩ። ኣቦ ንብሎ ከይድና መቸም ከምቲ ትፈልጥዎ ኣቦ ጓል ኣቦ ወዲ ከዓ መለስ ወልደ ሚካኤል እዩ። ኣቦ ወዲ ኣቦ ግርማይ ማለት እዩ። መለስ ወልደ ሚካኤል እዩ። ብጻይና መለስ ኣቦ ወዲ እዩ። ሕጂ፣ በረኸት ተወልደ ጓል ሃበና ኢልና ምስ ከድና ኣብቲ ቤት፣ እቶም ትፈልጥዎ ጽቡቕ፣ እቶም ዘይትፈልጥዎ ነዛ እቶም ሰበልኳ ነዛ ጋብየይ፣ ኣነ ኸኣ ሰናፍ ሰብኣይ ኣይኮንኩን። ኣቶ በረኸት፣ እወ፣ እሞ ጋይሽካ ኢና፣ ደሓን ምጹ ኢሉ መቸም ደዓኛ በጊዕ ሓርደልና። ፍሉጥ እዩ፣ ቦጓል ዘለዎስ ጓለይ ደልዮም እዩ ጥራይ ድብል። በረኸት እውን ኣይሰሓቶን። እሞ ጓል ሃበና፣ ጎቦ ክትኮነና መጸግዒ፣ ሮማዶ ክትኮነና መሳፍሒ፣ ጓል ኮይና ደሊና መጺና። ምስ በልናዮ፣ ኣቶ በረኸት ብድድ ኢሉ፣ ርኸባ ኣይትስኣን ሄኖክ ልቦና። ትፈትዋ፣ ጽልእኻ ዝደለየ ጓላምካ፣ ፍቕርኻ ዝደለየ ኸኣ ጓልካ እዩ እሞ ርኸባ ኣይትስኣን ኢሉ። ግን ደቂ ሎሚ ሓያላት እንድየን ጓለይ ሕተቱ ይብለና። ጓል መቸም ብሰበይተይ ገይረ እየ ድኣቱ፣ ኣነ ኸኣ ደረቐኛ ኣይኮንኩን፣ ኣምሪሐ ደብል፣ ሰበይተይ ከኣ ነበልባል እያ፣ ምኽንያቱ ሓላፊት ናይ ሃማደኤ እያ። ሓላፊት ናይ ሃማደኤ ስለ ዝኾነት ይፋለጣ ጸኒሐን፣ መርሓባ ገነታ፣ መርሓባ ብጭረይ ተባሂለን፣ ከምዚ ድብለኩም ዘለኹ ይዕልላ፣ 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 ኣንቲ ስጋዕ ሎሚ ሓዳር ኣይገበርክን ኢኺ። መቸም ናይ ሃማደኤ ዕላል ትፈልጥዎ ዶ ኾንኩም? ብኸንፈርካ ኣይፍለጥን እዩ። ፍሽኽ ፍሽኽ እየን ድብላ። ደይገበርኩ እሞ ሎሚ ደኣ መምጺና ደኣ በዓል ቤተይ ርኢኺ፣ እዚ ክቡር በዓል ቤተይ ካብ ጎነይ ክፍለ ይደልን እንድየ ትብል እያ ንሳ ኸኣ። ሕጂ መቸም ንኸደልካ ሕሹኽ ትብላ ንመን? እስኪ ካብዞም መደብና መደብ ደቂ ሓደ ልቢ ምረጺ። ኣርባዕተ ኣማራጺ ሂባታስ ንግርማይ ቦጋይ ተብሎ ንሳ ኸኣ። እሞ ኣቦ ግርማይ እንድዮም ደኣ መጺኦም ዘለዉ ተባሂለ። መቸም ገነት ወልዳይ ምስ ግርማይ ምስ በልኩዋ ብታሕጓስ ጭድድ። መደብና መደብ ደቂ ሓደ ልቢ ከምዚ ድብለኩም ኩሉ ግዜ እቲ ሃብታም ተመክሮ ዘለዎ እዩ። ኩሉ ሻዕ ጓልና እዩ ድበሃል። ጓልና ኩሉ ሻዕ ተገዚማ ክትወጽእ ኣለዋ እዩ ድብል። ኣቶ በረኸት ኣይሓመቑን። 400 ግራም ዛራ ሕዋስ ዘይብሉ። 400 ግራም ዛራ። ዘይተሰርሐ እዩ፣ ዝተሰርሐ ገለመለ ተሪፉ እዩ። ዝተሰርሐ። ምክንያቱ እዞም ማሕበር ለማኖ ትግራይ ፎርጂ ተሰሪሖም ነዚ 10 ሳንቲም 20 ሳንቲም ሲ ናይ ስተርሊን ጠሚዖም ምሻጥ ጀሚሮም ስለ ዘለዉ ከምኡ ኣይገብራን እየን ኣዋልድና ሎሚ። ዛራ ኣብኡ ከሎ ከክንዲ ደንጎላ ድኸውን ነዘን 400 ግራም በረኸት መቸም ከምዚ ትፈልጥዎ ነቦና መለስ ይበልዖ። በይ መለስ ከዓ ትፈልጥዎ ኢኹም። ሓያል ኣቦ እዮም። በድራጋ እዮም ዝትርጉሕዎ ዘረባ። ጓለይ ደኣ እሞ ንስኻ ከይበልካኒ ዛራ ደይኮነ ዋላ ብሻ ምወሰኩላ፣ ግን ዛራ ጥራሕ ኢኻ በለት። ዛራ ጥራይ 400 ግራም ተሸሊማ። ኣብ ባንኪ እዩ እዚ ሕጂ ዝምሽላም ገለ መለ ተሪፉ እዩ፣ ብኤርትራ ተሪፉ እዩ ኣብ ባንኪ። በርከ ምስ ከድና ዓድና ከምዚ ዝረኣኹሞ ልዕሊ ሰብና እንዲና ኩሉ ግዜ ኣብ ዓድና ምስ ከድና ኮነን ኣብ ባንኪ እየን ደቐምጦ ዘለዋ ኩለን ኣሕዋትና ኣብ ባንኪ እየን ደቐምጦ ዘለዋ። ስለዚ መቸም ከምዚ ድብለኩም ዘለኹ ነዚ ተበሊዑ፣ ነዚ ሎማዓንቲ ደመርዕውና ዘለዉ እዚኦም እዮም። ኩሉ ሻዕ ኣዴታት ዝበሃል ኣለዋ። ኣዴታት ከዓ ሚዛን ተምኖ ኣደ እያ። ናይ መን ኣደ ትኸውን ኮን? ኣዴታትና ኩሉ ግዜ ከምዚ ትርእይወን ብሩኻት እየን። ንዝኾነ ይኹን ወደይ ስለ ዝብላ ሎማዓንቲ ናይ ኣቶ ግርማይ ሚዛን ተምኖ ኣደ ናይ ግርማይ እየን። ኩሉ ግዜ ከምዚ ድብለኩም እዘን ኣደ እዚአን ንወደን ብስነ ስርዓት ዘዕበያ፣ ንወደን ሜስ ስዋ እንዳፀሞቓ ነዚ ንመርዓ ኣዳልየናልና ዘለዋ ኣደ እየን። ስለዚ ሚዛን ተምኖ፣ ማማ ሚዛን ተምኖ ኣዚና ነመስግነን። እዚ ኩሉ ሜስ ተፀሚቑ ዘሎ ኣዴና ፀሚቖናልና ኣለዋ። ስለዚ ነዚ ኣዴና ፀሚቖናልና ዘለዋ ዝብላዕ ዝስተ ከዓ ነዴና ከዓ ብስም ሃማደኤ ነመስግነን። እምበኣር ናብቲ ገዝሚ ክኣቱ፣ ናብቲ ገዝሚ ክኣቱ እየ። እቲ ገዝሚ ኩሉ ግዜ ኣቦና መለስ ወልደሚካኤል ዝሃበና ኣቦ ጓል ማለት እዩ። 300 ሸንከል እስራኤል ማለት እዩ። ሸንከል እስራኤል ዘይትዛረቡ ክትርጉመልኩም እኽእል እየ፣ ግን ኣድላይነት የብሉ እምበር ኣነ ኩሉ እየ ትዛረብ ቋንቋ ናይ እስራኤል፣ ኩሉ ቋንቋ እየ ትዛረብ። ስለዚ ሻሎም ሻሎም ዝበሃል ኣሎ ዘረባ ኣይትፈልጦን ኢኹም፣ ግን ደሓን ጎድፈ ጎድፈ። 300,000 ሸንከል ንሓሙናን ሓማትናን መሕወይ ኢዶም። 400 ሸንከል ከዓ ንጓልናን ወድናን ሓዳር መውፅኢ ኢሎም ብእንዳ ጓል እዚ ገዝሚ እዚ ኢና ረኺብና ዘለና። መደብና መደብ ደቂ ሓደ ልቢ ኩሉ ግዜ እቲ ትገብሮ ወፈያ ከዓ ኣሎ። ዓዓቕምኹም ሜስ ተወፍያ፣ ሰዳሪ፣ ስዋ፣ እንቋቑሖ፣ ደርሆ፣ ቅጫ፣ ሻሂ መቸም ብሓፂሩ ትፈልጥዎ ኢኹም። ኩሉ ግዜ እቲ ወፈያ ኣይትሕመቑ። እምበኣር እዘን ኣዴና ሚዛን ኩሉ ግዜ ኣደ ወዲ ክኾና ከለዋ ኣደ ጓል ከ ደኣ መን እየን? ፍሬታ ሑቢ፣ ፍሬታ ሑቢ ከዓ ኣደ ጓል እየን። ፍሬታ ሑቢ ከምዚ ትሪእዋ ዘለኹም ቀብዛርያ መቸም ዘጋጠመና ሽግር መዓት እዩ። ዘለናዮ ዘመን ከዓ ካሊእ እዩ። ናይ ሓማት ክዳን ዝርያ ከይተኸደንኩ ኢላ ጠፊኣ ውዒላ። ሕጂ ኣንስቲ ለሚነን ኣምፂአና። ዙርያ ተበልካ ዙርያ ሙሉእ ተሳኢኑ። ካብ ቸም ስደት ምኻን ርጉም እዩ። ስደት ሓያል እዩ። ስደት ጨካን እዩ። እዚ ስደት ዙርያ ተሳኢኑ ካብ ዙርያ እንታይ ንግበር ግን ስደት እንታይ ምቁር እዩ። ዶላራት ጥራሕ ምጥቃዕ ትፈቱ ፍሬታ ኢልና በዚ ጠቂዕና ጠቂዕና ሓደ 2,000 ዶላር ኣብዛ ጅባ ምስ ኣቋሓምናያ ተሓቢኡ ዝነበረ ሜስ ተሓቢኡ ዝነበረ ስዋ ኩሉ ኣቕሪባቶ ኣላ ሕጂ። ስለዚ እዚኦም ሕሙናን ሓማትናን ኣብዚ ሕጉስ መንፈስ ብልዑልና ስተዩልና ዝበሃል ዘሎ ብኣቶ በረኸትን መለስን ዝቐረበልና ናይ ሎሚ ምሸት ኣቦታትና ስድራ እዮም። እም ካልኣይ ደረጃ ኩሉ ግዜ መርዓ መመርዓና ነርና፣ ግን ብዝያዳ ቁሩብ እቲ ግዜ ከይድ ስለ ዘሎ እዚኦም እዮም ናይ ሎሚ ምሸት መርዓውትና። እዚኦም ካብ ኮኑ መርዓውትና፣ እዞም መርዓውትና እንታይ እዮም ዝደልዩ? ኩሉ ግዜ መሓዙት ከዓ ደልዮም። እሞ ንግርማይ ያዕቆብ ደኣ መን ይዓርኩ? ንግርማይ ያዕቆብ ቀንዲ ዓርኩ ተኽሉ ገብረእግዚኣብሄር ምሕፁን ዓርኪ ርእሲ እዩ። ንብፃይና ግርማይ ተኽሉ ገብረእግዚኣብሄር ምሕፁን ዓርኪ ርእሲ እዩ። እሞ ዓርኪ መሓዛ ኸ ደኣ ኣበይ ኣለዋ? ዓርኪ መሓዛስ መን ኮን ይኾና? ዓርኪ መሓዛ ኸኣ ዮርዳኖስ ኣሰግሀይ። ዮርዳኖስ ኣሰግሀይ መሓዛ ናይ መርዓት እየ። ስለዚ ዮርዳ ኣሰግሀይ መሓዛ ስለ ዝኾንኪ 12 መዓልቲ፣ ኣቶ ተኽሉ እውን 12 መዓልቲ ግዴታ እዩ በቲ ሕጊ እንዳ መርዓውቲ ካብ ጎኖም ኮይትፍለዩ። ኣደይ ጸዊዓትኒ፣ ኣቦይ ጸዊዕኒ፣ ቆልዓ በኺኒ ዝበሃል ኣይሰርሕን እዩ። ሕጊ ሕጊ ኣሎ፣ ሕጊ እንዳ መርዓውቲ። ደቂ ርጋብ መጺኦም ከየንጠልጥልኹም። ስለዚ ንስኹም ብሕጊ 12 መዓልቲ ትሕጽንዎም የዕሩኽ ኢኹም። ማይ ንስንሰልና ንሎሚ ምሸት ብዙሕ ሳዕስዒት ስለ ዘሎ፣ ብጻይና ዕርዲ ኸኣ ነስናሲ ማይ እዩ። ምኽንያቱ ሓያም እዩ፣ ካብኡ ሓሊፉ እንታይ ዝገብሮ ነገር የለን፣ ሓያም መጥርጡ እዩ፣ ማይ ክትንስንስ ኣለካ። ኣነ ኸኣ ኩሉ ግዜ ከምቲ ትፈልጡኒ ኣብ ምስዕሳዕ ቀዳመይቲ ድወጽእ ካብዚ መደብና መደብ ደቂ ሓደ ልቢ በዓልቲ ቤተይ እያ። በዓልቲ ቤተይ ትፈልጥዋ ትፈልጡ፣ ተዘይትፈልጡ ኸኣ ባዕልኹም ትፈልጡ። ስለዚ ናብቲ ሳዕስዒትን ኩዳን ክሕልፈኩም እየ። ስለዚ ርሑስ ጋማ ነዞም ክልተ ሰብኣይን ሰበይትን ከም ኣብርሃምን ሳራን ይግበርኩም፣ ፈረይትን ጸገይትን እዩ ዝበሃል። ስለዚ እንዳባ ከምዚኣ ትገብር ዘላ ኣቶ ብርሃነ ኸኣ ሓንቲ መዓልቲ እንተ መርዓዊ ክትከውን ኢኻ፣ እንተ ኸኣ ሓሙ ክትከውን ኢኻ። ጠፊእኻ ኢኻ ኔርካ ነዊሕ፣ ናተይ እዩ ተባላሽኩም ዝኸውን። ብዝያዳ ግን እዚ እዩ ዝመስል ሎሚ ምሸት። ስለዚ ናብቲ መደብና ክሰግር እየ። ርሑስ ጋማ፣ ሳዕስዒት ኣይትሕመቑ። ሳዕስዒት እንድሕር ሓሚቕኩም ከኣ እዚ መደብና መደብ ደቂ ሓደ ልቢ ይቕየም እዩ። ኣዝዩ ተቐያማይ እዩ። ስለዚ ናብቲ ሳዕስዒት ከሕልፈኩም እየ። ደርፊ ትግርኛ ብድምፃዊ ኣንቱም ሰብ። እስኪ ናይ መን ናህና ዶ ኾን ኸውን? ኦኬ፣ ናትና እዩ ድኸውን፣ እንተዘይኮነ ኸኣ እዚኦም ናይ ማሕበር ለማኖ እንዳኣተው ሰይ። ኣይዋ። ዋ፣ ዋ፣ ዋ። ንዓባ መስፉን ኣይትዛረብ። ኣታ ታይ ደኣ ኢና ጌርናካ? የታ መስፉን? እንታይ ተረኺቡ ደኣ? መስፉን? እንታይ ደኣ ተረኺቡ ደዊልካ ደኣ ሕጂ ኣብ መርዓውቲ ዕሰል እየ እናበልና? እንታይ ጌርናካ ኢና ተቐያይረና? ካብ ዝኸነ እዛ ሰበይቲ ከይትበላ፣ ሓማት ቀይርካ ዘለኻ። ኣነ ከለኹ ህይወተይ ቆሎስ ናብ ካልእ ኣስጊርካ። ስምዓኒ፣ ሓማት እኮ እየ ገይረ፣ ሓማት። ወይለ። ሓሙ ከማን እዩ ዘሎ። ሰብ ሰብኣይ ፋሲና ኖ፣ ኖ፣ ኖ። ስማዕ፣ ሕጂ ስማዕ። ሰበይትኻ እንድሕር ዘይትኣምን ኣብዚ መደብ ከይተምጽኣ፣ ኣብ ውራይ ከይተምጽኣ፣ ኣብ ዲስኮ ከይተሪኣ፣ ዕጽዋ ኣብ ገዛ። ዕጽዋ። ወላ እሞ ከምዛ ናይ ኣኽርያ ደይትገብራ እሞ ሸሪዓ ደይትእውጅ። እንታይ ገበርናካ? ሸሪዓ ደይትገብር ከምዛ ናይ ኣኽርያ። ምዃና መስፍን መዓኮርካ መዓስ ትኣምን? ምፍታሕኻ ኣይተርፈካን እዩ ከም ዝርእየካ ዘለኹ። ምፍታሕኻ ኣይተርፈካን እዩ መስፍን። መስፍን። ዕርዲ ዳ ሓያ ምጥሩጥ እንዲ ስቕ እንተበል። ዋ፣ እሱ ኸዓ ንዓቕሊ ገይራ ክንደይ ወርሒ እያ ምስ ተጸሚማ ዕድለኛ ኮይኑ እምበር እሱ ስጋዕ ሕጂ ጸኒሓ። ከምዚ ክደሊ ከለኻ ሪኢኻ፣ ክደሊ ከለኻ ሪኢኻ ከምዚ ናተይ ሪኢኻ ዶ? መን እያ ካባኻ ደልያ ሞት ትብል ዘላ? ወይ ሞት ኢላ ድያ እዛ ሓሽላ ከምኡ ጀሚራ ድያ? መሰለ ሓጢኣት እዩ እሞ ብድሕሪ መጋረጃ ክትነግረኒ ነይርዋ። ከመይ ዝመሰለት ፈኳስ እያ እታ እዚኣ። ባዕ! ኣታ መትሓዚ ደይብል ምዃን ከምዚ እንዲ ዘለካ እቲ ጸገም። እዚ ስቕ ኢልካ ብጭር ሃማዲ እየ ምዃን ኣይትፈልጥን ዲኻ? 40,000 እኮ መቕጻዕቲ ዝነበረኒ ብኣሞ ይብትን ኣቢላታ እያ። ኣነ እኮ ብጭር ሰበይተይ እኳ ትፈልጥ ኢኻ፣ ነብሪ ኮይና ሪኢኻ። ከምዚ ራእሲ ወልደ ሚካኤልሲ እንታይ ገይሩ መስለካ? ራእሲ ወልደ ሚካኤልሲ ሓደ ጓሳ ምጽእ ኢሉ እዩ፣ ጓልካ ሃበኒ ኢልዎ፣ ምጽእ ኢልዎ፣ ጓል፣ ኣውጻእ! ጓለይ ንስኻ ክትወስድ ኢልዎ። ንስኻ እንታይ ኢልዎ? ሰናፍ ኣይኮነን ነቲ ወድኻ። ኣላ ራእሲ ወልደ ሚካኤል ደይ ከምዚ ከማኻ ጅግና ተወለደ ህለይ እምበር ካብ ፈተውትኻ ጸላእትኻ ትበዝሕ ጠንጥነ ኢልዎ። ንዓ፣ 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 ንዓ ሰዳ ኢልዎ። መርዓ ከማን ኣየድልየካን ንስኻ ተውግሕ ኢኻ ኢልዎ። ብጭርቆ ከምኡ ኢለ እምበር ደይ ካብ ፈተውታ እኮ ጸላእታ እዮም ዝበዝሑ። በቃ ንብጭር ኣምሪሕኻ በቃ ንሰብ የመጸገም ገና ዲኻ ያ ዝበልተን ሓዳርና ኣይክጸና። ንዓይ ዝዕርፍን ስማዕ፣ ስማዕ፣ ብጻይ መስፍን፣ ብጻይ መስፍን፣ ሰሪሕኻ ጸሪብካ እኮ ኣይትርከብንያ፣ ከም ብጭረይ እኮ ሰሪሕኻ ኣይትርከብንያ ብዓለም። ደይንስትኹም እኮ ስቕ ኢለን ተቋናኒነን፣ ሰሪሕኻ ኣይትርከብንያ። ብጭረይ ትማሊ ዝተጻወቶ ተሪኢኻ ዶ? ፈቲሐየ ኢላትኩም ንኸምዚ ከማኹም ዓሸሹ ክትረክብ ርኽብ ምስ ኣበለት፣ ልብኹም ክፈልጥ ኢለ ኣነ ጎራሕ ብጭር ካብ ቆቋሕ ትጎርሕ ግን ካብ በዓል ቤተይ ይፍለ ዘመት ትብል ዘላ እኮ ብጭረይ እያ። መን ኣላ እስኪ ክንዲ ብጭረይ ትኾን ኣብዚ? ንስኻ ቦታ ሒዝካ ንዕርዲ ሓንሳብ ተወጽእ ሓንሳብ ትቆጭ፣ በሊና ከዓ ፍጽሞ ሞት ንስኻ ትበላ ከይትሰድያ ነቢና። ናትና ከዓኒ በዓል ቤተይ ከዓኒ ኣይትሽጠለይ ናብ ካልእ ገጽካ ሓማት ወላ ትኹን። ሓልዋ። እንታይ ትቐርብ ዘለኻ ሕሰቦ። ሓልዋ፣ ሓልዋ፣ ብጻይ መስፍን፣ ሓሉ ሰበይትኻ፣ እንድሕር ዘይትኣምን ምዃን ኣይትተኣማመኑን ኢኹም። ቀደም ከማን ደይ ዲስኮ ኢኹም። ስማዕ፣ ደይ ቀደምስ ኣብ ዲስኮ ኢኹም ተራኺብኩም፣ ኣበይ ክትተኣማመኑ? ሓልዋ። ፍሬታ፣ ፍሬታ ወርቂ ኣወል ትፈቱ። ዋላ ዝኾነ ንራኸብ፣ ኣብ ደስ በለና ንራኸብ፣ ሓዳይ ምርኻብ። ግን ብዝኾነ ንኹሎም ከዓ ሰላም በለለይ። ሕራይ። ጥዑማት ደቂ ኤረ ሽኮሪናታት በለለይ። ታንኪዩ፣ ታንኪዩ፣ ታንኪዩ። ኣዝየ የመስግነካ ብጻይ መስፍን ንሰበይቱ ዘይኣምን። ሰላም ምሸት፣ ሰላም ምሸት፣ ሰላም ምሸት። ናይ ጸወታ፣ ናይ ፍቕሪ ግበረልና። ኣሜን። ጽቡቕ ንሰበይቱ ዘይኣምን። ቻው፣ ቻው። ሰበይቶም ዘይኣምኑ ከዓ ኣዋሪዶምና። ዕርዲ ኸ እንታይ ይደሊ? እንታ ዕርቂ ይደሊ? እንታ እዚ ጁፍጁፍ እንታይ ይደሊ? እንታ እንታይ ይደሊ? ዝኸ ፍቱሕ ሓያም። ኣታ፣ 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 ኣታ ሓሳድ፣ ሓሳድ፣ ሓሳድ። እንታይ ደሊኻ? ስማዕ፣ ስማዕ፣ ስማዕ። ሰምዕ ዘለኻ? መጀመርያ ተስፋ ዝረኸብካ ትመስል ዳ፣ ደሓን ዲኻ? ንኹሎም፣ ንኹሎም፣ ንኹሎም ደቂ ዝውዕል ሰላም በለለይ፣ ከመይ ኣምሲኹም በለለይ እስከ። ሰላምታኻ ጣዕሚ ይብሉ ኣለዉ። እንታይ ደሊኻ ስኻ ከደውልካ ሕጂ? ዋ፣ ኣንታ ከመይ ዝበሉኻ ሓሳድ ኢኻ ስኻ? እንታይ ኾንካ? ዋ፣ ኣብዚ ዘለኽዎ ቁርስ ከተቑርረኒ በቃ ካብ ዘለኹ ተራቐኒ። በዓል፣ ኣነ ድየ ቀጥቂጥኒ ሳኽራም ኮይኑ ሰብኣይ ፍትሓኒ ኢላ ደቐረበት ናብ ኮሚተ ኣነ ድየ? ኣልከ እንተ ሰበይትኻ ትዛረባ። ዋይ ተዘሚተ፣ ዋይ ተዘሚተ። ኣነ ናይ ጸወታ ይመስልኒ ትማሊ። ስምዓኒ፣ ሕጂ እስኻ ባዕልኻ ኢኻ ክትጣበቕ ነይርካ። ደሓር ብጭር ደኣ ተወተ ነገር እኮ። ስማዕ፣ ስማዕ፣ ብጭር ደኣ ተወተ ነገር እኮ ይፍንጣሕ እምበር ኣይእሰርኒ እኮ። ብጭር ደኣ ተወተ። ስማዕ፣ ብዘይደሊ ህይወት የብለይኒ፣ ብዘይደሊ ህይወት የብለይኒ። ድሕሪ ደሊ ሪኢኻ ኣላ ቁልዕ ትብላ ጓል ኣንስተይቲ የብለይኒ፣ ንገዳም ጥራሕ እየ። ፍልስ ኣለኒ። ብጭር፣ ስማዕ፣ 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 ብጻይ ዕርዲ። ከይሰምዑና፣ ከይሰምዑና፣ ናይ ክልቴና እሞ ንዓቢ ዝምሕሹ ክበል፣ ስማዕ እሞ፣ ስማዕ። ኩርሻዕ፣ ብጭር፣ ንዓ ብጭር፣ ንብጭር ኣፍቱ፣ ሃማዲኤ ንብጭር ኢኻ ተፍቱ። ሕሹኽ በል፣ ገለ ኸዓ ለጋስ ኩን፣ ኣብ ኢዳ ኸዓ ዕሙቕ ኣብላ። ሰበይተይ ከምኡ እያ ትፈቱ። ኣምዑቕ፣ ዕሙቕ ኣብላ ክትዕርየል። ናይ በላ፣ ናይ በላ፣ እሾኽ ዝኾነ ተባላሒ ዝኾነ ሰበይቲ ኣላትካ፣ ዋ። እዛ ዘሪጋ፣ ስማዕ እስከ። ዕምሪ ዝሓፀረስ ኣፍንጫ ነብሪ ልሕስ ኢሎም። ኣታ ክንደይ ትኸስድድ ኢኻ? ስነ ስርዓት ግበር። ኣብ ገዛና ኾንካ ከዓ ትዛረብ፣ ካብ ገዛኻ ከይከውን። ዋ፣ ስማዕ፣ ስማዕ፣ ዋላ ንባዕልኻ ስኻ ዕድለኛ ኣይኮንካን። ንብጭር ትሕዛ እንተገደፍካያ ይሕሸካ ካልእ ታዛ ትብለ። ወይ በዚ ልበይ ንዓይነይ እንተትርኢ፣ ብጭረይ ዳ፣ ብጭረይ፣ ብጭረይ፣ ኣፍንጫ ነብሪ ትልሓስ። ሓሳዳት፣ ሰሙን ጌርና እንዲና እዚኣ ትሕስዱና ዘለኹም። ገና ምስ ብጭረይ ሞት። ደሉ ጥራሕ በለለይ፣ ደሉ ጸውዓለይ፣ ብዘይ ደሉ ኣይዋሕ ኣይምሰ። እሞ ደሓ ንሃልካ እንደው ጥርዓን ተቕርብ ወይ ከዓ ጉቦ ክፈል ንብጭር፣ ብጭር ዝሓዘቶ ነገር ብንጨር እምበሪ ኣይከብኒ። ኖ፣ ኖ፣ ኖ። ደሉ ሸቕ ንዓና ንዓይ ንደሉ ናይ ትውክለናን እያ። ዳውን፣ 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 ዳውን ጥራሕ በለለይ። ዳውን፣ ዳውን በለለይ። ኣራይ፣ የመስግነካ፣ ሰዓት። ታንክ ዩ። ኣቐኒለይ። ታንክ ዩ። ታንክ ዩ፣ ታንክ ዩ፣ ታንክ ዩ። ሓሳዳት። ኣቱም ሰብ፣ ኣፍንጫ ነብሪ ትልሓሱ። ብጭር ዝብጭር፣ ኣነ ዝኣነ። እዚ ሚድያ ባዕለይ ክዓጽዋ ዓቕሚ ኣለኒ። ብጭር ዲራ ኸዓ ሃማዲየ ኩላኽን የለኽንን። ዋ፣ ስድታት። ኣታ ክንደይ እዚ ሚድያታ። ኣብ ገዛ ገዛና። ኣንታ ብጭር ኣይትስማዕ እንቋዕ ገሸት። ኣንታ ወፂኣ ደላ እምበር ተሰምዓኩም እኮ ትንፋስኩም መሐለፈትኩም ብጭረ። ኣፍንጫ ነብሪ ደላ ሓሲብ። እንታይ እየን ገይረን መስለኩም? ኣንጭዋን ድሙንሲ ኩሉ ሻዕ ሕለፍያ እኒኦም ከምዚ ትፈልጥወን። ሕጂ ከምዚ ንስኹም ንሕናን ማለት እዩ። ንስኹም ኣናፂኹም ንሕና ከዓ ማሚን። ሕጂ ድሙሲ ኣብ ቅዱስ ቦታ ከይደ ኢላ ቁርባን ክገብር እየ ኢላ ከይዳ እታ ድሙ። ቅዱስ ቁርባን ምስ ገበረት ምስ ከደት ኣናፁ ምዕንዳር በዚሑ። ሕጂ ሓደ ካብኦም ኣታ እዚ ዕንደራ እዚ ትኽስ ድሙስ መዘንግዕ ጭዋ ኢሎሞ። ኣነ ኣይኣምነሉን እየ እዚ ናይ ቅዱስ ቁርባን ናይ ድሙ ኢሉ ሓደ ካብኦም ማለት እዩ። ከይዳ እንዳ ጸዲቓ ድብለኩም ዘለኹ ቅዱስ ቦታ ኣትያ የሩሳሌም እንድያ ከይዳ ኢልዎም። ከይዶም እስኪ ሕጂ ንርኣያ። ካብ ኩላህና ተኣኪብና ንኸይስ ሓደ ንስደት ስልያ ኢሎም። ስልያ ከይተበለ ኢላ ኣብቲ ቅዱስ ቦታ ምስ ከደት። ሃዲሙ እቲ ደላቶ ቦታ ቅዱስ ቦታ እዩ። ድሙ ግን ቅድስቲ ኣይኮነትን። ስጋ ዓጂ እቲ ጽፋራ ከምኡ ኣሎ፣ እቲ ዓይና ከምኡ ኣሎ። ስለዚ ኣብ ጉድጓድ ካእቶ ኢሉ ትእዛዝ ኣመሓሊፉ። ንስኹም ከዓ ባዕልኹም ደይ ጉድጓድኩም ደይ ኣፍንጫኹም ኣይትልሓሱ። እቲ ሜድያ ባዕለይ ከጥፍኣኩም እየ፣ ኩለኹም ብሎክ ገብረኩም እየ፣ ንብጭር ትጸልኡ። ብጭር ከዓ ሓላፊት ናይ ሃማዲ እያ። ንምንታይ ኹም ከምኡ ትገብሩ? ስለዚ ብጭረይ ኣይትሕመቒ። ድሓር ከዓ ጉቦ ምንጥል ምባል ከዓ ኣይትሕመቒ ኢኺ። መቸም ከሰዓስዖም እየ እዞም ናይ ሎሚ ከይጥቅሙና። ርኢኻ ደኣ ገሊኦም ከዓ ደዊሎም ሓሳዳት። እንታይ ኾንካ ተስፋለም? መርሓባ ክቡር ብጻይ ሄኖክ። መርሓባ ብጻይ ተስፋለም። እንታይ ደኣ ደዊልካ ሕጂ ኸስኻ? ብቐዳምነት ሰላም በልና ኣለካ ሓደ ልቢ። ሰላምታኻ ጣዕምሉ ኣለዉ። ኣብዚ መርዓስ እንታይ ደደውል ኣለካ? እስኹም ንኣንስትኹም ክትብሉ ንመርዓት መርዓውትን ቁሪ ተህርሙ ኣለኹም። ኣጋባብ ግበሩ። መርዓት መርዓው እንታይ ዝገበሩ ሰባት እዮም? እዚኣስ ሓቅኻ። እዋ፣ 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 እዋ። ተስፋለም ካብ ትውለድ ሎም መዓንቲ ለባም ኮንካ። እንታ መን ድዩ ምሳኻ ብጭር ንስኻ ሰይጣን፣ ሰበይትኻ ሰይጣን። ዕርዲ ጎታት። እቲኣ ሓንቲ ዘይትፈልጥ። ጎርፋፍ እንደበላ፣ እንታይ ገብሩ እዮም? ጎርፋፍ እንደበላ እንታይ ኾንካ ትፈርሕ? እሱ ጎታት እሳ ጎርፋፍ። እንታይ ኻ ትፈርሕ? ገርፋፍ፣ ገርፋፍ፣ ገሊናኻ ገርፋፍ። ባስታ፣ እንታይ ኣብኡ ደይ ትመጽእ? እንታይ ኾንካ? ትብዕ በላ ኣጆኻ። ፈራሓይ መተላን ገላንጋ። ሕጂ መርዓውትን መርዓውቲ፣ ይቕሬታ። መርዓውትን መርዓውቲ እንታይ ገበሩ? ወይ፣ እንታይ ገበሩ ቁሪ ዝቕጥቀጡ? ሕጂ እንታይ ድዩ ዝበሃል? ወይ ደኣ ኣይትፈልጥን ኢኻ፣ ወይ ደኣ ኣይትፈልጥን ኢኻ እምበር ተስፋለም ዝባን ጎይታይ ዝባን እምበይተይ እዩ ዝበሃል። ዝባን ጎይታይ ዝባን ጎይታይ እምበይተይ እሞ ሰሜን ሰሉስ እዩ። ኦኬ፣ ሕራይ በል። በቃ ሕጂ ኣዝየ የመስግነካ፣ ይቕሬታ እንዳበልኩ ኣብ ሳዕስዒት፣ ኣብ መድረኽ እቶ። ሕጂ ክልተ ጓይላ ክቦም እየ ንዖም። ኣብ መድረኽ እቶ፣ መድረኽ እቶ። ኣብ መድረኽ እቶ፣ ኣብ መድረኽ እቶ፣ ሰብኣይ ኑራ። ቻው። ራይ፣ እዚ ኸዓ ተፈቲሑ እንዲ ጻርጻር ድብል ዘሎ። ሕጂ ኣይትደውሉ። ሓሳዳት። ሰይተኽሉ ዓርኪ። ኣይ ደቀይ ወዓርኬ። እስከ እታ ዕምባባ ንጸጉሎም፣ ኣታ ዕምባባ ንጸጉሎም፣ ዕምባባ፣ ዕምባባ። ነጸላ ደይብልካ ውጻእ፣ ነጸላ ደይብልካ ውጻእ፣ ተኣለ፣ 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 ነጸላ ደይብልካ ውጻእ። ተኣለ። ተኣለ፣ ነጸላ ደይብልካ ውጻእ። ሰይ። ኣይ ግርሜ ሰው፣ ግርሜ። ሰዋት ሰበይቲ ሂበካ፣ ደልዳላ እያ። ጆኻ፣ ኣይትሕመቕ፣ ኣይትፍራሕ፣ ሰብኣይ ትብዕ ትብል ኣሎ። ኣዕሩኽ ኣይገድፉኻን እዮም 12 መዓልቲ። ጸገም ተሎ ንዓርኪ ርእስኻ እዩ ዝንገር። ሰይ። ዘይተቐሽያ ነይራ ግርማይ። መስፍን ሰበይትኻ ሓሉ ጣምታ፣ ኣጣምታ ንተኽሉ ገለ ትጥምተላ ነባሽጎ። እዛ ሙዚቃ ግድን። ሕራይ። ባህሪ መደብና፣ መደብ ደቂ ሓደ ልቢ ኣይጽገምንን። ምሳኹም ምውዓል፣ ምሳኹም ምሕዳር፣ ከምዚ ኢልና እንተንውዕል፣ ከምዚ ኢልና እንተንሓድር ተመስገን ዝብል ዋላ ሓደ ሰብ የለን። ጽባሕ ሰኑይ ስለ ዝኾነ ገለ ንስራሕ እያ፣ ገለ ኸኣ ከምታ ንፈልጣ እንድያ። እቲ ግዜ እውን ኮይዱ ኣሎ። ርብዒ ጎደል 4 ሰዓት ኢና ብሓንሳብ ጸኒሕና። 4 ሰዓት ድሮ ኮይኑ ኣሎ ማለት እዩ። ስለዚ ኣብ ዝመጽእ ዘሎ ፕሮግራምና ብኻልእ ኣርእስቲ ክሳብ ንራኸብ፣ ከምቲ ኩሉ ግዜ ንብሎ፣ ኣብ ደደለናዮ ንሕና ንሕና ኢና፣ ንሕና ኤርትራውያን ኢና፣ ብሰላምን ፍቕርን ብሓድነትን ንነብረሉ። እንኳን እዚ ንስሕቀሉ ዘለና ማንም ሰብ ኣይረኽቦን እዩ። እዚ ብገንዘብ ኣይግዛእን እዩ፣ ብገንዘብ ኣይዕደግን እዩ። ኣብ ድኸትካ ከይድካ ኣይትረኽቦን ኢኻ። እዚ ከይጠፍእ፣ እዚ ከይበንን ከ ኢና ንሕና ትሕቲ ሃገራውነት ሕኸኽ ብስሩ ንብል ዘለና። ክሕከኽ ኣለዎ። ንሕና ሓንቲ ስድራ ኢና፣ ንሕና ሓንቲ ፋሚሊ ኢና። ከምኡ እንተጌርና ኢና ነዛ ረሳሕ ጨናዊት ዓለም ከኣ ንስዕራ። እዚ ዓደየ ወዲ ዓደየ ዝበሃል ምህሙን ናይ ፖለቲካ ናይ ምዕራባውያን ስለ ዝኾነ፣ ትሕቲ ሃገራውነት፣ ወገንነት፣ ወገነይ ዝበሃል ኩሉ ካብ ስሩ ሓኺኽና ጉሑፍ ምስ ነብሎ፣ ሓንቲ ስድራ ኮይና ነዛ ሓያል ንሪኣ ዘለና ዓለም ኣብ ትሕቴና ከም ትንብርከኽ ንገብረሉ ሰዓትን ግዜን ኣኺሉ እዩ። ሓድነትና ክድልድል ኣለዎ፣ ፍቕርና ክድልድል ኣለዎ፣ ንቕሓትና ክብ ክብል ኣለዎ፣ ውዳቤታትና መሊሱ ክውስኽ ኣለዎ። ስለዚ በዚ ሎሚ ምሸት ደምሰናዮ ኩላህና ዓጊብና ንኸውን፣ ኩላህና ተዘናጊዕና እውን ንኸውን ኣብዚ ድሕሪት ዝገበርናዮ። ብዝኾነ እንተበቲ ኮይኑ ልዋም ለይቲ ብኻልእ መደብ ስጋብ ንራኸብ ይቐንየልና። ሰሰናዩ ባይ ኢልና ክንፋነወኩም ኢና። ዓወት ንሓፋሽ።